بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ክቡራት ተኸታተልቲ መደብና ወይ መደበይ ናይ ፌስቡክ ናይ ዩቱብ፣ ሎማዓንቲ ብክልቲኡ መደብ ክለቅቕ እየ ማለት እዩ ሓሲበ ኣለኹ። ክፍትን እየ፣ እንሻኣላህ ተዓላ ረቢ ይወፍቐና። ከምቲ ተባሃልናዮ ከዓኒ ሎማዓንቲ ብዛዕባ كفالة الأيتام እዩ እቲ ፕሮግራምና። أسأل الله سبحانه وتعالى أن يتقبل منا ومنكم صالح الأعمال. ናይ ዩቱብ ኣሕዋትና እውን ሎማዓንቲ أهلا وسهلا بكم ومرحبا بكم። ክልቲኡ ብሓንሳብ ኣብ ሓደ ፕሮግራም ክኾነለይ ስለ ዘይከኣለ፣ በዚ ከዓኒ እንሻኣላህ ተኻፈልቲ ክትኮኑ ምስ ኣሕዋትና ናይ ፌስቡክ፣ እንሻኣላህ ኩሉ ሰብ ተቐሪቡ ክህሉ፣ ከፋለት የቲም ክንገብር፣ ንዘኽታማት ቆልዑት ኣሕዋትና ኣብ ተፈላለየ ቦታ ዘለዉ ብጣዕሚ ተሸጊሮም ዘለዉ፣ ኩላትና ብተኻእለ መጠን ሓደ ሰብ ንሓደ ቆልዓ ንክወስድ እዩ ሎማዓንቲ ፕሮግራምና። በዚ ናይ መሰንጀር ሓሲበ ነይረ ክትድውሉለይ፣ ግን ብናይ መሰንጀር እውን ክትድውሉለይ ኣይትኽእሉን። ለኣኑ እቲኣ ሓንቲ ሞባይል ክጥቀመላ ይኽእል እየ። على فكرة ባ ይኸውን ይወን እዩ። ናብቲ መሰንጀር ደውሉለይ ብክልቲኡ፣ ወይ ከዓ ንኢ ቆልዑት ክትሕዙ ዝደለኹም ማለት እዩ። ኣብቲ መሰጅ ወይ ንዓይ ከዓ ብውሽጢ ብመሰጅ ትልእኹለይ። ኣነ ከምዚ ኢለ ሓደ ቆልዓ ክሕዝ ደልየ፣ ክልተ ቆልዓ ክሕዝ ደልየ፣ ኩሉ ከም ከክእለቱ ማለት እዩ። ወይ ከዓ ክልተ ሰባት ኮይና ወይ ሰለስተ ሰባት ኮይና ቆልዑት ክንሕዝ ኢና፣ ከምዚ ኢልና ከፋለት የቲም ክንሕዝ ኢና ትብሉ ሰባት፣ እንሻኣላህ ሎማዓንቲ ኣብዚ عشر الأواخر ኸይሪ ዝኾነ መዓልትታት ዘሎ ተሪፉና ዘሎ ማለት እዩ። እዘን ቀሪበን ዘለዋ ክንደይ መዓልቲ እየን ተሪፈናና ዘለዋ? ሎማዓንቲ 22 ዲና ጾምና፣ ያዕኒ ወይ ሸሞንተ መዓልቲ እዩ ተሪፉና ዘሎ ማለት እዩ። 30 ተመሊኣ ወይ ድማ ዝጎደለ ክኸውን ማለት እዩ። ስለዚ ኣሕዋትና ናይ፣ እስኪ በዚ ሻት ክሪአኩም መታን ከማን እንሻኣላህ። ጠብዓን ኩላትና ነዚ ነገር ሻማ ሻማ ክንብሎ ተስፋ ይገብር። ምክንያቱ ኣብዚ عشر الأواخر ብዛት ከዓኒ ኩላትና ጅባና ከፊትና لله تعالى ኢልና እቲ ዘለና ክእለት ሓገዝ ክንገብር፣ ድሕሪኡ ከዓኒ በርዱ እንሻኣላህ ኣብቲ ገና ከይበፅሐ ከሎ ብዛዕባ ዘካት ልፊጥር እውን ክንዛረብ ኢና። ላኪን ሎማዓንቲ ፎኩስ ጌርና ብዛዕባ ከፋለት ኣይታም። ወጠብዓን ክዕድማ እየ ክብርቲ ሓፍተይ እኽቲ ፊላህ ጀውሃራ መሓመድ ካብ ዓዲ እንግሊዝ፣ እዚኦም ናይ ኣልኣማና ዝብልዎ ዝበሃሉ ጀምዕያ ክተፋልጠና ኣሳ ባዕላ ኣትያ። እሞ ሼር ግበርዎ ንስኻትኩም ኩልኹም ኣብዚ ኣብ ክልቲኡ ዘለኹም ማለት ኢኹም። ሼር በልዎ። ቁርብትለይ ስጋብ እቲ ሰብ ዝመፅእ እሞ ከፅንሓ ደሓን ንዓኣ ስጋብ ቁርብ ዝእከብ። እንሻኣላህ ብዛዕባ ናይ ለይለተል ቀድሪ እውን ተዛሪብና ነርና ማለት እዩ። ትማሊ ናይ ለይለተል ቀድር፣ ብስምላህ፣ ናይ ለይለተል ቀድር ተዛሪብና ነርና። እሱ ከዓኒ ኣብዚ ረመዳን እዚ ኸይረኛ ረመዳን ዘግብሮ ሓደ ካብቲ ኣላህ ስብሓን ወተዓላ ዝፈትዎ ዝገበሮ እዚ ወርሒ እዚ ብምልኡ ኮይኑ፣ እንደገና ከዓ ለይለተል ቀድር ትበሃል። እዛ ለይለተል ቀድር ከዓ ኩላትና ኣላህ ስብሓን ወተዓላ በረካ ዘለዋ፣ ብዙሕ ክንደይ ኣጅር ዘለዋ ዝገበረልና ማለት እዩ። ኣብዚ ሙናሰባ እዚ ከዓኒ ኩላትና ክነውፅእ በቲ ክእለትና ክንሕግዝ፣ ብዙሕ ኣይኮነን እንሻኣላህ ክትገልፀልና እያ ማለት ሲ እቲ ንሓደ ቆልዓ ንዓመት ትሕዞ ንዓና ብዙሕ ኣይኮነን ማለት እዩ። ስለዚ ብዛዕባ ለይለተል ቀድር ከዓኒ እቲ መፍሁም ለይለተል ቀድር ክንገልፆ እንድሕር ኮይና ስጋብ እንሻኣላህ ቁሩብ ንተኣኻኸብ ማለት እዩ። ሸር በልዎ ኣሕዋት፣ ባረከላሁ ፊኩም ኩልኹም። ለይለተል ቀድር ሉቀተን ወሸርዓን ክንብል ከለና ኩሉ ግዜ ክነፋልጦ ከለና ዝኾነ ሙስጠላሕ ኣብ እስልምና ሉቀተን በቲ ዓረብኛ ቋንቋ እንታይ ማለት እዩ፣ እንደገና ከዓ ሸርዓን ከዓ ክበሃል እንከሎ ከዓኒ እቲ ብሸርዕ ለፍዝ እንታይ ማለት እዩ። ለይለተል ቀድር ተተረከብ ምን ለፍዘይን፣ ካብ ክልተ ለፍዝ ወይ ካብ ክልተ ቃል ተበለት ማለት እያ። እሱ ከዓ እንታይ ማለት እዩ? ለይለተል ቀድር ያዕኒ ለይላ ማለት ለይቲ ማለት እዩ። እቲ ቀድር ከዓ ለይላ ወህየ ሉቃ ምን ጉሩብ ሸምስ ኢላ ጡሉዕ ልፈጅር። ለይላ ማለት ካብቲ ፀሓይ፣ ወዓለይኩም ሰላም ወረሕመቱላሂ ወበረካቱ፣ ኣህለን ወሳህለን ፊኩም። ማዕለሽ እዚኦም ናይ ዩቱብ ኣሕዋትና ንረሓብ ፊሆም ጠብዓን፣ ለኣኖ ብዙሕ ግዜ ስለ ዘይረኽቦም። ፈኣህለን ወሳህለን ፊኩም። ሕጂ ሲ እቲ ለይለት ልቀድር ማለት ካብ ክልተ ሙረከብ ማለት እዩ። ለይላ ክበሃል እንከሎ ካብ ምንታይ ይመጽእ ማለት እዩ? ካብቲ ጸሓይ ትዓርበሉ ጀሚሩ من غروب الشمس إلى طلوع الفجر። ኣብነት ካብ መቕሪብ ስጋብ ፈጅር ዘሎ ግዜ እዩ ዝበሃል ለይላ ዝበሃል ማለት። ለይለት ኣልጁምዓ ክበሃል እንከሎ ንኣብነት ምሳሌ ሓሙስ ለይቲ፣ ሓሙስ ለይቲ ማለት እዩ። ካብ መቕሪብ ጸሓይ ዝኣተወትሉ ጀሚሩ ስጋብ ፈጅር ሱብሒ ማለት እዩ። إلى طلوع الفجر الثاني ولا يخرج المعنى اصطلاحا له معنى لغوي ወላ ኣብቲ ማዕና እስጢላሕ ከዓ በቲ ሸርዒ ከዓ እሱ ትርጉሙ ሓደ እዩ። المعنى الأول الشرف والوقار والعظمة، فالمراد بالقدر هنا التشريف والتعظيم، من ذلك قوله تعالى: وما قدروا الله حق قدره። ስለዚ እዚ ረብል ዓለሚን ከዓ ነዛ ወርሒ፣ ነዛ ለይቲ እዚኣ ያዕኒ በረካ ከም ዘለዋ፣ ቀድር ቦታ ከም ዘለዋ፣ በቃ ኣብ ረቢ ሲ ቦታ ከም ዘለዋ ዝገልጸልና ማለት እዩ። ከምዚ ኣያ ዝገልጸልና وما قدروا الله حق قدره ዝገልጽ ማለት እዩ። فهي ليلة ذات قدر وشرف፣ ኸይሪ ዘለዋ፣ ረቢ ዝፈተዋ መዓልቲ ማለት እያ፣ ለይቲ ማለት እያ፣ ዓፍወን። فهي ليلة ذات قدر وشرف لنزول القرآن فيها، فإنه نزل فيها جملة إلى السماء الدنيا ثم منجما في 23 سنة عن رسول الله صلى الله عليه وسلم። ቁርኣን ክወርድ እንከሎ ጠብዓን ኩላህና ክንርድኣና ዘለና ለይለት ልቀድር ወሪዱ ክንብል ከለና ካብቲ ለውሕል ማሕፉዝ፣ ካብቲ ሰማይ ላዕሊ ማለት እዩ፣ ናብቲ ናይ ሰማይ መሬት እዩ ወሪዱ ማለት እዩ። ካብ ሰማይ መሬት፣ ካብቲ ናይ ላዕሊ ሰማይ ናብ ሰማይ መሬት ምስ ወረደ ናብ ረሱል ሰለላሁ ዐለይሂ ወሰለም ከዓ ሙነጀም ይበሃል። ሙነጀም ማለት እንታይ ማለት እዩ? በብቁሩብ በብቁሩብ ሙፈረቅ ተፈልዩ ኣብ ውሽጢ 23 ዓመት ቁርኣን ወሪዱ ማለት እዩ። ከመይ ኢሉ ቁርኣን ወሪዱ እንድሕር ኢልና ከዓኒ፣ ማዕለሽ ሎማዓንቲ ክቡራት ኣሕዋት ናብቲ ናይ ዩቱብ እውን ስለ ዝርኢ ዘለኹ ናብቲ ናብትን እንዳበልኩ ክጥምት እየ ማዕለሽ። እቲ ኣብ 23 ዓመት ማለት እዩ። ኣብዚ 23 ዓመት ከዓ ኣላህ ስብሓን ወተዓላ ንረሱል ሰለላሁ ዐለይሂ ወሰለም ሓንሳእ ሓንሳእ ረብል ዓለሚን ባዕሉ የውርዶ ወይ ሰብ ይሓትት ወይ ይወርድ ምኽንያት ወይ ያዕኒ ብተፈላለየ ምኽንያታት ኣስባብ ንዙል ዝበሃል ኣሎ። ረብል ዓለሚን ገለ ሓዲሳ ክርከብ ከሎ፣ ገለ ኩነታት ክርከብ እንከሎ ይወርድ ቁርኣን ማለት እዩ። መፍትሒ፣ ምኽንያቱ ሕጊ ስለ ዝኾነ ረሱል ሰለላሁ ዐለይሂ ወሰለም ሕጊ ካብ ጅቡኡ ኣይኮነን ኣምጺእዎ፣ ወላ ካብ ባዕሉ ኣይኮነን ኣምጺእዎ። ኩሉ ግዜ ክሕተት እንከሎ እንድሕር መልሲ ዘይተዋሃበ ወይ ዘይፈለጠ ኮይኑ እንታይ ይገብር ማለት እዩ? ዋሒ ጅብሪል ስጋብ ዝመጽእ ይጽበ ማለት እዩ። ጅብሪል ከዓ መልሲ ሒዙሉ ይመጽእ፣ ነቲ ኡማ መምርሒ ይኸውን ማለት እዩ። ስለዚ أولما يقع فيها من تنزيل الملائكة، وأولا لما ينزل فيها من البركة والرحمة والمغفرة، أو أن الذي يحييها يصير ذا قدر وشرف، أو لأنه ينزل فيها من فضل الله وخزائن مننه وجوده وكرمه ما لا يقدر قدره، أو لأن للطاعات فيها قدرا جزيلا، أو لأن الله أنزل فيها كتابا ذا قدر على رسول الله صلى الله عليه وسلم، ذي قدر على أمته، ذي قدر، أو لأن الأرض تضيق بالملائكة فيها، لقوله تعالى، سبحان الله، ما قدروا الله حق قدره، ومن قدر عليه رزقه، عفوا، وهذا معنى التضييق فيها، أو معنى التضييق فيها إخفاؤها عن العلم بتعيينها، وليلة خير من 1000 شهر، قدرها عظيم لا شك في ذلك، كما قال تعالى: وما أدراك ما ليلة القدر، ليلة القدر خير من 1000 شهر. قيل معناها العمل فيها خير من العمل في 1000 شهر، ليس في ليلة القدر فهو خير من العمل في 83 سنة و4 أشهر. وقد قال النبي صلى الله عليه وسلم: من قام ليلة القدر إيمانا واحتسابا فقد غفر له ما تقدم من ذنبه. እንታይ ማለት እዩ? ኣብዚ ለይለት ልቀድር ክብርቲ ዘግብራ ምኽንያት እንታይ እዩ? ለኣኑ ኣላህ ስብሓን ወተዓላ እዛ ለይቲ እዚኣ ኣኽቢርዋ፣ ቁርኣን ወሪዱላ፣ ንነቢ ሙሓመድ ሰለላሁ ዐለይሂ ወሰለም ስለ ዘኽበሮ፣ ነቲ ኡመት ሙሓመድ ስለ ዝኸበረት፣ ክብርቲ ክቡር ኡማ ስለ ዝገበሮ ማለት እዩ። እንደገና ኸዓ ኣብዛ ለይቲ እዚኣ ኸዓኒ፣ ያዕኒ ንሕና ኣይረኣየናን እዩ። ما قدروا الله حق قدره፣ ምን ኩትር ማ መላኢካ ብዙሓት ይወርዱ ኣብቲ ለይቲ፣ ያዕኒ ቦታ ቦታ ኣይረኽቡን፣ ግን ንሕና ኣይንረኣየናን እዩ። ላኪን ያዕኒ ክንደይ ኸይሪ ዘለዋ ለይቲ እያ ማለት እያ። ክንደይ ኸይሪ፣ ክንደይ ጠቕሚ ዘለዋ። ያዕኒ ኣብዛ ለይቲ እዚኣ ሰብ ኮነ ኢሉ ለይቲ ሙሉእ ዱዓ ክገብርን ንረቢ ክልምንን ዝሓደረ ማለት እዩ። ያዕኒ غفر له ما تقدم من ذنبه፣ እቲ ዘንቢ ገይርዎ ዝነበረ ዝሓለፈ ኩሉ ረብል ዓለሚን ይቕፍረሉ ማለት እዩ። ስለዚ ነዚ እዩ ከዓ ኣላህ ስብሓን ወተዓላ እንታይ ኢሉ? ومن قدر عليه رزقه፣ ያኒ ኣብዚ ለይቲ እዚ ከዓ ኢልና ከም ዝበልኩኹም፣ መርሓበን ቢኩም ጀሚዓን፣ ኣህለን ወሳህለን ፊኩም፣ ወዓለይኩም ሰላም ወረሕመቱላሂ በረካቱ ኩልኹም ማለት እዩ። ማዕለሽ ሎማዓንቲ እንዳተፈላለየ እንታይ ሽሙ ኢና ንገብር ዘለና። ናይ ከፋለት የቲም ከም ዘንበብኩሞ ኩልኹም እዩ ስለ ዘሎ፣ ባረከላ ፊኩም። ላኪን እስከ ሸር በልዎ ሰራሐተን፣ ማዓይኑ ዝኩሉ ደዓያታት ጌርና፣ ዝኩሉ ኢዕላናት ጌርና፣ ሰብ ደኣ ፈሪሑ ይመስለኒ። ስብሓንላህ፣ ነስኣሉላህ ሰላማ። ያኒ ሕጂ ከኣቱ ተስፋ ገብር። እዚ ኩሉ ሓዳራ ኢለ ብዙሕ ኣይኣተውን ዘሎ ኣብ ናይ ፌስቡክ። ስብሓንላህ፣ ዳርጋ ሓደ እዮም ዘለዉ ምስ ናይ ዩቱብ ማለት እዩ። ባረከላ ፊኩም። እስከ ሸር በሉልና፣ ሸር በልዎ። ብስሚላ። ጠብዓን ዩቱብ ትርእዩኒ ዘለኹም ካሜራ ናበይ ስለ ዝገልበጥኩዋ ብጸጋም ዝሰቲ ዘለኹ ከይመስለኩም፣ ብየማን እየ ዝሰቲ ዘለኹ። ኣብዚ ግን ኖርማል እዮም ዝርእዩኒ እንሻኣላ ተዓላ። ወዓለይኩም ሰላም ወራሕመቱላሂ ወበረካቱ። እስከ ኣልማዝ፣ ኣልማዝ እያ ንፍዕቲ፣ ንኩሉ ሰብ ዋዕ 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 ኣቢላ ክትስሕቦ ትኽእል። እስከ ጸውዕዮም ነዞም ኣሕዋትናን ኣሓትናን። ከመይ ደቂሶም ክኾኑ ኣይክእሉን እዮም መቸም ኣብዚ መጠረሽታ ዓሸር ኣልኣዋኽር ሕጂ ክድቅሱ ኣይግብኦምን። እስከ ጸውዓልና እስከ ንኢ። ማሻኣላ፣ ሕጂ ኣትዉ ኣለዉ፣ ይመጹ ኣለዉ፣ ቀስቀስ እንዳበሉ። ዓላ ኣየቲ ሓል፣ ስለዚ ንሕና ስብሓንላህ ኩሉ እቲ ዓመል ንገብሮ፣ ነስኣል ኣላህ ስብሓን ወተዓላ ረቢ እኽላስ ክገብረና፣ ረቢ ይቀበለና። እቲ ቀንዲ ኣበይ እዩ ረብል ዓለሚን ኣየናይ ዓመል እዩ ዝቕበለና ስለ ዘይንፈልጥ ብኩሉ ነገር ኢና ንሕና ክንፍትን ዘለና። ምክንያቱ ረብል ዓለሚን ብዙሕ ኣጅርታት ገይሩልና ኣብ ኩሉ ነገር፣ ኣብ ንእሽተይ ስራሕ፣ ኣብ ዓቢ ስራሕ። ስብሓንላህ፣ ረበና ረሒም። ንሕና ኩሉ ረቢ ዝደልየና ጀና ክንኣቱ ኢና ንኩላትና ዝደልየና፣ ክረድየልና እዩ ዝደልየና ረብል ዓለሚን። ላኪን ንሕና ክንርዳእ ኣለና። ስለዚ እንታይ እዩ ንሕና በየናይ እዩ ኣነሲ እንታይ ዓመል ተገበርኩ እየ ንዓይ ዝቐረበ ናብ ልበይ ዝኸውን ኢልና ኩላህና ነብስና ክንፍትሽ ኣለና። ገሊኡ ኣብ ሰላት ንፉዕ፣ ገሊኡ ኣብ ቁርኣን ንፉዕ፣ ገሊኡ ኣብ ዘካት ንፉዕ፣ ገሊኡ ኣብ ጥዑም ዘረባ ንፉዕ። ያኒ ኩላትና ብኩሉ ነገር ንፉዓት ክንከውን ኣይንኽእልን ኢና። ሰሓባ ከምኡ እዩ ዝፈልዮም ነይሮም። ያኒ ኣቡበከር ስዲቅ ሓደ ካብቶም ሰሓባ ማለት እዩ፣ ብሸሞንተ ማዕጾ ኣብ ጀና ይጽዋዕ። ኣይገርመኩምን? ብሸሞንተ ማዕጾ ይጽዋዕ። ብኩሉ ማዕጾ ይጽዋዕ። ብናይ ጾም ይጽዋዕ፣ ብናይ ሰደቃ ይጽዋዕ፣ ብናይ ኸይሪ ይጽዋዕ፣ ብኩሉ ማዕጾታት ይጽዋዕ። ያኒ ንምንታይ? ያኒ ለይትን ቀትርን እቲ ዝገብሮ ዝነበረ ጻዕሪ፣ ረዲየላሁ ዓንሁ፣ ኣቡበከር ስዲቅ ኣብ ቁርኣን ተዘከረ ማለት እዩ። ረሱል ላ ሰለም ኣብ ቃር ኣብ ታሽሙ፣ ጸላእቱ ደድሕሪኡ መጺኦሞ፣ ተሓቢኦም ኣብቲ ቃር፣ ኣብ ልዕሊኦም ረሱል ላ ሰለም ኣብ ታሕቲ ኮይኑ፣ ኣብ ላዕሊ ኮይኖም እቶም ጸላእቲ ትሕት ኢሎም ወይ ድማ ድንን ኢሎም ተትርእዩ ምረኣይዎም ነይሮም። ላኪን እንታይ ኢሉ ኣቡበከር ስዲቅ፣ ፈሪሑ ማለት እዩ። ተሪኦም ናስታ ክንከውን ኢልዎ፣ ያኒ ማ ባሉካ እትናኒ ኣላሁ ታሊተሁማ። እንታይ ይመስለካ? ክልተ ሰባት ሲ ረቢ ሳልሳዮም ሲ እንታይ ክኾኑ? ፈጺሞም ድን ክብሉ ይከኣሉን። እቲ ምድናን እውን እኮ ረቢ ተድኒኑካ እዩ። እቲ ምጥማት እውን ረቢ ተጠሚቱካ እዩ። እምበር ረቢ ክስውረካ ተደልዩ ክስውረካ ይኽእል እዩ። ናብ ኩሉ ነገር፣ ሓታ ካብ ኸይሪ ነገር ይስውረካ፣ ሓታ ናብ ጽቡቕ ነገር ይስውረካ። ረቢ ኣይሰውረና፣ ቀልብና ረቢ ኣይሰውሮ። ሓቂቀተን ብጣዕሚ ዘፍርሕ እዩ። ስለዚ ንሕና ነቲ ኸይሪ ነገር ክንገብር ከኣ ንሕና በየናይ ኸይሪ ተገበርና ኢና፣ በየናይ ክንዕወት ንኽእል፣ በየናይ ኢና ረብል ዓለሚን ዝፈትወልና ኢልና ክንጽዕር ኣለና ማለት እዩ። ስለዚ ረብል ዓለሚን ከኣ ጠብዓን ኣብ ሱረት ኣልበቀራ መጀመርታ ኣያት ዘሎ ክነግረና ከሎ ብዛዕባ ቁርኣን፣ ኣሊፍ ላም ሚም፣ ዛሊከ ልኪታቡ ላ ረይበ ፊህ። እዚ ኪታብ እዚ፣ እዚ ሙስሓፍ እዚ፣ እዚ ቁርኣን እዚ ፈጺሙ ጥርጥር ዘይብሉ ማለት እዩ። ሓንቲ ጥርጥር ላ፣ ኪታብ ላ ረይበ ፊህ ሁደን ሊልሙተቂን። እዚ መንገዲ ነቶም ኢማነኛታት፣ ነቶም ተቅዋ ንረቢ ዝፈርሑ፣ እዚ ንዓኣቶም መምርሒ እዩ ማለት እዩ። መምርሒ መጽሓፍ፣ እዚ መጽሓፍ እዚ መምርሒ፣ ሕጊ፣ ሸሪዓ፣ ኩሉ ነገር ማለት እዩ። ዛሊከ ልኪታብ ላ ረይበ ፊህ፣ ምንም ዘጠራጥር ዘይብሉ። ብቁርኣን ዝጠራጠር ኣስላማይ ፍጹም ክህሉ የብሉን። ለኣኑ እዚ ከላሙላህ ስብሓነ ወተዓላ ዘይተሓረፈ፣ ዘይተቐየረ፣ ላ ረይበ ፊህ ሁደን ሊልሙተቂን ኢሉ ረብል ዓለሚን። ኣለዚነ ዩእሚኑነ ቢልገይብ። ሕጂ ሓደ ካብቲ ሲፋት ናይቶም ሙእሚኒን፣ ኣለዚነ ዩእሚኑነ ቢልገይብ፣ ጀና ብዓይንና ዶ ርኢናዮ ኢና? ጀሃነም ብዓይንና ርኢናዮ? ኣይረኣናዮን። ግን በቲ ረቢ ዝበለና ግን ንኣምን። ንዑ ኢና ኸ ኢማነኛታት ንብል። ገሊኦም እንታይ ይብሉኻ? ከመይ ጌርካ ትፈልጥ? ሰርች ጌርካ ኣብ ግምት እንታይ እዩ ዝበሃል? ብዓይንኻ ከይረኣኻዮ ክትኣምን የብልካን። ስብሓንላህ፣ ስብሓንላህ። ንፋስ ብዓይንና ንሪኦ ዲና? ንኣምን ኢና ግን ንፋስ ከም ዘሎ። ክንደይ ሕብርታት ኣሎ ኣብዚ ዓለምና ማለት እዩ፣ ብዓይንና ንሕና ክንሪኦ ዘይንኽእል። ግን መሽን ሰሪሖም ወላ ገለ ሰሪሖም ግን ንሕና ብዓይንና ዘይንኽንሪኦ ሕብርታት ይረአ። እዚ ከማን እንዳሃለወሲ ከመይ ጌርካ ውጁድ ኣላህ ስብሓን ወተዓላ ደኣኒ ናይ ግድን ረብል ዓለሚን ክረኣይ ኣለዎ ክንኣምኖ? ንምንታይ እንታይ ደኣ ኢማነኛታት ደኣ ዘብለና ደኣ? الذين يؤمنون بالغيب ኢሉና። ብቀይብ ዝኣምኑ፣ በቲ ክመጽእ ዝበሃል፣ በቲ ጀሃነም ወጀና፣ የውም ልቅያማ፣ ሒሳብ፣ ዓዛብ ልቀብር፣ እዚታት ገይብ ይበሃል። ገይብ ዘይንፈልጦ ብጀካ ረቢ ስለ ዝነገረና፣ ረሱል ሰለላሁ ዐለይሂ ወሰለም ስለ ዝነገረና እምበር ኮንክሬት ከምዚ ክነብሎ ኣይንኽእልን ኢና። ቫይረስ ሪኢኹሞ? ቫይረስ ኮሮና ሪእዎ ድዩ ሰብ ብዓይኑ? ቫይረስ ኮሮና ደኣ ብዓይኑ ይረኣዮን። ግን ገሊኡ ሰብ ከምኡ ይብለካ፣ ብዓይንኻ ዘይረኣኻዮ ከመይ ጌርካ ትኣምን? ከመይ ጌርካ ርግጸኛ ትኸውን? ያ ስብሓንላህ፣ ነዚ ባክቴርያ ኣሎ ተባሂሉ ከማነይ እዚ ኩሉ ሰብ ጓንቲ ክገብር፣ ኣፉ ገጹ ክዓጹ፣ እዚ ኩሉ እንታይ ብዓይኑ ዶ ደኣ ርእይዎ እዩ? ስብሓንላህ፣ ረብል ዓለሚን ብብዙሕ ነገር ክንርዳእ ብዙሕ ነገር ምሳሌ ሂቡና። ግን ገሊኡ ሰብ ግን ልቡ ዕጹው እዩ፣ ኻላስ ዕጹው እዩ፣ ፈጺሙ ኣይኽፈትን እዩ። ስብሓንላህ። እና الذين يؤمنون بالغيب ويقيمون الصلاة። ሙስሊም ሙእሚን ተባሃለ ከዓ ናይ ግድን ዝሰግድ ሰብ ክኸውን ከሎ፣ ኢቃማ ዝገብር፣ ጽቡቅ ገይሩ ዝሰግድ፣ ረቢ ሰላትና ይቀበለና ማለት እዩ። الذين يقيمون الصلاة ومما رزقناهم ينفقون። ሕጂ ሎማዓንቲ ክንገብሮ ሓሲብና ዘለና ካብቲ ረቢ ዝረዘቀና ርዝቂ ከዓ ብስራሕ ድዩ ብሓገዝ ድዩ ብዝኾነ ይመፅእ ዝሃለወና ኣብ ኢድና ዘለና ገንዘብ ከዓ الذين يؤمنون بالغيب ويقيمون الصلاة ومما رزقناهم ينفقون። ብዘይ ፀገም ከዓ ካብቲ ረቢ ዝሃቦም ወላ ሓንቲ እንድሕር ሓንቲ ኩባያ ኣላቶ፣ እታ ሓንቲ ኩባያ ንካልኣይ ሓዊ ኣስላማይ ሓዊ ይህባ ማለት እዩ። ከምቲ ሰሓባ ሙሃጅሪን ናብ መካ ምስ መፁ ሪኢኹሞም እንታይ ገይሮም? ኣንሳር መዲና፣ ኣህሊ መካ ኩላቶም ንዲኖም ክብሉ ኩሉ ነገር ድሕሪኦም ገዲፎም፣ ቢዝነሶም፣ ገንዘቦም፣ ገሊኦም ኣንስቶም ሓዳሮም፣ ገሊኦም ሰብኡተን፣ ገሊኦም ኩሉ ነገር ገዲፎም ከይዶም ማለት እዩ። ናበይ ከይዶም? ናብ መዲና ከይዶም። ንምንታይ? ነታ ዲኖም፣ ንዲኖም ክብሉ። ዓዲ ኣይመረፁን ከማን። እምበኣር ዓዲ ቀዳምነት ተዝኸውን ነይሩ፣ ረሱል ሰለላሁ ዐለይሂ ወሰለም እዚ ኩሉ እንዳሰቃይዎ እንዳሃለዉ፣ እዚ ኩሉ ሽግር እንዳተገበረ፣ መካ እንድያ ደኣ ዓዱ፣ መካ እንድያ ደኣ ቦትኡ፣ ናብ መዲና ኣይምኸደን ነይሩ። እንዳሓዘነ እዩ ገዲፍዋ ከይዱ። ያ መካ፣ ያዕኒ ብጣዕሚ እዩ ዝሓዝን፣ ዝፈትዋ ስለ ዝነበረ፣ ዝዓበየሉ፣ ዝተቐመጠሉ፣ ቤተሰቡ ዘለዎ ዝኾነ፣ ግን ንዲኑ ክብል ግን ገዳዲፍዎ ኩሉ ንድሕሪቱ ከይዱ ማለት እዩ። ሃገር መጀመርታ ኣይመፅን እዩ፣ ዳሕራይ እዩ ዝመፅእ፣ ድሕሪ ዲን እዩ ዝመፅእ ሃገር። ገዲፍዎ ከይዱ ኣብ መዲና ምስ ከደ ከኣ ሙሃጅሪን ከኣ ከመይ ገይሮም ተቐቢሎሞም? ያዕኒ ብኩሉ ነገር ተቐቢሎሞም፣ ብገንዘቦም፣ ብገዝኦም። ያዕኒ ዓጃይብ ቅሳ ናሃቶም ከኣ ብጣዕሚ እዩ ዝገርም። يؤثرون على أنفسهم ኢሉ ረብል ዓለሚን። ንነብሶም ገዲፎም ንዕኦም ነቶም ኣሕዋቶም ንሳቶም ይጥዓሞም፣ ኣሕዋትና ንምሳና ይጠቀሙ ኢሎም። ድኳን ሓንቲ ክልተ ነራቶ፣ ይመቕላ ነታ ድኳን ይብሎ፣ እታ ፍርቂ እስኻ ንኻ ውሰዳ፣ ኣነ ኸኣ ፍርቂ ክጥቀመላ እየ። ያዕኒ ኣነ ሓንቲ ካብዚ ዝገረመኒ ዝገርመኩም፣ ኣብ ሸሪዓ እንዳተማሃርና፣ ጠብዓን ኣነ ብናይ ደቂ ኣንስትዮ ጉዳይ ብጣዕሚ እንደ እንታይ ሽሙ ዝስማዓኒ። ሕጂ እቲ መምህርና እንታይ፣ እዚ ሓዲስ እዚ ከዓ ሰሒሕ እዩ ጠብዓን ይብለና። ያዕኒ ሓደ ኣርባዕተ ኣንስቲ ነይሮንኦ፣ ኣንስቲ ኣርባዕተ ኣንስቲ ነይሮንኦ። እቲ ሓደ ሓው ብዘይ ሰበይቲ ገዲፍዋ ሰበይቱ ንመካ፣ ካብ መካ ንመዲና ምስ መፀ ጠብዓን፣ እንታይ ይብሎ ማለት እዩ? እቲ ሓደ ኣነ ኣርባዕተ ኣንስቲ ኣለዋኒ፣ ሓንቲ ሰበይቲ ክፈትሐልካ ክእል እየ ንዓኻ። ያዕኒ ስጋብ ከምዚ እሞ ሕሰብዎ። ሕጂ ኣነ ጠብዓን፣ ከምኡ ኢሉ ከብል ከሎ ስሒቑ፣ ያዕኒ ኣነ ዘይኣመንኩሉ እቲ ሓዲስ ዘይኮነስ፣ እሞ እንታይ፣ ብፍቓዳ ድዩ ወላ ብዘይ ፍቓዳ ኢለ ሓቲቶ። እታ ሰበይቲ ሲ ካብኡ ተፈቲሓስ ናብቲ ሓደ ሰብኣይ ክትከይድ ሲ፣ ያዕኒ ኩላትና ከምቲ ዊዓእ ዘበለና እንዲ፣ ምክንያቱ በቲ ናይ ደቂ ኣንስትዮ ስምዒት ስለ ዝሓስብ፣ ላኪን እቲ መብዳእ ግን ነይሩ ማለት እዩ። ገሊኡ ደሓን ኣነ ጥራይ ሹቕ ደኣ ርእየኒ እምበር ባዕለይ ዱካን ክኸፍት እየ ዝበለ፣ ካልእ ሰብ ከይዱ ዝሓተተ፣ ግን እቲ መብዳእ ናሃቶም ግን ስጋብ ክንደየናይ ሓታ ኣብቲ ናይ ፕራይቨት ህይወቶም። ሎምስ መን እዩ ንኣብነት ሕጂ ሲ እዚ ኩሉ ተጸጊሙ እንዳረኣና ክንደይ ኣንስቲ ክንደይ ወርቂ ኣብ ገዛ ተዘብዚፉ ኣሎ፣ ክንደይ ወርቂ ተቐሚጡ ኣሎ። ኣብ ኩላ ኣብ ባንካ ድያ፣ ኣብ ገዛኣ ድያ፣ ኣብ ገለ ድያ፣ ኣብ መርዓ ክትወፃ ከለዋ ጥራይ ረኣይወን ኣንስቲ። ኣብ መርዓ ክወፃ ከለዋ ኩሉ ወርቀን እየን ተኸዲነንኦ ዝወፃ። ንምንታይ እዩ? መታን ኩሉ ዋሕዳ ኣነ ኣለኒ፣ ኣነ ኣለኒ። ያዕኒ ሓታ ሓንሳእ ሓንሳእ ይገርመካ እዩ። ኣብ ኩሉ ዓሌት እዩ ከኣኒ። ኣብ ሓበሻ ጥራይ ዘይኮነ ኩለን ደቂ ኣንስትዮ ኣብ ገሊኡ፣ ብሕልፊ እዚአን ወርቂ ዝፈትዋ ሃገራት ኣለዋ። ከምዘን ጸዓዱ እኳ ብዙሕ ኣይግደሱን እዮም ከምኡታት። ወርቂ ኣለኒ ኢላ ክተርኢ ስራሕ ስኢና። ዝዓበ ወርቂ ገለ መለ ከማን ኣስለን ኣይፈልጥኦን እየን። እንተ ገይረን ያዕኒ ሰንሰለት ናዕም ለጢፍ፣ እቲ ናተን ዞቅ የኽተልፍ ተማመን ካብዚ ናህና ማለት እዩ። ኣልሙሂም እቲ ነቲ ምውድዳር ማለት እዩ። እዚ ከዓ ረብል ዓለሚን እንታይ ኢሉ? ያዕኒ ወማ ልሓያቱ ዱንያ ኢላ ለዒቡን ወለሁ። ስለዚ ክቕበለኩም እየ። ማሻኣላህ ደውሉ። ኣሰላሙ ዓለይኩም። ናብ ላይፍ ደዊልኪ ኣለኺ? ኦኬ። ኦኬ፣ ሰላም ዓለይኩም። ወዓለይኩም ሰላም። ኣብ ላይፍ እየ ዘለኹ። ናብ ላይፍ ደዊልካ? ኦኬ፣ ላ፣ ማዕለሽ፣ ወላሂ ላይፍ ኣይኮንኩ። ኦኬ፣ ኦኬ። ዳሕራይ እምበኣር ምስ ወዳእና እንሻላ። ባረከላ ፊክ። ሰላም ዓለይኩም። ኦኬ፣ ደውሉ ኢኹም በዚኣ ብመሰንጀር ክትብሉ ትደልዩ ማለት ኢኹም። ሕጂ ግን ንጀውሃራ ክነእትዋ እሞኒ እንሻላ ክንቅጸለሉ ኢና። እንታይ ክብለኩም ደልየ፣ ንሕናሲ ኢታር ክህልወና ኣለዎ። ያዕኒ ይኣኽለና፣ እቲ ዘለናሲ ብዙሕ እዩ ኢልናሲ ነቲ ዝኸፊእዎ ዘሎ ዝበልዖ ዝሰትዮ ማይ ኣይረክብ ፍጡር ሰለስተ መዓልቲ ኣርባዕተ መዓልቲ ፍጡር ከይረኸቡ ዝነብሩ ኣሕዋትና ኣለዉ ስለ ዝኾኑ፣ ቁርብትለይ ንሕሰብ፣ ቁርብትለይ ሼር ንግበር። ምስቲ ናህና ዘለናሲ ረቢ ዝሃበና ንዕማሲ ምስኡስ ምስ ካልእ ንካፈል በቲ ክእለትና ማለት እዩ። ማሻኣላ ናይ ዩቱብ ኣሕዋትና ከማነይ ብዙሓት መጺኹም ኣለኹም። ባረከላ ፊኩም። ንስኻትኩም ብስም መሰንጀር ክትድውሉ ትኽእሉ ኢኹም። ሕጂ እምበኣር ንጀውሃራ ክንድውለላ ኢና። ብቪድዮ ክድውለላ እየ፣ ምኽንያቱ ምስ ናተይ ከብላ ስለ ዘይከኣልኩ፣ ከስምዐኩም እየ እንሻኣላ ተዓላ ድምጻ። ጀውሃራ መልስልና ኣለኺ ዶ? ኣላ ኦንላይን ምሳና ግን። ስለዚ እቲ ኢንፎርሜሽን መታን ክትበና፣ ኦኬ፣ ምናልባት ትድውል ትኸውን እያ ባዕላ ሪኣ እሞ። ዩቱብ ተቋሪጻትና እንተኾይና ደኣ፣ ስብሓንላህ። ኦኬ፣ ተመሊስና ኣለና። ኦኬ፣ ባረከላ ፊኩም። ስለዚ الذين يؤمنون بالغيب ويقيمون الصلاة ومما رزقناهم ينفقون والذين يؤمنون بما أنزل إليك وما أنزل من قبلك وبالآخرة هم يوقنون أولئك على هدى من ربهم وأولئك هم المفلحون ኢሉ ረብል ዓለሚን። እዚኦም እዮም እቶም ኢማነኛታት በቲ ኣኼራ ዝኣምኑ። أولئك هم المفلحون፣ መጠረሽታ ኸኣ እሳቶም እዮም ዝዕወቱ። እዚኣቶም እቲ መንገዲ ናይ ረቢ ዝመረጹ፣ መንገዲ ናይ ረቢ ይሕሸና ኢሎም በቲ ክእለቶም ብኩሉ ነገር ዝካፈሉን ብኩሉ ነገር ንኻልእ ዘካፍሉን እዚኣቶም እዩ ረብል ዓለሚን ዝፈተወሎም ማለት እዩ። ነስኣል ኣላህ ስብሓን ወተዓላ ኣብዚ ክቡር ወርሒ እዚ ኩላትና ካብኦም ሓደ ክንከውን። ነቲ ኣብዋ ደኣ ወላ እንታይ ኮይና ደኣ ንጀውሃራ? ቅድሚ ሕጂ እኮ ቅድሚ ምእታወይ እኳ ተደዋዊልና ኢና። ወይ ንመሓላለፍ ኣለና ማለት እዩ። ብስሚላ። ኣላሁ ሙስተዓን። ጀውሃራ፣ ሰላም ዓለይኩም። ናበይ ደኣ ጠፊእኺ? እወ፣ ደዊለልኪ ኣይበልክን። ኦኬ፣ ሕጂ እስከ ዓው ክነብላ እሞ ንኢ። እምበኣርከስ ናይ ስራሕኹም ክትነግርና፣ ካልኣይ ከኣ ከመይ ገይሮም ኣብዚ ድምፂ ክገብረላ ደልየ መታን ዓው ክብል። ኣይዋ፣ እስኪ ትዛረቢ። السلام عليكم ورحمة الله وبركاته. ኦኬ፣ እዚ ኣይከውንን ማለት እዩ፣ ምስዚ ኣይተሓሓዝን እዩ። ኦኬ፣ እምበኣር እስከ ጀውሃራ ትርእይዋ ኣለኹም። እዚኣ ጀውሃራ፣ ሰላም ዓለይኩም። ኦኬ፣ ንኽልቲኡ ከምዚ ጌርና ምናልባት ኣኪድ ይረኣ ይኸውን እዩ። ተማም። እወ፣ ትረኣይ ኣለኺ፣ ናብ ክልቲኡ ደሓን ትረኣይ ኣለኺ። ትፈደሊ። ትፈደሊ ጀውሃራ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. مبارك. ኣላህ ኸይር ዘሎ ረመዳን ይግበሮ፣ ረቢ ድማ ይቀበሎ። ስያምና ኮይኑ፣ ቅያምና ኮይኑ፣ እንሻኣላህ። ኣብዚአን ተሪፈን ዘለዋ መዓልቲ ድማ ረቢ በረካ ይግበረልና። أول شيء حابة أشكرك أنت على الاستضافة هذه، سبحان الله، ደፊእኪ ደፊእኪ፣ المهم ኣምፂኽና ሕጂ። بارك الله فيك። ኣነ محمد ካብ ለንደን ዓዲ እንግሊዝ እየ ዝብል ዘለኹ። أنا أمثل الأمانة للإغاثة. أمانة للإغاثة جمعية خيرية، جمعية خيرية يعني مسجلة في بريطانيا ከም ስርዓት ምዝግብቲ ናይ ቻሪቲ ኦርጋናይዜሽን እያ። So ኣሎ ብዙሓት ሰባት ምናልባሽ ኣይሰማዕኹሙላን ትኾኑ፣ ለእኑ ንሕና ኣብዚ ከምዚ ናይ ሶሻል ሚድያ ቁሩብ ሕፅረት ኣለና ኣብ ናይ ሶሻል ሚድያ። ስለዚ ሕጂ ግን ንመጀመርያ ግዜ እዩ ላይቭ ኮይንና ክንዛረብ፣ ከነላልየኩም ማለት እዩ። ምስ ኣልኣማና ኣብኡ ኣለና ድማኒ ሓምለ ናይ ክፋለት የቲም ተባሂሉ ሎማዓንቲ ኢልና ተበጊስና ዘለና ኣብዚኣ 10 الأواخر برمضان إن شاء الله يعني ربنا يوفقنا ويوسع صدورنا. ቅድሚ ኩሉ ክብሎ ደሊ ናይ ኣማና እንታይ እያ እንተ ደኣ ኢልካ ብቁሩብ يعني in short description ኣልኣማና 2005 እያ ጀሚራ። جمعية مستقلة، جمعية كلها volunteer، يعني عمل متطوع، على عمل تطوعي ትሰርሕ። ما فيش يعني ዝኽፈለላ ሰራሕተኛ የብላን። ኩሉ لله سبحانه وتعالى، لوجه الله تعالى ኢላ ተበገሰት እያ። እቲ መበገሲኣ ድማኒ ብዙሓት ላጅኢን ስለ ዝነበሩ ሽዑ ግዜ እኳ ስጋዕ 70,000 ዝኾኑ ነይሮም። ሕጂ ግን ስጋዕ 200,000 በፂሑ እዩ እቲ ላጅኢን ዘሎ ናብ መዓስከር ማለት እዩ። So ብዙሓት ኦርጋናይዜሽን ነይረን፣ ሓንቲ ካብኣተን ኣልኣማና ኮይና ትርከብ ማለት እዩ። ኣልኣማና ካብቲ ካልኦት ኦርጋናይዜሽን ብሓንቲ ነገር ትፍለይ፣ እኖ ህያ ከምዚ ዝበልኩ 100% እንታይ ዝበሃል እዩ፣ ዋላ ሓንቲ ኮሚሽን ዝቁረፀላ ገለ መለስ የብላን። እቲ ዶኔሽን፣ ገዛ ክራይ ድኽፈል የብልናን፣ ዋላ ሰራሕተኛ ድኽፈል የለን። فإن شاء الله سبحانه وتعالى احنا كل penny، كل 1 pound ولا ገለ ይኹን ስደት احنا ربنا سبحانه وتعالى حيسألنا بعدين. فإن شاء الله، إن شاء الله حيوصل لي ናብቲ ዝደለኹሞ ንኽበፅሕ ربنا يعيننا وانتم كمان دعواتكم يعني. ኣልኣማና ብዙሕ ፕሮጀክት ገይራ ቅድሚ ሕጂ። ብቁሩብ ሰባት እያ ጀሚራ፣ ክልተ ሰለስተ፣ ዳሕራይ መሊሳ ተባዚሓ ማለት እዩ። ኩላትና ድማኒ ኣብ ከምኡ ኢና፣ ኩላትና ተጠውዕ ኢና ንገብር። ደቂ ኣንስትዮ ኣለውና፣ ደቂ ተባዕትዮ ኣለዉ። منظمة يعني ንእስ ዝበለት እያ። ከምኡ ስለ ዝኾነት ከዓ እንታይ ኣትዩ እንታይ ወፂኡ ድማኒ ኩሉ ነገር واضح يعني ፍሉጥ እዩ። ቅድሚ ሕጂ ናይ ከፋለት يعني ኣልኣማና ሕጂ ከፋለት የቲም ትገብር፣ ብዙሓት ካብቲ ፕሮጀክት ዝገበርናዮ ማለት እዩ። ናይ ፋሚሊ ስፖንሰር ተገይሩ፣ ንሳቶም ድማኒ ነቲ ፋሚሊ ስፖንሰር يعني ተገዚእሎም እዩ ኣቑሑት ባዕላቶም ሰሪሖም ክነብሩሉ። ካብ ኩሉ ግዜ ወርሒ ወርሒ ትህቦም ሓደ ነገር ትህቦም፣ እንታይ እዮም ክእለቶም። ሕጂ ኤግዛምፕል ምእንቲ ክህበኩም እንተ ደኣ ኮይኑ፣ ንሓደ ፋሚሊ ሕጂ ሓንቲ ተላጃ ትገዝኣሉ፣ ፍሪዘር ዘለዋ ማለት እዩ። ሕጂ እንታይ እዩ ክገብረላ እታ ፍሪዘር? ወይ ፍሪጅ ክሸጠላ እዩ፣ ወይ ኣይስክሪም ክሸጠላ እዩ፣ ወይ المهم ሓደ مبردة يعني። فهذا حيكون ሶርስ ናይቲ ናቱ ደኸል ናቱ ክኸውን እዩ። በቲ ንዕኡ ሓቦ ህቦ እዩ፣ እንሆ ሰሪሑ ገዝኡ ክኣቱ፣ ካብ ኩሉ ግዜ ካብ ሰብ ዝፅበይ፣ በቲ ድማኒ ንዓና ይሕግዘና። ከምኡ ክኸውን ከሎ ይሓይሽ ካብ ኣብ ወርሒ ወርሒ ጌርካ ትሰደሎም። ላኪን እቲ ሎማዓንቲ ኣኪብና ዘሎ ናይ ከፋለት የቲም ጥራሕ ንክንዛረብ እዩ። እንሻኣላህ ዝኾነ ሕቶ እንተ ደኣ ኣልይኩም፣ እንሻኣላህ ክምልሰልኩም እየ። ባረከላ ፊክ ወጀዛኪላ ኸይር። ቀፅሊ፣ እወ፣ ቀፅሊ፣ እወ። ያኒ መደብ ናትኪ እዩ ሎማዓንቲ። ስብሓንላህ፣ ጀዛኪላ ኸይር፣ ባረከላ ፊክ። እስኪ ግን ክዳኽሚ ኢኺ? ላ፣ ላ፣ ደሓን ጸገም የብሉን። ላ፣ ኩሉ ብኣጅሩ። እንሻኣላህ፣ ኣብሽሪ ደሓን። نشيلك فوق راسنا. تسلمي والله، يسلم راسك حبيبتي آلاء. والله أنت صحبة. ከይጀመርኩ ከለኹ ክንደይ ሰባት መሰጅ ሰዲዶምለይ እዮም። ዳሕራይ ክነግረኩም እየ ኢለዮም እየ። እዚኣ ሰዓት እዚኣ ኣበይ እያ እዮም ዝብሉኒ ዘለዉ። ኦኬ። ንስኺ ኣብዚ ከመይ ጌርክን ተላሊኽን ኢሎምና እሞኒ፣ ስብሓንላህ፣ እቲ ሱሕበ ሳልሓ፣ ስብሓንላህ፣ ኩሉ ግዜ ሱሕበ ሳልሓ ክትደሊ ኣለካ። ሱሕበ ሳልሓ ኣብ ኸይር ኸይር እዩ ዝስሕበካ። ስብሓንላህ። ያኒ مين كان يقول إنه ممكن أطلع على الفيس ولا على اليوتيوب ከምዚ ኢልና ክንዛረብ። ፈስብሓንላህ፣ ንሕና ኣብ ጽቡቕ ኢና ተላሊና፣ ኣብ ፈዋኢድ ኤረ ዝበሃል ግሩፕ ተራኺብና ብድምጺ፣ ድሕሪ ከዓ መሊስና ኣብ ኣልማንያ ተራኺብና ናይ ሙኸየም ናይ ጀምዕያ እስላምያ ናይ ፉልዳ። ንሳ ድማ ነይራ፣ ሰለስተ መዓልቲ ነይረን፣ ግን Today was the best 3 days in my life. ስሒቕና ዓወትና ብጣዕሚ። ናይ ኣኺራ ኩሉ إن شاء الله يعني كانت يعني እዚኣ ሌላ እዚኣ ጽብቕቲ ሌላ إن شاء الله ከምዚ ብዱንያ ከምኡ ዘለና ድማ ኣብ ጀና ረቢ ይጀምዐና። ኣሚን ሓቢበቲ። ንቐደም ናትስኺ ናይቲ ታሽሙ ክተብሊ ኢለ እምበረይ በርዶ ኣነ ከምኡ ሓሲበ ነይረ ከዕልሎም። ደሓረይ ናይ ባዕልና ዕላል ከይመስሎም ኢለ እየ ንቐደም ደሓንቲ መውዱዕና ነብል ኢለ በቃ ኣቃሊዕኽና። ما في مشكلة، تفضلي. ቀጽሊ። لأنه ክነግረኩም እየ በዚሑ ንኹሉ ነቲ ካብ ትምልሽ خلاص። ሓቂ። ብዛዕባ ናይ ኣልኣማና ስጋዕ 5000፣ ስጋዕ 500፣ ስጋዕ 500000፣ ኣይዋ፣ 500 يعني ኣለዉ፣ እቶም ሬፊጂ ማለት እዩ። እቲኦም የታማ ኣብ ዝተፈላለየ ቦታ እዩ ዘለዉ። ኣብ ከሰላ ኣለዉ፣ ኣብ ወድ ሸሪፈ ኣለዉ፣ ኣብ ሸገራብ፣ ኣብ ቢርባ ዝበሃል፣ ኣብ ኡም ዓሊ ዝበሃል፣ ኣብ ወደብ ሕለው፣ ኤርያ 26፣ يعني قرية 26 ዝበሃል፣ እቶም ኣይታም ናትና ናብኡ እዮም ዘለዉ። ስብሓንላህ ኣብ ዓዲ እንግሊዝ ያ ብዙሓት ኣለዉ ስፖንሰር ዝገበሩ፣ ላኪን እቲ ናይ ስፖንሰርሺፕ ጠጠው ኢሉ እዩ ነይሩ። ብዙሕ ሰብ ይኣቱ ይነበረን። ስለምንታይ ብዙሕ ዲዓያ ኣይነበረን። يعني ስሕት ስሕት ኢሉ እዩ ደብል። ከምዚ ዝበልኩኹም ዓመል ተጠውዕ ስለ ዝነበረ ቀስ ኢሉ እዩ ነይሩ እቲ ስራሕ። ላኪን ቀስ ኢልና ክንሰርሕ ከለና ኣልሓምዱሊላህ ብሓምድላህ ወሽኩር يعني ብዙሕ እንጃዝ ጌርና ኢና። ኣምቡላንስ ናይ ንዓኣቶም ዝኸውን ከምዚ ንእሽተይ ናይ ሜዲካል ተገይሩሎም እሳ ጽቡቕ ጠቒማቶም ኣላ። ናይ ብላንኬት ነይሩ፣ ናይ ቤት ትምህርቲ ነይሩ። فإنشاءالله ኣብዚ ዳሕራይ ክሰደልኩም እየ ክትርእይዎ ምእንቲ። الأيام هذه أيام يعني المفروض إنه ሰላትና ኩሉ ኢና ክነሕልፎ ዝግባኣና፣ لكن هذا كمان يعتبر من الأعمال اللي ربنا سبحانه وتعالى بيحبها. صحيح. كون هي في الأيام الأخيرة وكل شيء نسويه الأيام هذه يعني تكون أضعاف وأضعاف. ዝኾነት ነገር ንገብሮ ረቢ ኣጅሪ ናታ ዝያዳ ገይሩ እዩ ዝህበና إن شاء الله بإذن الله تعالى. ንሕና اللهم أنا وسعاد كلنا يعني وسيط إنه إحنا إيش نوصل الرسالة فعلى الناس إن شاء الله. سبحان الله እቲ ህዝብና ድማ ንኩሉ ግዜ እንተ ደኣ ተዛሪብካዮ ይህብ እዩ። ሃባ ተልካዮ ይህብ እዩ፣ ተልካዮ ሕግዝ እዩ። So ኣልሓምዱሊላህ ካብቲ ካልእ ወዲ ካልእ ከማነይ እቲ ወዲ ሃገርካ እቲ ከምዚ ዝበልክዮ ኣብቲ ትማሊ ኣብቲ ናይ ሌክቸር ዝሃብክያ ገዛኻ ቅድም ተፅግብ፣ ቤትካ ተፅግብ፣ ዳሕራይ መሊስካ ኣብቶም ሳልሳይ ትኸይድ፣ ዳሕራይ መሊስካ ተጋፍሖ ማለት እዩ። ስለዚ ነብስኻ ገዲፍካ ኣይኮንካን ሃባ ትበሃል። ናትካ ናይ ፋሚሊኻ ናይ እንታይ ትበሃል የታማ ተሊኦምኻ الأفضل ናብዖም ክትብል። ላኪን ንሕና ድማ መስኡልየትና እዚኦም ረፊጂ ስለ ዝኾኑ እዞም ላጅኢን أنا أتمنى إن شاء الله سبحانه وتعالى إنه ربنا يوفقنا ሎማዓንቲ ቁሩብ ولو شوية ሓገዝ ክንገብር። ሕጂ እቲ ሽግር ዘሎ ኣብ ሓደ ፋሚሊ እስከ ሓሙሽተ የቲም ክህሉ ክእል እዩ። ኣብ ሓንቲ ፋሚሊ ሓሙሽተ ኣርባዕተ ክህሉ ክእሉ እዮም። ሕጂ ካብኣቶም ሓደ ኢና ክንወስድ ንኽእል። ኣንለስ ብዙሓት ሰባት ኣትዮም ብዙሓት ክንወስድ ኢሎም የቲም ስፖንሰር ክንገብር ኢና እንተ ደኣ ኢሎም ምናልባሽ ክልተ ካብ ፋሚሊ ሓደ ፋሚሊ ሓደ ክትወስደሎም ከለኻ ንዓኣቶም ዓብዪ ሓገዝ እዩ። ኣልሓምዱሊላህ። So ያ ንዓኣቶም ሓገዝ እዩ። እቲ ኣጠሪቀ እቲ ኣከፋፍላ ከማነይ ብዙሕ ጥቕሚ ኣለዎ ንዓኣቶም። ወርሒ ወርሒ ክትከፍል ከለኻ ኣብ 3 ወርሒ ወይ ኣብ 6 ወርሒ ወይ ናይ ዓመት ሕጂ ኣለውና ኣብ ዓመት ዓመት ጥራሕ ዝኸፍሉ ረመዳን ኩሉ ረመዳን ረመዳን እቲ ኣብ ኩልፋ ናይ ከፋለት የቲም 25 ፓውንድ እያ ትኸውን ዘላ ብናህና ማለት እዩ ብፓውንድ። ብናይ ስዑድያ ስጋዕ 100 ሪያል ይኸውን እዩ። ብናይ ናትኩም ድማ ናይ ዩሮ ድማ يمكن ስጋዕ 30 ዩሮ ክኸውን፣ 28፣ 30 حاجة زي كده። ንወርሒ ማለት እዩ። ከዓኒ ኣይዋ ናብ ወርሒ እያ፣ ያ ናብ ወርሒ። በዚ ከምዚ ሕጂ ናታ 3000 ኮሮና ማለት እዩ፣ which is 300 pound፣ 300 ንዓመት ፓውንድ። ኣባና 3000 ንዓመት እወ። እወ፣ so ሕጂ እቲ ሰብ ከከም ክእለቱ ገይሩ እዩ ዝገብር ማለት። ሕጂ እንተ ደኣኒ ወርሓዊ እንድዕር ደሞዝካ ኮይኖም ካብታ ወርሒ እንተ ደኣኒ ሽዱሽተ፣ ያኒ በቢ 25 ገይረ ብሰኣ ተኣኽለኒ እንተ ደኣ ኢልካ ብኣ ትሰድድ። ዳይረክት ደብት እንተ ደኣ ኮይኑ ኣይውፅዓናን እዩ ንዓና። ደድሕሪኡ ከፊልካ ዶ ከተዘኻኽሮ ሰብ በኒ ኣደም ኣብ ምርሳዕ፣ ያኒ ምናዳ ከማይ እንድዕር ኮንኩም፣ ኩሉ ሰብ ከምኡ ይኸይድ ዘሎ። ደሓር ከኣኒ ኖ ኖ፣ እዛ ሓብታ ይመስለኪ እቲ ንያ ክትገብር ከለኻ ኩሉ ግዜ ወስዋስ ናይ ሰብ ኣሎ፣ ወስዋስ ናይ ሸይጣን ኣሎ። እስከ ትዛረብ ኣለኺ ምስለን። እወ፣ ኣለኺ ዶ? እወ። ስለ ዘሎ ብዘብጥ ሽዑ ከምቲ መጀመርታ ንያ ዝገበርካዮ ክተውፅኦ እዩ እቲ ዝሓሸ፣ ኣብ ወሳውስ ገለ ከይኣተኻ። ለኣኑ ሸይጣን ኩሉ ግዜ ምሳና ኣሎ። እንሻኣላህ። እኮ ረመዳን፣ ስብሓንላህ፣ ኩሉ ረመዳን ንሕና ሕጂ መብዛሕትኡ ስራሕና ኣብ ረመዳን እዩ። እወ። ለእኑ እቲ ሰብ ከም كنت فعلا يعني ሸይጣን ስለ ዝእሰር ወላ ሓደ እዚኣ ላላ እዚኣ ትገብያ ክብለካ ዝብል የለን ምሽ? እወ። ግዜ እዚ ምስዚ ናይ ሲትዌሽን ዘሎ ናይ ኮሮና ኮይኑ ናይ ተዓፃፅዩ ዘሎ ብጣዕሚ ተሻቒልና ኢና ነርና። ከመይ ጌርና ከነርክቦ ኢና? ከመይ ጌርና ከነብፅሓሎም ኢና? እወ። ያኒ እሶም ዓመት በይ ነይሮም። በስ ስብሓንላህ፣ ባረከላሁ ፊኩም፣ ኩሉ መን ተበራዕ፣ ኩሉ መን ሻረክ፣ ኩሉ መን ሸጃዕ ውዳዓ፣ ያኒ እዚ ኩሉ ሰብ ስጋዕ ሕጂ ከማነይ ዝሰድድ ዘሎ፣ ባረከላሁ ፊኩም። ስለምንታይ ደይ ሓሰብናዮ እዩ ናይ ሎም ዓመት መፂና። ኣልሓምዱሊላህ፣ ባረከላሁ ፊኩም። ሽክርን ሓልፍ ኣይደሊነ። وجزاكم الله خير على كل ما تقدموا يعني من المساعدات. ንሕና የድ ዋሕዳ ማ ብትሰልፍት ንዓኻትኩም ሒዝና ኢና ንንቀሳቐስ ዘለና። ስለዚ إن شاء الله እዚኣ أول لقاء لنا، وإن شاء الله مرة ثانية يكون عندنا لقاءات أخرى. فእቲ طريقة الدفعية ድማ إن شاء الله ክንዛረብ ኢና። مش عارفة طولت عليكم. زعلكم ከይከውን። ኣብሽሪ፣ ባረከላህ ፊኪ። ኣብቲ ፌስቡክ ምሳና ስለ ዘለኺ እቲ ኣከፋፍላ ናብ መን እዮም ክኸፍሉ ልክዕ ከም ናይ ብቐዳማይ ምስ ናይ ኢታር ዝገበርናዮ፣ ናበይ ቦታ እዮም ክሰድዎ፣ እቶም ኣብዛ ዓዲ ዘለዉ፣ ኣብ ዓዲ እንግሊዝ ዘለዉ፣ እቶም ናብ ካልእ ዓዲ በዓል ሓንቲ ኡኽቲ ሓቲታህኒ ነይራ፣ ወላሂ ባረከላህ ፊሃ፣ ካብ ሽወይዝ መስለኒ፣ ስዊዝላንድ፣ ከመይ ጌርና ክንከፍሎ ኢና ኢላ ሓቲታ ነይራ። ስለዚ ንዓኣቶም ንኩሉ፣ ወኣይ ዋሕድ ጠብዓን ናባይ ክልእኽ ይኽእል እዩ፣ ወኮንታክት ክገብረኒ ይኽእል እዩ። ኣነ ከዓ ምስ ጀውሃራ ዓላጡል ከራኽቦ እየ። ወላ እኳ ናበይ ኣብዛ ዓዲ ዘለኹም ንኣብነት ኢለያ ነይረ፣ ኣብዛ ዓዲ ብስዊድን ዘለዉ ናባይ ስዊሽ ይገብርዎ፣ ኣነ ከዓ ድሕሪኡ ናብ ጀውሃራ ይሰደላ፣ ናብቲ ጀምዕያ ናቶም ዳይሬክት። ከምኡ ክገብር ኣነ ነዚ ሓላፍነት ክወስድ እውን ይኽእል እየ ኢለኪ ነይረ። ስለዚ ቀለለት። ኣብ ወፃእ እንተ ደኣ ኮይና ቀለለት፣ ኣከፋፍላ ዝኽፍሉና ዘለዉ ካብ ወፃእ፣ ካብ ኤውሮፓ፣ እወ። በቲ ኣኔት እያ፣ በቲ ኦንላይን ብዙሓት ኣለዋ። እወ። جزاهم الله خير، بارك الله فيك. Direct debit monthly payment ከማን already set up ገይሮም፣ يعني ف it's a lot easier. ተደየሎ ባንክ ናሕና ኣሎ ዳይሬክት ወይ ከዓኒ ከምዚ ዝበልክዮ ኣብ ዓዲ ዓዲ ኣለዉ። ምሽ ኩሉ ሰብ ኣይኮነን ብባንክ ከሕልፍ ዝደሊ። እወ። ካሽ ክህበካ እንተ ደኣ ናይ ኣብ እስራኤል ዘለዉ ሕጂ ይሓትት ኣሎ። ኣብ እስራኤል ዘሎ ንኣብነት በቃ ብኸምኡ ማለት እዩ። ዝነህላ ሓውና ዓሊ ሙሳ ባረከላህ ፊክ፣ እሳቶም ከማን ርኢኻ በታ ኦንላይን ማለት እዩ። እንታይ ድዩ መስለኪ፣ ገሊኡ ሰብ ኣለዎ ሓገዝ ዝወስድ ሰብ፣ ንኣብነት እቲ ናሃቱ ኣካውንት ከብል ኣይደልን እዩ። ምክንያቱ ኣብ ሽግር ካብታ ሓገዝ ዝወስዳ ክህብ ስለ ዝደሊ፣ ብሕጊ ከዓኒ እንታይ እዩ፣ ንስኻ ንባዕልኻ ሓገዝ እንዳወሰድካ ንኻልእ ተሓጊዝካ ኣይግባኣካን ስለ ዝብል እቲ ናይ ዝተፈላለየ ሕጊ ኣብ ኤውሮጳ ዘሎ ማለት እዩ፣ ይርዳእካ እዩ። ላኪን ደሓን ብተፈላለየ መንገዲ ገይሩ እቲ ናሃቱ ሓላፍነት ከብፅሕ ይፍትን ማለት እዩ። خلاص إن شاء الله። እንታይ ክገብር እየ? ኩሉ እቲ ሊንክ ናይ ኣከፋፍላ ኩሉ ናብዚ ሼር ክገብሮ እየ ሕጂ። እወ። ዋትስኣፕ ቁፅሪ ናተይ ከማን ኣብኡ ክገድፎ እየ። ብጣዕሚ ኣብቲ ፅቡቅ። ዋትስኣፕ ደለኹማ ኣነ የቲም ክሕግዝ እየ፣ ሓደ የቲም ክወስድ እየ። እዚኣ ቁፅሪ ቴሌፎነይ፣ ኢሜል ኣድረስ ተሰዲድኩምለይ ዝበለፀ እዩ። ስለምንታይ ቁፅሪ ቴሌፎን ኩሉ ግዜ ሰብ ይቕይር እዩ። ኢሜል ላኪን ኣይቅየርን እዩ። ኣይቅየርን እዩ። ስለዚ إن شاء الله نراقب ሽዑ ኣነ መገበርኩም እየ። الطريقة اللي بنسويها إنه طلبية ጠለብካ ኣነ ሓደ የቲም ክወስድ እየ ወይ ክልተ የቲም ክወስድ እየ እንተ ደኣ ኢልካ፣ ንሕና እቶም ቆልዑት ምስ መፁ PDF ፋይል እዩ ዝመፅእ፣ ወረቐት ዝመፅእ ክሰደልኩም እየ። በርዱ ናብዚ ስእሊ ናይ እቲ ቆልዓ፣ ዕድሚኡ፣ ካበይ ዓዲ ከም ምዃኑ፣ ኣበይ ከም ዘሎ፣ ቤት ትምህርቲ እንታይ ክላስ ከም ዝመሃር፣ ጥዕንኡ ከመይ ከም ምዃኑ፣ ኩሉ ናቱ ኢንፎርሜሽን ኣለዉ። ፍርቆም ኣለዉ፣ ቴሌፎን ዘለዎም፣ ምናልባት ደዊልኩም ክትሓትሎም ተደሊኹም። ሽዑ ኣብታ ላዕሊ ሬፈረንስ ኣላ ናይቲ ቆልዓ ማለት እዩ። እቲ ፔይመንት ክኸይድ ከሎ ሕጂ በታ ቁፅሪ እዩ ዝኸይድ፣ ብሽም ኣይኮናን ንኸይድ፣ በቲ ሬፈረንስ ናምበር ናብቲ ቆልዓ ይበፅሖ። እወ። ኤኒ ታይም፣ ናይ ግድን ኤኒ ታይም ክትሰደሉ እንተ ደኣ ደሊኻ ነቲ ቆልዓ፣ ስለምንታይ ተበኒኻዮ ኢኻ፣ خلاص this is your child። ከም ውላድካ ማለት እዩ። ስብሓንላህ። ወላሂ ስብሓንላህ፣ ዝገርመኪ ጀውሃራ፣ الرسول صلى الله عليه وسلم أنا وكافل اليتيم كهاتين ኢሉ፣ ብሰባባ ወልውስጣ ብኢድ ብክልተ ኢዱ ኣጋጢሞ እንታይ ማለት እዩ? ኣነ ንሱስ ኣብ ጎኒ ጎኒ ኢና። ሕጂ ሲ ኣብ ጀና ምስ ረሱል ሰለላሁ ዐለይሂ ወሰለም ክደሊ ሰብ ዝደለየ ናይ ግድን ኣብዚ ኸይር እዚ ክካፈል ክኽእል ኣለዎ። ጠብዓን ኣነ ብቐዳማይ ኢለ ነይረ፣ ሓደ ሰብ ክኸፍሎ ተዘይትኽእሉ መጅሙዓ ኮንካ፣ ሓሙሽተ ሰባት ኮንካ፣ ወላ ክልተ ሰባት ኮንካ፣ ኣብ ፋሚሊ ቀሊል ነገር እዩ። ወላሂ እቲ ገንዘብ ኣብ ዝረብሕን ኣብ ዘይረብሕን ከማን ይጠፍእ እዩ። ያ ጀማዓት ኣልኸይር፣ ያኒ፣ ሓደራ ሸር በልዎ ንኹሉ ሰብ፣ ጸውዕዎ። ያኒ ኣነ ተመንየ ነይረ፣ ያኒ ብዙሕ ሰብ ኣትዩሲ በቲ ዝኣተወ ሰብ ቁጽሪ ሓደ ቆልዓ ክወስድ። ኣነ ብወገነይ፣ ሓደ ካብቶም ጀማሪት ክኾነልኪ እንሻላ ተዓላ፣ ጀውሃራ፣ ኣነ ሓደ ቆልዓ ከፋላ ክገብር እየ ብኢዝኒላሂ ተዓላ። ካልኦት ከኣ ከምኡ እንዳበሉ፣ ኩላትና ሓላፍነትና ክንዋፅኦ ይግብኣና። ክንገብሮ ኢና እንድሕር ኢልና ከዓ ክንገብሮ ንኽእል ኢና። ንኽእል ኢና። ለኣኑ ክንደይ ነገራት፣ ቀሊል ዝኾነ ነገራት፣ ዘየድልየና ነገራት ገዲፍና ንዓኣቶም ማለት እዩ። ማለት ሲ ሓደ ሓደ ግዜ ዘየድልየካ ክዳን፣ ዘየድልየካ ቦርሳ፣ ዘየድልየካ ገለ ስኢልካ ዝያዳ ዝያዳ ትገዝኦ ትገብሮ ነገር ኣሎ። ንዑ ይትረፈና። ንዑ ትሪፍካ ሲ ነቲ ኣኼራ፣ ነቲ ቀብሪ፣ ነቲ ጀና ዝኾነና ነገር ንረብል ዓለሚን ብምንታይ ኢና እሞ ደኣ እሞ ረቢ ክንሕጉሶ? ያኒ الذين يؤمنون بالغيب والذين يؤمنون بالغيب ومما رزقناهم ينفقون። ረቢ ርዝቂ ንዓና ሲ ክንደይ ነገር ሂቡና። ወላሂ ክንደይ ነገር ሂቡና፣ ክንደይ ንዕማታት፣ ያኒ وإن تعدوا نعمة الله لا تحصوها ኢሉና። ኣይቁጸርን እዩ። ሰራሐተን ኩላትና ሲ 3000 ኣብ ዓመት ክንከፍል ሲ ከመይ ገይሩ ይኣብየና? ሙሽ ሓደ ቆልዓ፣ ክልተ ሰለስተ ቆልዑ ከማን ኩላትና ክንሕዝ ንኽእል ኢና። ላኪን ሙምኪን ኩላትና ካልኦት ኣብ ቤተሰብ እውን ዝንረድኦም ሰባት ኣለውና፣ ወይ ካልኦት ሰብ፣ ያኒ ኩሉ ሰብ ሲ ኣይሕግዝን ማለት ኣይኮነን። ኩሉ ብሕልፊ እቲ እስላማይ ቀልቡ፣ ያኒ ንሓዉ ናቱ እስላማይ ክሕግዝ፣ ንቤተሰቡ ክሕግዝ፣ ብሕልፊ ናህና ጀነሬሽን ካብ ቀደሙ ንነፍሰይ ከማን ኣይብልን እዩ። ጀውሃራ ትፈልጥዮ ኢኺ። ከምዚ ሓድሽ ጀነሬሽን ኣይኮነን። نسأل الله السلامة። መጀመርታ መጠረሽታ ኢና ነብስና ንሪኦ። መጀመርታ ኣይኮነን ነይሩ። ንኻሊእ ኢኻ ኩሉ ግዜ ትርኢ። ኣነ ፈልጥ እየ ኣኸዋት ክንደይ ወርቂ ዝነበረን ኣብቲ ዳዕዋ ንመስጊድ ድየን ንገለ ድየን ኣብ ዝተኸዲነንኦ ብዝኸዳ ኣውፅእ እንዳበላ ተበሩዕ ክበሃል ከሎ፣ ተበሩዕ ክበሃል ከሎ፣ ኣዋፅኡ ክበሃል ከሎ ሓንቲ መዓልቲ ንድሕሪት ኣይብላን እየን። ኣብ ኢደን ዝነበረ ካትም፣ ኣብ ኢደን ዝነበረ በናጅር፣ ኣብ ኢደን ዝነበረ፣ ኣብ ክሳደን ዝነበረ ሰንሰለት ኣውፂአን ይህባ። ውዚ ከዓ ሓታ ሰሓብያት ከምኡ እየን ነይረን። ሓታ ሰሓብያት እዚ ኩሉ ጅሃድ ፊ ሰቢልላህ ክውፃእ እንከሎ፣ እዚ ኩሉ ኣይታም መሳኪን ከሎ ሰብ ንርእሱ እንዳበልዐ ንኻልእ፣ ሓው እስላማይ ጠምዩ እንዳሃለወ ፍጹም ኣይወሓጠሉን እዩ። ንሕና ግዳ ረቢ ዓፊ ይበለና፣ ረቢ ይሳምሐና ሰራሐተን። ስለዚ ሲ እስኻትኩም ከኣ በቲ ዓመል ኸይር ትገብርዎ። ንኣብነት ሕጂ፣ ጀምዕየት ኣልኣማና ማለት እዩ ቮለንታር እዮም። ቮለንታር ማለት ስቕ ኢልካ ንሊላህ ኢልካ ትሰርሖ እዩ። ደሞዝ ዝወሃብሉ ይኮነን፣ ኣብ ዕረፍቲ ግዜኦም፣ እዚ ኸኣ ጠብዓን ረቢ እዩ ደሞዞም ዝህቦም ናሃቶም። ያኒ እቲ ዝበለጸ ጥራሕ ኣስለን እቲ ታሕጓስ ዘምጽእን በረካ ዘምጽእን ኣብ ህይወትካን ኣብ ሓያትካን ኣብ ደቅኻን ኣብ ገለን ወላሂ ንሰብ ካልእ ሰብ ክትኽድም ከለኻ خادم القوم سيدهم ይብሉ፣ ኣብ እስልምና ክበሃል ከሎ እቲ ሰራሕተኛ እቲ ነቲ ሰብ ዝሕግዝን ቁም ነገር ዝኸውን እዩ ከኣ ረብል ዓለሚን ረሱል ዐለይሂ ሰለም ዝፈትዎ። ያኒ أحب الناس ኢሉ ረሱል ዐለይሂ ሰለም أنفعهم بالناس፣ ነቲ ሰብ ዝነፍዕ፣ ንሰብ ዝጠቅም፣ ቁም ነገር ዝገብር ንሰብ እሱ እዩ እቲ ቀንዲ፣ ረቢ ዝፈትዎ እምበር ንሕና፣ ምሉእ መዓልቲ እቲ ዝርብ እንተወዓልና ብዛዕባ እስልምና ኣብ ተግባር ዘይነውዕሎ እንድሕር ኮይና እንታይ ትርጉም ኣለዎ? ያኒ ወላ ሓንቲ ትርጉም ኣይህበናን እዩ፣ ሰራሐተን። እና ኣነ ተስፋ ይገብር ሕጂ እውን እትፈደሊ ጀውሃራ። እወ። ሶሪ፣ ኣብዚ ዓዲ ዋላ እዚአን ናይ ዕቁብ ዝገብራ ናይ ዕቁብ ኣሎ፣ ምሽ ዳኢመን ፊ ዕቁብ ኣብ ኩሉ ዓዲ እወ። ከቢብ ረኸብ ይገብሮ። ሕጂ ኣብቲ ዕቁበን፣ ኣብ ወርሒ ክረክባ ከለዋ ኣሎ ገንዘብ ናይ ቻሪቲ ኢለን ዝእክብኦ። ብኸምኡ ገይረን ከማኒ ክልተ ሰለስተ የታማ ዝወስዳ ኣለዋ። So هي هذه فكرة كمان إنه إيش ما شاء الله. ናይ ግድን ኣይኮን። يعني ممكن تكون مشاركة، يعني مش ضروري تكون شخص ሓደ ሰብ ኮይኑ ከብል። Exactly. فهذه فكرة. እወ። إن شاء الله. ያኒ ተካቲፍካ ክትገብሮ እንከለኻ ሲ ንኩልኻ እዩ ኣጅሪ። ንሓደ ጥራይ ዘይኮነስ ኩልኻ እቲ ቲም እቲ፣ ንሕና ክንመሃር ዘለና يد الله مع الجماعة። ኣላህ ስብሓነ ወተዓላ ረሱል ሰለላሁ ዐለይሂ ወሰለም እንታይ ኢሉ? يد الله مع الجماعة፣ ናይ ጀማዓ እዩ ዝፍቶ። እዚ በይንኻ ተነጺልካ ዝበሃል ኣብ እስልምና ፍትው ኣይኮነን። ትገብር እንዲኻ፣ ግን እቲ ምስቲ ጀማዓ ናሃትካ ኾንካ ከኣ ብዙሕ ነገር፣ ለኣኑ እቲ ዝዓበየ እንዳዓበየ እንዳዓበየ ስለ ዝኸይድ። ውልቀ ሰብ ግን፣ ውልቀ ሰብ ዝገብሮ፣ ጠብዓን ገሊኡ ሰብ፣ ያኒ ሓደ ውልቀ ሰብ ኮይኑ ከማን ክንዲ ኡማ ዝኸውን ኣሎ፣ ክንዲ ብዙሕ ሰብ ዝኸውን ኣሎ። ያኒ ኣላህ ስብሓነ ወተዓላ ብዛዕባ ኢብራሂም እንታይ ኢሉና? ካነ ኡማ፣ ያኒ ኢብራሂም ንበይኑ ሓደ ሰብ ሲ ዓለይሂ ሰላም ኡማ ነይሩ ማለት እዩ። ብመዓስ ይዝክረኪ ነይረ፣ ይዝክሮ ነይረ እዚ፣ ዓብድራሕማን ስሜጥ፣ ኣላህ ይርሓሞ፣ ወዲ ኩዌት፣ ትፈልጥዮ ትኾኒ ከማን ጀውሃራ። እዚ ኣብ ኩዌት ያኒ ኣዕማል ልኸይር ዝገብር ነበረ። ኣነ ንመጀመርታ ግዜ ኣብ ኣፍሪቃ ከይዱ ልክዕ ከምዞም ጸዓዱ ብዙሕ ነገር ዝሓገዘ ብዙሕ ነገር ዝገበረ ዶክተር እሱ ፋሚሊኡ ደቁ ሰበይቱ ያኒ ክሕክየልኪ ከሎ እሱን ሰበይቱን ሲ ሓደ እዋን ኣብዚ በረኻ ስቕ ኢሎም ምሻለኪ በረኻ ክልቲኦም ደቂሶም ንላዕሊ ሰማይ ኮኸባት እንዳረኣይዎ ከዕልሉ ከለዉ እቲ ናቶም ዕላል ይገርመካ። ያኒ ስብሓንላ ኩሉ እቲ ላግዠሪ ዝበሃል እቲ ረፋህያ ዝበሃል ኣብ ዓዶም ኣብ ኩዌት ዝነበረ ኩሉ ገዳዲፎም ሲ ናብ ኣፍሪቃ ከይዶም። ግን ትፈልጢ እዚ ሰብኣይ እዚ ክንደይ ስራሕ ሰሪሑ፣ ክንደይ ሓጊዙ፣ ክንደይ ኣይታም፣ ክንደይ ትምህርቲ፣ ክንደይ ኣምሂሩ፣ ብገንዘቡ ብዶክተር ደሓ ካልእ ሰብ ዓቢ ጀምዕያ ገይሩ ማለት እዮም። እዞም ደቂ ኩዌት ሃፍታማት ዝነበሩ ከዓኒ በርዱ ገንዘብ የውፅኡ። ኣይታማት ተማሂሮም ደካትራታት ኮይኖም ኣበይ በፂሖም፣ ኣበይ ደረጃ በፂሖም። ንሕና ሲ ስብሓንላህ ጀማዓ ኮይና ከማን ብዙሕ ክንሰርሕ ንኽእል ኢና። ያኒ 100,000፣ 1,000 ከውፅእ እንከሎ ተኣኪቡ ክንደይ ነገር ይገብር ማለት እዩ። ግን እሙናት ሰባት ከዓ ነዚ ነገር ዘብፅሕዎ ከዓ የድልየና። ከምዚ ሕጂ ናሃትኩም ጀምዕያታት ኣሎ፣ ክንደይ ጀምዕያታት ገሊኡ ኣማን ኣለዎም ኢልካ ትዝብል ኣብቲ ግባእ የብፅሕዎን ዝተፈላለየ ነገር ትሰምዕ፣ እቲ ሰብ ተስፋ ይቆርፅ። እዚኣቶም ንባዕሎም ድሕር ዝጥቀምሉ ኮይኖም ወይ ንሕማቕ ዝጥቀምሉ ተኮይኖም ደኣ እንታይ ገዲሱና ዝብል ሓታ ነቲ ኸይሪ ከይገብር ሰብሲ ዝገርመኪ ዓፀውቲ ዝኾኑ ብጣዕሚ ዘሕዝነካ። ያኒ ክንዲ ከፋታይ ንኸይሪ ዝኸውንስ ዓፀዋ ይኸውን ገሊኡ ማለት እዩ። ረቢ ይሰልመና። እወ ትፈደሊ ሓቢቢ። ዝኾነ ፓርቲ ኦርጋናይዜሽን እንተ ደኣ ኣልዩ እንድሕር ክትእከድ ደሊኻ ወይ ንዕኦም ትሓቶም ወይ ከዓ ባዕልኻ ቸክ ክትገብር ትኽእል ኢኻ። ኣብቲ ዌብሳይት ኣቲኻ ኣብኡ ትርኢ ኢኻ። እቲ እቶት ናይቲ ሰብ፣ እቲ ውፅኢቱ እንታይ ይወስድ፣ ኣብ ምንታይ ይኸይድ፣ ኣብ ምንታይ ይመፅእ ኣብኡ ኣሎ። ግን ንሕና ኣብ ከምኡታት ኣይነብልን ኢና። ኣብኡ ከለና ብሓሳብና ጥራሕ ኢና ንኸይድ። ስለዚ ቁሩብ ንሕና ከዓኒ ቁሩብ ዋዒ ክህልወና ኣለዎ። እቲ ቻሪቲ ንህቦ ናብ ምንታይ ኢና ንሰዶ ዘለና፣ ንመን ኢና ንህብ ዘለና። فالحمد لله، يعني ربنا سبحانه وتعالى حيحاسبنا على كل penny. ربي إن شاء الله يثبت صحيح. يعيننا. ኣብቲ ፌስቡክ ይሓቱ ከለዉ ረኣዮም ሞኒ ክትምልስሎም ተኽኢልኪ። ሓደ ሓውና ይሓትት ኣሎ። Who else? ወዓለይኩም ሰላም። ወሰላም ዓለይኩም ኢሉ ኣሎ። ኣብ ምንታይ እዚኦም የታይም ኣበይ፣ ኣብ ኤርትራ ወላ ኣብ ዝኾነ ቦታ እዩ? እወ ይሓትት ኣሎ። እወ ኦኬ ኦኬ። ኤርትራውያን እዮም። ኦኬ ፅንሒ እሞኒ ኣልማዝ ትድውል ኣለኺ፣ ፅንሒ። ጀውሃራ ምስ ዓፀናያ ለኣኑ እዚኣ ኣብ ዩቱብ ስለ ዝጥቀመላ ዘለኹ ምስ ጀውሃራ ኣቋሪፀ ከብለኪ ክድውለልኪ እየ። ኣለኺ ጀውሃራ? ኦኬ እሞ ንኣልማዝ ኣለኺ ዶ? እስከ ንኣልማዝ ክደውለላ ዓፀውያ እሞ ሓንሳእ ኣይትለይ ክምለሰኪ እየ። السلام عليكم. وعليكم السلام حبيبتي ألماس. وعليكم السلام ورحمة الله وبركاته. كيفك؟ ألماس. وعليكم السلام. እወ ይስማዕ ኣሎ ድምፅኺ። ሰምዕዋ ኣለኹም? እወ ይስማዕ ኣሎ። እወ ይስማዕ ኣሎ። ተዛረቢ ኣልማዝ። السلام عليكم سعاد حبيبتي، سمعني الله. እወ ይሰምዓኪ ኣለኹ። ተዛረቢ ሓቢበቲ። والله أنا سمعك كده ዘለኹ። እስከመይ እስኪ ደውልለይ። ኣሃ እሞ ጀውሃራ ዕፀውያ። ሰምዓኪ ክእል ዘለኹ። ጀውሃራ ዕፀውያ። ፅንሒ ፅንሒ ኣልማዝ፣ በቃ ዓፅያታ ጀውሃራ። ኦኬ ትፈደሊ። ኦኬ ብሓደ ስለ ዝኾነ ኣይከውንን እዩ። ኦኬ ኣልማዝ ደውሊ ካልኣይ። ደውሉ ያ ጀማዓ በሉ ክንሕዝ ኢና። ኣብሽሩ። السلام عليكم. وعليكم السلام ألماز، تفضلي حبيبتي. أهلا حبيبتي. أهلا وسهلا. رمضان مبارك. علينا رمضان مبارك نقول. علينا وعليكم. آمين، تقبل الله منا ومنكم. أيوة حبيبتي. ما شاء الله جوهرة حتى ما شاء الله، ربنا يكثر أمثالكم حياتكم كلها ربي يحفظكم. ብጣዕሚ ፅቡቅ ስራሕ እዩ እዚ። ብፅቡቅ ንከምዚ ንክትገብር ሲ ብጣዕሚ ኣበይ ኣሎ እንዳ ኩሉ ግዜ ኣጅሪ ኢኻ ትደሊ ኖ፣ ኣበይ ኣሎ ኣጅሪ፣ እንታይ ክገብር ኣለኒ ስለ ትብል ከምዚ ክትረክብ ከለካ ብጣዕሚ ዘሐጉስ እዩ። ኣነ ከዓ ከም ኣልማዝ መጠን ሕጂ እንሻላ ሓደ እውን ኣነ እውን ሓደ ክሕዝ እየ እንሻላ። ማሻኣላህ። ከመይ ከም ዝገብር ንገራኒ እንሻላ፣ ሓደ ወይ ክልተ። ጆሃራ ዋላ ብመሰንጀር ድዩ ወይ ብካሊእ ርኸብ ንበል እያ ድሓሪ እንሻላ። ኦኬ ሓቢበቲ፣ بارك الله فيك. الله يجزيك الخير، الله يتقبل. آمين حبيبتي، الله يسعدك. بارك الله فيك. ኣልማዝ ከዓ ማሻኣላህ ካብተን ጠንካራታት ኣሕዋትና ዘለዋ ኣብቲ ሜዳ ኣብ ኩሉ ተቃላሲት። ተቃላሲት ተጋዳሊት እያ። ኣነ ከምኡ እየ ዝብላ። ኣብ ዝኾነ ኣብ ቦታ ኣስያ ነቲ ሓቂ ተኻታዒትን። ስብሓንላ፣ ኩሉ ረሱል ዐለይሂ ሰላም እንታይ ኢሉ መስለኪ ኣልማዝ? ኩሉ ሙእሚን፣ ያዕኒ፣ ኣብ ፈቀራ፣ ኣብ ሓደ ቦታ ሲ፣ እስኺ ኣብ ሓደ ቦታ ጉድለት ኣለዎ ኢልካ ትኣምነሉ ናይ ግድን ኬድካ ክትሽፍኖ ኣለካ። እቲ ሓደ፣ እቲ ሓደ፣ እቲ ሓደ፣ እቲ ሓደ ክሸፋፍን ከሎ፣ ንኣብነት ሕጂ ተቐደደት ባሎ እንድያ ወላ ገለ ንበል መሰለን፣ ኩሉ ሰብ ኣብ በቦታኣ ከይዱ እንድሕር ዓጺዋ ክትብል እያ ማለት እያ። ከምኡ እዩ ከኣ እቲ ዲንና ዝብል ከኣ ኩሉ ዋሕድ ብክእለቱ በቲ ንፉዕ ዝኾነ ይሳተፍ ማለት እዩ። ቀንዲ እቲ ንያ ንሊላ ስብሓን ወተዓላ ክኸውን ከሎ፣ እንድሕር ንኸይሪ ንያ ኣለዎ ኮይኑ፣ ኣብ ዝኣተወ ኣትዩ ኸይሪ እዩ ዘገብር። ኣብ ዝኾነ ዝኣተወ ኣትዩ። ለኣኑ ንይኡ ኣስለን ንኸይሪ ስለተበገሰ ማለት እዩ። ስለዚ፣ ባረከላ ፊኪ፣ ጀዛኪላ ኸይር፣ ብጣዕሚ እየ ዘድንቐኪ። ክንመልሶም ዩቱብ ከይዶም ነይሮም። ኣላ ይስዕድክ። ንሕና እውን ሓቢብቲ። ንሕና እውን ኣብቲ ነፍስኺ ትምህርና ዘለኹ ትገብርዮ ዘለኹ፣ እንሻላ ፊ ሚዛን ሓሰናቲክ ሓቢብቲ። ኣላ ይስዕድክ። ንሕና እውን ኣብነት ናትና ኢኺ እስኺ፣ ያ፣ ኣብነት ናይ ኩላህና ኢኺ፣ ኣብሽሪ። ባረከላ ፊክ። ሕራይ መዓረይ። ጀዛኪላ ኸይር። ካልኦት ሓቢብቲ። ሕራይ ሓቢበቲ። ጀዛኪላ ኸይር። ኦኬ፣ ሰላም ዓለይኩም። መዓ ሰላማ። ዓለይኩም ሰላም ወረሕመቱላሂ ወበረካቱ። ኦኬ፣ ስለዚ፣ ኣሕዋት፣ ልክዕ ከምዚ ኣልማዝ ደዊላ ኣነ እውን ክሕዝ ዝበለት፣ ንስኻትኩም እውን ኣይትስነፉ። እስከ እቱ እቱ እንዳበልኩም፣ ያዕኒ፣ ሓደ እዚ ካብቲ ረብል ዓለሚን ዝፈትዎ ለይቲ ክኸውን ይኽእል እዩ። ለይለተል ቀድር፣ ዓመልና ረብል ዓለሚን መቕቡል ክገብረልና። ዩቱብ ኣሕዋትና ከዓኒ ማዓርፍ ይምክን ጽሒፍኩም ትኾኑ፣ ማዕለሽ ኣይረኣኽዎን። እስከ፣ እንድሕር ንስኻትኩም እውን ኣለኹም ከማን በርዱ፣ ደውሉ ብመሰንጀር ወይ ከዓ ጸሓፉ። ጠብዓን ኣብቲ ኮመንት ጸሓፉ። ደሓር ኣነ ተመሊሰ ኮንታክት ክገብረኩም እየ። ቴሌፎንኩም ወጸሓፉለይ ኢኹም ኣቲኹም። ድሕሪኡ እንሻኣላ ተዓላ ክንሪኦ ኢና ማለት እዩ። ማሻኣላ ብዙሓት ኣለዉ ኣብ ዩቱብ ከማን። ኣነ ብጣዕሚ ደስ ኢሉኒ ሎማዓንቲ ክልቲኡ ተሳኺዑ። እስከ፣ ኣልማዝ ሽኮር ይብሉ ከለዉ ብመሰንጀር ድያ ትዛረብ ዘላ? እወ፣ ብመሰንጀር እያ ትዛረብ ዘላ። ተዛሪባ ወዲኣ። ንስኻትኩም ከማን ደውሉ መሰንጀር ዩቱብ ኣሕዋትና። ኣነ ሙቀሲራ እየ ጠብዓን ብዩቱብ። ፈሕጂ ደውሉልና እስኪ፣ ባረከላ ፊኩም። እተው መን ኣሎ ብዚ ኸንኢ? ብዙሕ ሰብ ስለ ዘሎ ኣጆኹም እባ ሓቦ ግበሩ። ወላስ ንጀውሃራ ዳይሬክት ኮንታክት ጌርኩማ እውን ክተብሉ ትኽእሉ ኢኹም። ናይ ግድን ኣይኮነን ኣብዚ ወፂኹም። እስከ፣ እንታይ ይብሎ ኣሎ? ሰላም ዓለይኩም ወራሕመቱላህ ኡስታዛ። ኦኬ፣ ክድውለልኩም ዝደለየ ሰበብ ዘሎ ድዩ? ደውልለይ ድያ ትብል ዘላ? እስከ ኣያ ክንድውለልኩም ደንኢ? ኣሃ፣ ደዊላ ነይራ መስለኒ፣ ወላስ ኣቡ ኣያ ይመስለኒ ውባ ዝብል ዘሎ፣ ኣያ ኸ ኢለዮ። ስዊሽ፣ እንተ፣ ኦኬ፣ ሰዲደላ፣ ኦኬ። ያላ ኸይር። ኦኬ፣ ኣቡ ኣያ ጸገም የብሉን። ኦኬ፣ ስዊሽ፣ እንተተኻኢሉ። ኣሰላሙ ዓለይኩም። ወዓለይኩም ሰላም ኡስታዝ ሱዓድ፣ ረመዳን ከሪም። ኣህለና ወዓለይኩም፣ ባረከላ ፊክ፣ ኣላሁ ኣክረም። ማሻኣላህ፣ ማሻኣላህ፣ ጽቡቕ ፕሮግራም እዩ። ኣላህ ይሰልም። ድሌት ኩልና እዩ፣ ብኸመይ ኣገባብ ክንሕዝ ንኽእል ንምባል ጥራይ ኮይኑ ድሌት ንሕና፣ ኣነ ጥራይ ዘይኮንኩ ብዙሓት ሰባት እውን ኣለዉ። ወኢንሻኣላህ እቲ መገዲ ጥራይ ሓብርና። ማሻኣላህ፣ ብጣዕሚ ጽቡቕ። ሕጂ እንታይ ድዩ ኩሉ ኣብዚ ዘሎ ሕጂ፣ ኣብ ዩቱብ ዘለኹም ኣሕዋትን ኣብዚ ፌስቡክ ዘለኹም ኩልኹም ረፕረዘንታንት ኢኹም። ብምሉኡ በብሓደ ነቲ ካልእ ዘሎ እሱ ኣነስ ክንደይ ሰብ ምስ ከምጽእ ይኽእል? ሓደ ሰብ ምናልባት 10 ሰብ ክስሕብ ይኽእል። ን10 ቆልዑት ከትሕዝ ይኽእል። ወላሂ ኩሉ ኣጅርን ኣጅሪ እዩ። ኣዳሉ ዓለል ኸይር ከፋዒሊሂ። ያዕኒ ነቲ ኣጅሪ፣ ነቲ ሰብ ዝጸዋዕካዮ እሱ ኣጅሪ ኣትዩስ ንስኻ ናቱ ከማን ናትካ ኣጅርን ናቱን ከይተወድአ ረብል ዓለሚን ኩሉ ዝከኣሎ ማለት እዩ። ስለዚ፣ እቲ ጠሪቓ ኣብ ምሳና ኣላ ኣብዚ ውሽጢ ማለት እዩ፣ ጀውሃራ፣ ባረከላ ፊሃ። ኩሉ እቲ ኢንፎርሜሽን ክትሰደልኩም እያ ኣብቲ መሴጅ። ድሕሪኡ ከዓኒ ቴሌፎና ክትገድፈልኩም እያ፣ ኮንታክት ንዓ ትገብርዋ ማለት እዩ። ንባዕሉ ነዚ ማሕበር እዚ ከዓኒ መፋለጢ ኮኑ ማለት እዩ። ሓውና ኣቡ መን እዩ ጽሒፉልና ዘሎ? أنا وكافل اليتيم في الجنة هكذا، وأشار بالسبابة والوسطى، فرج بينهما، أنا وكافل اليتيم. أيوة صحيح، بارك الله فيك وجزاك الله خير. እወ፣ ፍዕለን፣ ጀና ክኣቱ ዝደሊ ምስ ረሱል ሰለላሁ ዐለይሂ ወሰለም ሎማዓንቲ ኢዱ ይፍታሕ። እስልምና ኢድካ ምእሳር ኣይፈቱን እዩ። ረቢ ከዓኒ፣ ከሪም ጀዋድ ስለ ዝኾነ ኣብ ሕልፊ ብዘለናዮ እዋን ከዓ ንሕና ክእለትና ክነርኢ። ትፈደል ዓሊ፣ ባረከላ ፊክ፣ ተዛረብ። ኣለኹ። ኣነሳ ጥራይ ክብል ተሓሲበ ነይረ። ወኢንሻላ ኩልና ክንተሓጋገዝ ኢና። ኣነ ጥራይ ኣይኮንኩን፣ ብዙሓት ሰባት ኣለዉ ንዓይ ትመስሉ እውን ኣብዚ ኣነ ዝፈልጦ ዓዲ ማለት እዩ፣ ኣብ እስራኤል እየ ዝቕመጥ። እወ። ብኸመይ መገዲ ግን ኣብ ሊስታ እንተዝፀሓፈልና ዝበለፀ ምኾነ ነይሩ። እዚኣ እታ ቀዳመይቲ እያ። እታ ካልኣይቲ ሕቶ ናተይ ወይ ርእይቶ ናተይ ከዓ ኣብ ደረስኪ ናትኪ ከዓ ብጣዕሚ ንከታተል ኢና፣ ግን ተመሳሳሊ ኮይኑ ኣብ ኩሉ ሜዳታት እቶም ዕድመ ዝህቡ ሰባትስ ኣብ ሓደ ኣጋጣሚታት ትኣትዉ ኣለኹም። ስለዚ ቁሩብ ካብቲ ሓደ ትርፍ እንተዝብል ዝበለፀ ነገር ምኾነ ነይረ እየ ዝብል። ኣሃ፣ እቲ ክንኣቱ ከለናስ ብሓደ እንዳኣተና? ያ። ኣይዋ። ኦኬ፣ እቲ ግዜ ማለትካ ኢኻ፣ እቲ ታይም? እወ፣ እቲ ግዜ ብሓደ ይኸውን ኣሎ። ኣይዋ፣ እሞ እቲ ሽግር ናህና እንታይ ይመስለካ ርኢኻ? ንሕና ኩላህና ኣብ ዳዕዋ ንርከብ፣ መዓል ኣሰፍ የብልናን ከምዚ ሓደ ኦርጋናይዜሽን ወይ ድማ ቲም የብልናን። ስለዚ ኣነ እከለ ካልእ ሰብ መዓስ እዩ ዝወፅእ ናቱ ግዜ ይፈልጥን ፕሮግራም ስለ ዘይተገበረ ተስፋ ይገብር። ኣነ ብወገነይ ክፍትን እየ ኣብቲ ሰብ ዘይብሉ ሰብ ግዜ ክኣቱ ክፍትን እየ። ለኣኑ ብልዓክስ ኣነ ካልኦት ክህልዉ ከማን ነቶም ካልኦት እውን ብጣዕሚ ክስምዓሎምን ክረኣየሎምን ስለ ዝደሊ፣ ኣብቲ ንሳቶም ዘለዎ ክኣቱ ኣነ ከማነይ ደስ ኣይብለንን። ንምንታይ? ነቲ ሰብ መታን ክጥቀም ናፍትን ናፍትን ክኸውን ስለ ዘይደሊ ማለት እዩ። ፈእንሻኣላህ ክነመዓራርዮ ተስፋ ይገብር። እዚ ሙላሐዛ ሙሂማ ጅደን ያኒ። ኢንሻኣላህ፣ ሽክራን ለክ፣ ከተር ኸይር። ኣላህ ይሰልመክ፣ ጀዛከላ። ኣልሙሂም በቲ መዋዲዕ በቲ ካልእ ኩሉ እንድሕር ንስኻትኩም ርእይቶ ኣለኩም ወይ ተወሳኺ ወይ ዝጎደለ ወይ ጌጋ ዝኾነ ንነሲሓ ንድሕሪት ከይትብሉ ያኒ። ኣነ ዓን ነፍሲ ብጣዕሚ ደስ እንዳበለኒ እየ ዝቕበል። ኢንሻኣላህ፣ ኢንሻኣላህ። ኣላህ ይስዕደክ፣ ባረከላህ ፊክ። ዱዓ ኣይንረሳሳዕ፣ ጀዛከላ ኸይር። ሓያከላህ። ኦኬ፣ ወዓለይኩም ሰላም ወረሕመቱላሂ ወበረካቱ። ማዓ ሰላማ። ኣይዋ፣ ስለዚ እንሻኣላህ ተዓላ፣ ባረከላሁ ፊኩም። ናይ ምንታይ? ናይ ሆላንድ፣ ኦኬ፣ ናይ ሆላንድ ኩሉ ናይ ተፈላለየ ዓዲ ኦንላይን ንኩሉ ሰብ ዝጠቅም ኣሎ ኢላ ኣላ። እንተደየለ በቲ ናሃታ መሰንጀር ድዩ ዋላ ቴሌፎና ዋትስኣፕ ድዩ ኣቲኹም ኮንታክት ክትገብርዋ ኢኹም እንሻኣላህ ተዓላ። ስለዚ እቲ እንታይ እዩ ዘርእየና ድማ እዚ ሕጂ ንኣብነት እቲ ኣተኣኺ ፊላህ፣ ያኒ ኢነመ ልሙእሚኑነ ኢኽዋ ስለ ዝበለ ረብል ዓለሚን ኣብ ቁርኣን፣ ከምዚ ሕጂ ዓንተወ ዝበለቶ ጀውሃራ ማለት እዩ። ንሕና ብኸመይ ተፋሊጥና ኣይንፋለጥን። ስብሓንላህ፣ ኣብቲኣ ዝበለታ ኣብ ግሩፕ ንፋለጥ ነርና። ኣብ ግሩፕ ከማን ብዙሕ ኣይኮንና ንፋለጥ ነርና። መጀመርታ ግን ኣጋጣሚ ኣብ ጀርመን ምስ ከድና፣ እዚ ናይ ሙኸየም ናይ ጀርመን ገይሮሞ ዝነበሩ ናብኡ ከድና ኣብኡ ተራኺብና ማለት እዩ። ወፍዕለን ከምቲ ዝበለቶ ስብሓንላህ ምን ኣጅመል ኣልኣያም ኣሕሊፍና ማለት እዩ። ኩሉ ተብኡ ዝነበረ ህዝቢ፣ ኣነ ንባዕለይ ኣብቲ ሙእተመር ከማነይ ኢለዮም፣ ጠብዓን ሙሻሪካ ነይረ፣ ብሙሓደራታት ነይረ። ብዙሕ ብዙሕ ኒቃሽ ሓሊፉ፣ ሓደ ሓደ ግዜ እኳ የልዕሎ ኣልዒለልኩም ነይረ፣ ሓኪየልኩም ነይረ። ፈንታይ እዩ ረሱል ሰለላሁ ዐለይሂ ወሰለም እንታይ ኢሉ? ሓዲስ፣ الأرواح جنود مجندة فما تعارف منها ائتلف وما تناكر منها اختلف ዝብል ሰሒሕ ቡኻሪ። እዚ ኸ እንታይ እዩ? በይነ ኣርዋሕ፣ እቲ ኣርዋሕ፣ እቲ ኣስላማይ፣ እቲ ሙእሚን ነንሕድሕዱ ኣብቲ ኸይርን ኣብቲ ሸርን፣ ስብሓንላህ፣ እቲ ኸይረኛ ኸይረኛ ከምኡ ይደሊ ማለት እዩ። ነስኣሉላህ ንሕና ኸይረኛ ረቢ ይግበረና። ሓደ ሰብ ንርእሱ ولا تزكوا أنفسكم ኢሉና ረብል ዓለሚን። ንሕና ንነብስና ኣነ ኸይረኛ እየ ገለ ኣይትብልን ኢኻ፣ ግን ሓደ ሓደ ግዜ ንዓኻ ዝመስለካ ሰብ ኢኻ ትደሊ። ኣብቲ ናሃትካ ትገብሮ ወይ ትሰርሖ ወይ እቲ ሃደፍካ ወይ ዓላማኻ ኣብቲ ናይ ረቢ እንድሕር ኮይኑ ምሳኻ ሳሊሕ፣ ያኒ ምስዞም ሳሊሕ ንሕና ረቢ ኩሉ ግዜ ረሱል ሰለላሁ ዐለይሂ ወሰለም እንታይ ይብል ነይሩ? اللهم احشرني مع المساكين። መሳኪን ይፈቱ ነይሩ። ስለዚ መሳኪን ዝፈቱ ሰብ ተልዩ ምስኡ ክትፅጋዕ ትደሊ። ወላ እኳ ከምኡ እንተዘይኮንካ ካብኡ ብዙሕ ነገር ኢንስፒሬሽን ትመሃር፣ ብዙሕ ነገር ትመሃር። እቲ ኸይሪ ናሃቱ ከማነይ ንዓኻ ብተፈላለየ ነገር የብለካ ማለት እዩ። ሕጂ እንታይ ኢሉ እብኒ ሓጀር ብዛዕባ እዚ ሓዲስ እዚ ማለት እዩ? الأرواح جنود مجندة ኢሉ፣ قال يحتمل أن يكون إشارة إلى معنى التشاكل في الخير والشر والصلاح والفساد። ኣብቲ እቲ ሩሕሲ፣ እቲ ሩሕናሲ ይፈላለጥ፣ ይዳላለ። ስብሓንላህ፣ እቲ መንፈስ ናይቲ ሰብ እንታይ ይብሉ? እንታይ ይብሉ እዚኦም ብስዊድን እንታይ ይብልዎ? ሓደ ሰብ ምስ ሓደ ሰብ ክትጋጠም ከለኻ እቲ ናቱ ካሪዝማ ወይ ድማ እቲ ክሊካ ጌርና፣ ያኒ ተሰማሚዕና፣ ተጋጣጢምና፣ ትጋጣጠም። ስብሓንላህ፣ ከምዚ ናሃትካ ፍርቂ ጎንኻ ዝነበረ ኣብ ገለ ነይሩ ዝረኸብካዮ ከምኡ ይኸውን ማለት እዩ። እዚ ከኣ ጠብዓን ካሰተን ኣብቲ መሓበቲላህ ስብሓን ወተዓላ ክኸውን ከሎ ያኒ ወሰን የብሉን፣ ክነግረኩም ኣይክእልን እየ። ገንዘብ ኣየድልዮ፣ መስለሓ የብሉ፣ ጠቕሚ የብሉ፣ ዘባእሰካ ነገር ኣይመፅእ፣ ለኣኑ ኩሉ ንሊላህ ስለ ዝኾነ። ያኒ ኣኸዋት ፊላህ ኣነ ዝፈልጠን ኣለዋ፣ በስ ሊላህ ፊልላህ ተራኸብና፣ ወላ ኣብ ዓመት ሓንቲ ግዜ ተተራኸብና፣ ስብሓንላህ፣ ከምዚ መዓልታዊ ንራኸብ ኮይኑ ይስምዓና። ንምንታይ? ንሊላህ ስለ ተራኸብና፣ ንመስለሓ፣ ንጠቕሚ፣ ንገለ ስለ ዘይኮነ። ዘይደወለትለይ ኣይትብል፣ ኣነ ዘይደወልኩ ኣይትብል ንሳ፣ ኣነ ይብል። ግን ኣብታ ፍርሳ ዝረኸብናያ ግን፣ ያኒ ፍቕርና ክነግረኩም፣ ንምንታይ? መስለሓ የብሉን፣ ጠቕሚ የብሉን፣ ስብሓንላህ፣ ንሊላህ ስለ ዝኾነ። ስለዚ እቲ إشارة التشاكل في الخير والشر والصلاح ኢሉ፣ وأن الخير من الناس يحن إلى شكله والشرير نظير ذلك يميل إلى نظيره، فتعارف الأرواح يقع بحسب الطباع التي جلبت عليها من خير وشر، فإذا اتفقت تعارفت وإذا اختلفت تناكرت። ስለዚ እንታይ ማለት እዩ? እቲ ኩሉ ግዜ ኸይር ዝሰርሕ ሰብ ናብቲ ኸይር ዘለዎ እዩ ክጽጋዕ ዝደሊ። እቲ ሸረኛ ኸኣ፣ እቲ ሕማቕ ስራሕ ዝሰርሕ ኸኣ ናይ ግድን ከምኡ ዓይነት ሰብ እዩ ዝደሊ። ምኽንያቱ ኣይጋጣጠምን እዩ፣ ምስቲ ኸይረኛ ኮይኑ ንዓ ንኸይሪ ንስራሕ ክብሎ እዩ፣ ኣይክሰምዕን እዩ። እቲ ሸር ዝሰርሕ ከኣ ነቲ ኸይሪ ዝሰርሕ ከኣ ንዓ ምሳይ ሕማቕ ስራሕ ክብሎ እዩ። ዋእ፣ ከመይ ገይረ? ንሪኦ ኢና፣ ኣብ ብዙሕ ሰብ ኣሎ ሕጂ፣ ወላ መሓዙት ኮይኖም ሓደ ክልተ ሰባት ሕማቕ ክገብሩ፣ እቲ ሳልሳይ መጺኡ፣ ዋእ፣ ከመይ ጌርኩም ረቢ ትፈርሑን፣ ከመይ ጌርና ከምዚ ክገብር ኢሉ ዝኸልክሎም ዝመልሶም ኣሎ ማለት እዩ። ሕጂ ሲ ረቢ ኣብ ኸይሪ ይሕወሰና። ማሻኣላህ፣ ይድወል ኣሎ። السلام عليكم. عليكم السلام ورحمة الله وبركاته أستاذة سعاد. أهلا وسهلا بك أخي ودي، كيف الحال؟ እዚኦም ሸባብ ኩሎም ደቀ እዮም። الله يسلمك، تفضل. ያ ኩልና ተማሃሮኽን። الله يسعدك، بارك الله فيكم. إن شاء الله ربنا يجمعنا مع بعض في الجنة. اللهم آمين. آمين. እንታይ ድያ ሕቶ ናተይ ኡስታዝ ሰዓድ? እወ። ማሻላ፣ እዛ ሓፍትና ክሰምዓ ሰነ፣ ሰምዓ ጸኒሐ፣ ክከታተለኪ ነይረ። እወ። ሕጅስ ናይ ዘኽታማት ተትብሎ ምዃኑ ገለ ተረድእኒ፣ ግን ኣነ ሓንቲ ሕቶ ነይርኒ። ኣብቲ ከባቢ ዘለኹስ ኣብ ኤርትራ ማለት እዩ፣ ኣብ ቀረባ ኣብኡ ዘኽታማት ስለ ዘለውስ ናብኦም ገጸ ያኔ፣ ግን ሕጂ ኣብዚኣ ሰዓት እዚኣ ክሕግዝ ደልየ ነይረ። ኦኬ። እወ። ሕጅስ ናይ ኩሉ ግዜ ዘይኮነስ ኣብዚኣ ሰዓት እዚኣ ክሕግዝ ደልየ ነይረ ማለት እዩ። ጽቡቕ፣ ሓግዝ፣ ወላ ሓንቲ እንታይ መስለካ፣ ኩሉ ሰብ በብኽእለቱ። እስኻ ንኣብነት ኣብዛ ሰዓት እዚኣ እንድሕር ሂብካ፣ ካልእ ሰብ ከኣ ከምኡ እንድሕር ሂቡ ንዓመት ወላ ክልእኽ ተዘይከኣለ፣ ተሓዋዊሱ ናይ ኩሎም ንዓመት ንሓደ ቆልዓ ክሕዝ ይኽእል እዩ። ብዘይግድስ፣ ኩሉ በብኽእለቱ፣ ወላ፣ ያዕኒ፣ ሓደ ሰብ ከንእሳ የብሉን፣ እዚኣ ንእሽተይ ድያ ኣነ እሞ ክህብ ክብል የብሉን። በታ ክእለትካ ዘላትካ ተወፈ፣ ድሕሪኡ ካልእ ከኣ ከምኡ ተሓዋዊሱ እቲ ገንዘብ ማለት እዩ፣ ንክንደይ የቲም ክካፈል ይኽእል፣ ንሓደ ቆልዓ ይምክን ንሓደ ወርሒ ይሽፍነሉ፣ ንክልተ ወርሒ ይሽፍነሉ፣ ጸገም የብሉን። ኣይመስለንን፣ ጀውሃራ እውን ክትምልሰልና እያ፣ ግን ጸገም ዘለዎ ኣይመስለንን። ስለዚ ኣብሽር፣ ነዚ እዋን እዚ እስኻ ተሳተፍ። ደሓር፣ ያዕኒ፣ ምስቲ ጀማዓ ርኢኻ፣ ኩላትና ረብል ዓለሚን፣ ኣብ ጀማዓ ምዃን እንታይ ሽም ማለት እዩ። ረብል ዓለሚን ዝፈተዎ ነገር ስለ ዝኾነ ኣብዚ ክነብል የብልና። ላ፣ ኣልሓምዱሊላህ፣ ሕጅስ ጽቡቕ ነገር እንድዩ። ንሕና ኸዓ እዚ ኖርማል እዩ። ሕጂ በዚ ኣነ ዘለኹ ጀርመን ማለት እዩ፣ በዚ ትብሎ ዝነበረ 3 ወርሒ 360 ማለት እዩ ብዓመት። እወ። ሕጂ ሓንቲ ግዜ ክትኸፍሎ ወይስ ወርሓዊ ዘጸግም ኣይኮነን። ግን ኣብቲ ከባቢና ዘለዉ ኸዓ ስለ ዘለዉ ምባሉ ካልእ ኣይኮነን። እንሻላ ብዓቕምና ክንሕግዝ ከዓ ኣነ ምዋፍቅ። ባረከላ። ካብ ራእሲ ስለ ዘለኹ። ጀዛከላ ኸይር። ኩሉ ሰብ ጽቡቕ ጌርካ እንኳዕ ሓተትካ። ንኩሉ ሰብ ኣነ ናይ ዓመት ክሕዝ ኣይክእልን እየ ኢሉ ክስከፍ የብሉን። በቲ ክእለቱ ይኽፈል። ሕጂ ናይ ወርሒ ድዩ ናይ ክልተ ወርሒ ድዩ ናይ ኩሉ ተሸፋፊኑ ተኣኻኺቡ ስለ ዝሽፍን ጸገም የብሉን። ያዕኒ اتقوا النار ولو بشق تمرة ኢሉ الرسول صلى الله عليه وسلم፣ ወላ ብንእሽተይ ተምሪ ከማነይ ነታ ጀሃነም ካብኣ ንክትወፁ ወላ ብሽቅ ተምራ፣ ያዕኒ እታ ተምሪሲ ፍርቃ ከፊልካ ከማነይ ተሰደቃ ተባሂልና። ስለዚ ናይ ብዝሓት ኣይኮነን፣ ረቢ ኸዓ ይባርኽ እዩ። ኢንሻላህ ኸይር። ባረከላህ ፊክ፣ ጀዛከላህ ኸይር። ንኻልኦት ሸር ግበሮ ኢኻ፣ ወብዙሓት ሰብ ጸውዑ ኢኹም። ሸባብ እዚኦም ኩሎም ብዛት ሸባብ ርኢኻዮም እዚኦም፣ ሽጋራ ዝሰትዩ፣ እስከ እዛ ወርሒ እዚኣ ሽጋራ እዚኣ ገዲፍኩም እቲ ናይ ሽጋራ ነዞም ቆልዑት ለኣኽሎም። ከምኡ ኢሎም ከማን ተገደፍዎ ኣይፍለጥን። ለኣኑ ንእስነት ዕዳ ርኢኻ፣ መዓት ሸባብ እዩ ዘሎ ክገድፎ ዘይክእል ልምዲ ስለ ዝኾነ፣ ሕማቕ ልምዲ ስለ ዝኾነ፣ እስከ ብኸምዚ ተሓዲ ምስ ነብሱ ገይሩ ማለት እዩ፣ ቻለንጅ ምስ ነብሱ ገይሩ፣ ናይዛ ወርሒ እዚኣ ባጀት ናይ ሽጋራ ክንደይ ይውድኣለይ መሰለን? ያዕኒ ኮንቲ እዩ፣ ለኣኑ ጥዕንኡ ኣብ ሕማም የብጽሖ፣ ገንዘቡ ኣብ ዘይጠቅም ይፈስስ ኣሎ። ስለዚ ኣትሊስት እስከ እዛ ናይ ወርሒ እዚኣ ረመዳን ሲ ባጀት ንዓኣ ናይዛ ሽጋራ ከውጽኣ ኢሉ ይፈትን። ከምኡ ክገብሩ ኩሎም ሸባብ ከማነይ ናይ ደቂ ዕድመ ኩልኹም ዘለኹም ኣብዚ ሸባብ ከምኡ ግበሩ። ለኣኑ ረሱል ላ ሰለም ያኒ ሸባብ ብሕልፊ ሸባብ ከዓኒ ዓቢ ግደ ኣብ እስልምና ሂብዎ። እሱ እዩ ንመጻኢ ሓላፍነት ዝቕበል። እዞም ቆልዑ እዚኦም ከዓ ዓብዮም ጽባሕ ንግሆ ዓቢ ደረጃ ንእስልምና ከብጽሕዎ ስለ ዝኽእሉ ንሕና ተዘይረዲእናዮም ወላሂ ኩላህና ክንሕተት ኢና የውም ልቅያማ። እና ረቢ ይሰልመና። ባረከላ ፊክ። ላ ወላሂ እንሻላ እዞም መንእሰይ ኣብዚ ዕድመና ዘለዉ ዳሕን እዮም። ብዙሕ ድሕር ዝብሉ ኣይኮኑን። ሽዋ ዘይምፍላጥ ከምዚ ትፈልጦ ሽወያ ዘይምፍላጥ ኩሉ ክእል እምበር ከምዚ እንተዘኻኸርክዮም ገለ ማለ ዳሕን እዮም። ብዙሕ ክመስሉ ዝኽእሉ እዮም ኣብ ቀረባ ግዜ። ኣኪድ ኣኪድ፣ ረቢ የስልሓዮም። ኣሚን ያ ረብ። ረቢ እንሻላ ባስ ምዝኽኻር የድልዮም። እወ ጠብዓ ንኩላትና ስብሓንላ፣ ዘኪር ፈኢነ ዚክራ ተንፈዕ ልሙእሚኒን እዩ ረቢ ልዓለሚን። ጀዛከላ ኸይር፣ ባረከላ ፊክ። ወዓለይኩም ሰላም ወራሕመቱላሂ ወበረካቱ። ደውሉ ንኻልኦት ከማነይ ብጣዕሚ ደስ ዝብል እዩ። ማሻ ኣላህ ብዘለኹም ኣሕዋት ማሻ ኣላህ ተቕሪበን ናብ 200 ቀሪብኩም ኣለኹም ኣብ ፌስቡክ፣ ኣብ ኣሕዋትና ኣብዚ ከዓኒ ኣብ ዩቱብ ከዓ ኣርባዓ ሰብ ኣለዉ። ማሻ ኣላህ ንዕማ ወበረካ፣ ያኒ ዓቢ ንዕማ እዩ ዝንባዕሉ። ዳርጋ 300 ይኸውን ተቕሪበን ማለት እዩ ዘሎ ኣብዚ ኣርባዓ ቁፅሪ ማዕለሽ፣ ናብ 300 ድሓን ነፀጋግዓዮ። 300 ሰባት ኣለና። 300 ቆልዑት ክንሕዝ ተኽኢልና ወላሂ ንዕማ ወበረካ፣ ያኒ ቀሊል ነገር ኣይኮነን። ብከምዚ ንጅምሮ እንሻ ኣላህ። እስከ ዩቱብ ከ እንታይ ትብሉ ኣለኹም? ፅንሑ ብዚ ከዓ ተዛረቡ ኣለዉ። أريد أن أعرف كيف أساهم يا أستاذة። ኦኬ፣ ብመሰንጀር ደውሉለይ ወይ ድማ ናበይ ኩልኹም ናይ ዩቱብ ናበይ ኮንታክት ግበሩኒ። أحبك الله الذي أحببتني فيه حبيبتي أنا أحبك في الله. تعالى أختك أم حور. الله يسعدك، أنا كمان أحبكم في الله جميعا. እስከ حاولي تتكلمي عربي. والله أخي الفضيل، نحن طيب بالعربي نشرح شوية كمان. اليوم نحن نحاول نعمل مشروع كفالة أيتام لإخواننا الذين يتواجدون في السودان. كثير من العائلات حقيقة كان في أخ شارك في الفيسبوك الآن كتب هنا إيش قال؟ من هو اليتيم؟ ذكره الله في كتابه فقال: وأما اليتيم فلا تقهر. سبحان الله، بارك الله فيك أخ عبد الرحمن عمر. وقال أيضا: وذكره النبي فقال: أنا وكافل اليتيم في الجنة كهاتين، وأشار بالسبابة والوسطى، وفرق بينهما قليلا. لم يحصل اليتيم على هذه المنزلة إلا لصعوبة المعاناة التي يعيشها في ظل حرب قاسية أكثر ما يحتاج فيه الطفل لوالديه يشعرونه بأمان. ሓቅኻ والله صحيح. ففي حياة اليتيم قصص مؤثرة ومواقف لا تتسنى لكنه لا تنسى، لكنه أمام كل هذا يبقى يبتسم ويحاول أن يقف إن تعثر. فاليتيم طفل حرم من أن ينادي كلمة أبي، እስኪ ኣበሎ፣ وأن يكون أبي، نعم. ቀልጢፉ እንዲ ዝኸይድ ዘሎ። ኦኬ። ስለዚ እቲ ናይ የቲም معاناة ሲ، يعني القصد إنه اليتيم له معاناة كبيرة جدا، ويعني لا توصف. صحيح، يعني يفقد أبوه وأمه، وفي نفس الوقت يعني لا يجد الأمان. ولذلك نحن يعني بقدر الإمكان يجب أن نعوض هذا الفراغ، أن نعوض هذا الحزن، هذا الأسى. الرسول صلى الله عليه وسلم كان أيضا يتيم. يعني الرسول صلى الله عليه وسلم يتم وهو صغير، يعني ذهب إلى جده ثم إلى عمه، ثم يعني عانى معاناة كبيرة. فلذلك ربنا قال في القرآن: فأما اليتيم فلا تقهر. اليتيم يعني يجب أن نساعد بما نستطيع. هذا هو موضوعنا ومشروعنا أخي الكريم. أرجو أن يكون كافي. طبعا أهل الأمحارية كمان يعني حيزعلوا. አማርኛ የምትናገሩም ይቅርታ፣ ምክንያቱ ዛሬ ለየቲም ለእርዳታ ነው የምንሰበስበው ያለን። ኢንሻአላህ ተዓላ እንዴት ብለን እንደምናደርግ ሌላ ጊዜ ደግሞ በአማርኛ ኢንሻአላህ አንድ ቀን እንደዚያ እናደርጋለን። ስለዚ እንታይ እዩ ሕጂ እቲ ከፋለት ልየቲም ዓቢ ነገር ከም ምዃኑ፣ ነቲ ሙጅተማዕ፣ ነቲ ህዝቢ፣ ነቲ ዝዓቢ ቆልዓ፣ ጽባሕ ንግሆ ሰብ ኣምሂርዎ ሓጊዝዎ ክፈልጥ እንከሎ፣ ጽቡቕ ፍቕሪ ሒዙ ይዓቢ ማለት እዩ። ላኪን ንሕና እንተገዲፍናዮ ግን፣ ንሕና እንተዘይሓጊዝናዮ፣ ያዕኒ ተኸየሉ እቲ ማእሳ ናሃቱ ኣቦኡን ኣዲኡን ስኢኑ ኣብ ጦርነት ኣብ ክንደይ ጸገም እንዳሕለፈ እንደገና ከኣ ዝሕግዞ ክስእን ከሎ ኣስላማይ ሓው ዘይሓገዞ ክኸውን ከሎ ያዕኒ ውሽጡ ጽቡቕ ተሰሚዕዎ ክዓቢ ኣይክእልን እዩ። ካልኣይ ከኣ ሓታ ነቲ ዲኑን ንህይወቱን ፈተና ክኸውን ማለት እዩ። ያዕኒ ትፈልጡ ኢኹም ኣብዚ ኣብ በዓል ኣፍሪቃ ይኹን ወላ ኣብ ካልእ ዓዲ እዞም ናይ ሚሽን ኦርጋናይዜሽን ኩላቶም እዞም ናይ ክኸስትንዎም ዝደልዩ ኩላቶም ብመግብን ብክዳንን እዮም ዝኣትዎም። ክእለት ስለ ዘለዎም፣ ካፓሲቲ ስለ ዘለዎም ዓለም ሙሉእ እንዳኸዱ ክንደይ ኣስላማይ ካብ ዲኑ ኣውፅኦሞ ናብ ክርስትና ዘእተውዎ ትፈልጡ ኢኹም። ያዕኒ ሓድሽ ነገር ኣይኮነን። ዩቱብ ኣቲኹም ክትደልዩ ትኽእሉ ኢኹም። እዚ ያዕኒ ፍሉጥ ነገር እዩ ማለት እዩ። ስለዚ እቲ ድኽነት እቲ ሓጃ ከዓኒ ኩፍር የብፅሐካ እዩ። ያዕኒ ዑመር ብን ኸጣብ እንታይ ኢሉ? ያዕኒ ፈቅር ማለት ለው ካነ ልፈቅር ረጁለን ለቀተልቱ። ፈቅር ድኽነት ዝፈቱ ሰብ የለን፣ ኣብ ድኽነት ክነብር ዝደሊ የለን። ስለዚ ኩሉ ግዜ ንሕና እንድሕር ዘይተሓባቢርና መን ዳ እዩ ክተሓባበር ማለት እዩ። ስለዚ ሓፍትና ጆሃራ እንሻኣላ ተሰሚዓቶ ላ ተባሃለ ተወሳኺ እንድሕር ኣልዋ ክንእትዋ እሞ ንኢ ክንሰምዕ እንታይ ከም ትብለና። ከይነውሓኩም ምስከ መን ይድውል ኣሎ? ኦኬ። ሰላም ዓለይኩም። ኣህለን ወሳህለን ኣቡ መርዋ፣ ትፈደል፣ ባረከላ ፊክ። መጀመርያ ንኩልኹም ኣሕዋት ረመዳን ሙባረክ ክብለኩም ደሊ፣ ኢንሻኣላህ ከዓ ብሰላም ዘሎ ዒድ ኣልፈጥር ክመፀና ተስፋ ገብር። ኣሚን ኣሚን፣ ዓለይና ወዓለይኩም፣ ባረከላ ፊክ። ያ ኣነስ ኣብዚ ናይ USNAD ካብ ትማሊ እኳ ክከታተል ፀኒሐ፣ መዓዝ ማለት ምስቲ ስራሕ ኣጋጣሚ ደንጉየ ወላ ክሳይ ኣይተረድአንን እሞ ትማሊ ብጣዕሚ ትጋገየ ዘለኺ ንሎማዓንቲ ኣብ ዝነበረ ቆፀራ እውን ኩሉ ሳይ ግዳ ኣቴንክን ደንጉየ ከይከውንስ በዚ ናይ ዶላር በዚ ናይ ተኽባናሲ ከመይ ምዃኑ ሳይተር ጀሚርኩም ዲኹም እቲ ኣውፂኹሞ ዲኹም ክንደይ እዩ ብኸመይ ኣብ ወላ ሓንቲ ኣይተረድአንን ዘሎ። ላ ላ ላ፣ ኣብ ፅቡቅ ግዜ መፂኻ፣ ባረከላ ፊክ። ኣሃም ሸይ እንታይ ይብሉ ስዊድን ክምሰሉ ከለዉ እንታይ ይብሉ መስለካ? Bättre sent än aldrig ይብሉ ብስዊድን ቋንቋ። ያዕኒ ደንጊኻ ምምፃእ ሓይሽ ካብ ዘይምምፃእ። ያዕኒ ብልዓክስ ናትካ ኣርኪብካ ናብቲ ፅቡቅ ኢኻ ኣርኪብካ። ያዕኒ ኣብቲ ሰብ ሕጂ ዘዋፅኦ ዘሎ ኣነ ክሕዝ እየ ንየቲም ዝብለሉ ግዜ ኢኻ መፂኻ ዘለኻ። እቲ ኢንፎርሜሽን ግን ኩሉ ኣብቲ ፌስ ክትረኽቦ ኢኻ፣ ኣብቲ ፔጅ ማለት እዩ። እንተ ተገደደ ግን ወይ ናባይ ወይ ናብ ኮንታክት ትገብረኒ፣ ኣነ ኸዓ ናይ ጀውሃራ ናይታ ሓላፍነት ሒዛቶ ዘላ ናይ ኣልኣማና ጀምዕያ ማለት እዩ ክበካ እየ። ስለዚ ኣብ ፅቡቅ ግዜ ኢኻ። ንሓደ የቲም ንኣብነት ብስዊድን 3000 ይወስድ፣ 300 ዶላር ማለት እዩ መስለኒ፣ 300 ዶላር እወ ተዘይተጋጌ ኣብ ዓመት ማለት እዩ። ሕጂ ኩሉ ዋሕድ ከከም ክእለቱ ወይ ሓደ ቆልዓ ወይ ክልተ ወይ ምስ ካልኦት ተሓዋዊስካ ንሓደ ቆልዓ ብክእለትካ ክንካፈል፣ ማሻኣላህ ኣብ ፅቡቅ ኣቲኻ። ኦኬ፣ ሶ ንዓመት 300 ዶላር እዩ? እወ። በቃ ደሓር በቃ ኮንታክት ገብረኪ እሞ ምስ ወዳእና። ሓራይ፣ ባረከላ ፊክ ኣቡ መርዋ። ኦኬ፣ ፅሕፈካ እየ። ላ ላ ላ፣ ኣይደንጎኻን፣ ብጣዕሚ ፅቡቅ። እንሻላ እቶም ካልኦት ከምኡ እንዳበሉ ከምኡ ንገብር እንሻላ። ኣላ ይርዳ ዓለይክ። ጀዛከላ ኸይር። ወዓለይኩም ሰላም ወረሕመቱላሂ ወበረካቱ። ብጣዕሚ ብጣዕሚ ዝሒልና ኣሕዋት፣ እትው እትው ትብሉ ትድውሉ የለኹምን። እስከ እንታይ ይብል ኣሎ? ብዛዕባ ባር ሚሳን ንዛረብ የለና። እንታይ ኢሉ? እንታይ ትብል ኣለኻ ያሲን? ኣይተረድኣንን። እስከ ኦኬ፣ ኣይተረድኣንን ብዛዕባ እንታይ ትዛረብ ኣለኻ። ኦኬ። ኦኬ፣ ሎማዓንቲ ፎኩስ ጌርና ብዛዕባ እዚ ናይ ኣይታም ንግበር እሞ ካልእ ሕቶ እንድሕር ኣሎ ወይ ድማ ደስ ዘይበለኩም ነገራት እንድሕር ኣሎ ናይ ብዛዕባ ባን ሚስራን ንዛረብ የለናን። ኦኬ፣ እዚ ኣነ እዚ ናይ ሚሽን ዝበልክዎ ማለትካ ዲኻ? ግለጸለይ ወይ ድማ ደዊልካ ኣረዳእና። ምክንያቱ ኣነ ዝብል ዘለኹ ሲ ንሕና ሲ ኣስላም ኣሕዋትና ባዕልና እንተዘይረዲእናዮም፣ ተረዳእኒ፣ ጌጋ ከይትርዳእኒ፣ ካልእ ዝረድኦም ክመጽእ እዩ። ካልእ ሰብ ክረድኦም ከሎ ከዓኒ ዋጋ ከውጽእ እዩ ማለት እዩ። እቲ ዋጋ እንታይ እዩ? ዲኖም ክቕይሩ ይኽእሉ እዮም። እዚ ናህና ኢልና ንጸበዮ ሓድሽ ነገር ኣይኮነን፣ ኣብ ዓለም ፍሉጥ እዩ። ኣብ ብዙሕ ቦታታት ከምኡ ስለ ዝግበር፣ ሓድሽ ነገር ኣነ ዘየለ ኣይኮንኩን ተዛሪበ፣ ንዕኡ እንተኾንካ ተቃውሞኻ፣ ንዕኡ ከይከውን ከኣ ንሕና ሲ ኣበይ ነርኩም ረቢ ከይብለና። እሳቶም ከምኡ ኢሎም ብሽግር ኣትዮም ናብ ካልእ ክኣትዉ ከለዉ ናይ ግድን ተሸገረ ዘይገብሮ ነገር የለን። ይግደድ ማለት እዩ። ስለዚ እንድሕር በቲ ሓደ መግቢ ኣብኡ ጥራይ ኣይኮነን፣ ኣብዚ ኩሉ ኣብ ሙኸየማት፣ ኣብ በዓል ናይ ሶርያ፣ ኣብ በዓል ናይ ፈለስጢን፣ ኣብ በዓል ናይ ኩሉ ዓለም ንከታተሎ ኢና። ኣብዚ ኩሉ ሙኸየማት ከይዶም ብሓደ ኢዶም ባይብል ይህብዎም፣ ብሓደ ኢዶም ከኣ መግቢ ይህብዎም። ሓድሽ ነገር ኣይኮነን። ስለዚ ንሕና እንድሕር ኣብቲ ቦታ ዘይተረኺብና ንምንታይ ከምኡ ይገብሩ ኣለዉ ኢልና ንሕና እውን ክንቃወም ይኸብድ እዩ። ምኽንያቱ እሶም ስርሖም እዮም ዝገብሩ ዘለዉ፣ እሶም ናይ ዓላምኦም እዮም ዝገብሩ ዘለዉ፣ እሶም ስለ ዝኣመንሉ ነገር ይገብሩ ኣለዉ። ስለዚ ኩሉ ዋሕድ ኣብቲ ሜዳ ነናቱ ይገብር ማለት እዩ። ድሕሪኡ ናይ ረቢ እዩ። ኣማ እሳቶም ይገብሩ ኣለዉ ኢልና ከምዚ ኩሉ ግዜ ሰብ ዝዛረብ ግን እሞ እስኻ ግበር፣ እንድሕር እሳቶም ይገብሩ ኣለዉ ኢልካ ትቃወም እንድሕር ኮንካ እስኻ ናትካ ግበር ክትብሎ እምበረይ ካልእ ክኸውን ኣይክእልን እዩ። ስለዚ ባረከላ ፊኩም ጀዛኩም ላ ኸይር። ንጀውሃራ ደውልና ተመለስና እሞ ንኢ እንድሕር ካብኡ ንላዕሊ ዘይትኣትዉ ኮንኩም መቸም ተስፋ ይገብር ኩሉ ዝኣትዩ ሰሚዑ ዘለዉ ካልኦት ተወሳኺ ከኣ ንኢ ክካፈል ኣብዚ ኣጅር እዚ ክካፈል ንረቢ ይልምን። ንሕና ረቀም ተዋሱል፣ ኣይዋ ጀውሃራ ትከታተልና ኣለኺ ምሽ? ኦኬ፣ ቀስ ክብለ እየ። ኣይዋ፣ ሓንሳእ ይትለይ። ኣነ ሱቅ ክብል እሞኒ፣ ምኽንያቱ ናተይ ድምፂ ስለ ዘብል ዘሎ። ወዓለይኩም ሰላም ወረሕመቱላሂ ወበረካቱ። እስከ ሕጂ መታን መበሊ ክንገብር፣ መደምደሚ መታን ክንገብር፣ ንስኺ ተዛረቢ። ያ፣ ኣጀስ፣ እቲ ዝሰማዕክዎ ንዓኣቶም ቁሩብ ክምልሰሎም፣ እንሻኣላህ። ኦኬ፣ ትፈደሊ። ሰላም ዓለይኩም። እቶም ዳሕራይ ደኣተኹም ትሓቱ ነርኩም፣ ማሻኣላህ፣ ጀዛኩም ኣላህ ኸይር ኩላትኩም ተሳቲፍኩም ዘለኹም ሎማዓንቲ። ከም እቲ ቀቁሩብ ጌርና ክንከፍል ንኽእል ዲና ገለመለ ዝብል ሕቶ ነይሩ። ፍዕለን ጠብዓን፣ ያኒ፣ ከከም ክእለቱ እዩ። ላ ዩከሊፉ ላሁ ነፍሰን ኢላ ውስዓሃ። ከከም ክእለትካ ኢኻ ተብል። እዚ ናይ ኣብ መጀመርያ ብዙሕ ፕሮጀክትስ ኣለና። ናብኡ ዝኸይድ ማለት እዩ። ወላ እንድዕር ከፋለ የቲም ክትገብር እንተ ደኣ ዘይከኣልካ፣ ዝኾነ ነገር ኣብኡ እቲኻ ኣለና ናይ ቢልዲንግ፣ ኣብ ቦርደር ኣለዉ ህዝቢ፣ ያ ኣብ ከተማ ይኣተዉ፣ ወላ ናብቲ መዓስከር ይኣተዉ። ኣብኡ ኣለዉ። UN ሓንቲ ሚል እያ ትህቦም። ምሳሕ ሓንቲ፣ እንታይ ዝበሃል፣ وجبة واحدة، يعني، ياخذوا وجبة واحدة بس في اليوم. فإحنا we provide breakfast، 50 p ንሓንቲ يمكن ትኸውን። So ናብኡታት ክኸይድ ይኽእል እዩ። ከማን عندنا family፣ ናይ ፋሚሊ ፕሮጀክት ኣሎ። ፋሚሊ ፕሮጀክት እዚኣቶም እቶም ስፖንሰር ናይ ፋሚሊ ነቶም ኣይታም ዘለዎም ይኹኑ ወላ ኣይታም ዘይብሎም ይኹኑ፣ ንዓኣቶም ሕጂ እቲ ፕሮጀክት ንገብረሎም ከምቲ ንሳቶም ክነብሩሉ ዝኽእሉ፣ ከምቲ ዓንተወይ ዝበልናዮ ማለት እዩ። So ዝኾነ ተበሩዓት ንዓኣቶም ክጠቕሞም ይኽእል እዩ። እንተ ደኣ ክኣል ኮይኑ፣ ክትትበነ፣ ያኒ፣ ኦርፈን እንተ ደኣ የቲም ክትወስድ እንተ ደኣ ክኢልካ ጽቡቕ እዩ። እንተ ዘይከኣልካ ከኣኒ ኣብ ዝኾነ ክኣቱ ትኽእል እዩ። ናይ ፋሚሊ ፕሮጀክት ኢልናዮ፣ ኦቨን ፕሮጀክትስ ኣሎ፣ ብዙሕ ነገራት ኣሎ ዝግበር፣ ናይ ትምህርቲ ፕሮጀክት ኣሎ፣ ዝኾነ ሓታ ናይ ሰደቃ ጃርያ ክኾነልካ ከማኒ ናይ ቁርኣን ኣሎ፣ ናይ ትምህርቲ ኣሎ፣ ኣብኡታት ክኣቱ ይኽእል እዩ። በስ ኣልሙሂም እቲ ክትኣቱ ከለኻ ወይ ጀነራል ትብል ወይ ናብ ከምዚ ክትብል ከለኻ ክትነግሩና ኣለኩም፣ እቲ ረፈረንስ ንሕና ክፈልጥ ኣለና ንምንታይ ኢኹም ትሰድዋ ዘለኹም። ለእኑ እንቱ ብንያ ናይ ሓንቲ ነገር ጌርካ ክትሰድድ ከለኻ ኣብኡ ክትበጽሓልካ ኣለዋ፣ ምእንቲ ንስኻ ናብኣ ስለ ዝበልካ። ናብ ኦርፋን ኢልካ ኣነ ሕጂ ናብ ካልእ ክሰዶ ኣይክእልን እየ፣ ወይ ናብ ናይ ትምህርቲ ኢልካ ኣነ ንኻልእ ክህብ ኣይክእልን እየ። ስለዚ፣ ከምኡ ማለት እዩ። ሕጂ እቲኣ ሰልዲ 25 ፓውንድ እያ ናትና፣ ግን ብዶላር ኩሉ ስጋዕ 30 ኦንላይን ድዕር ትገብር ኮይና ባዕሉ እዩ ዝቕይረልካ። 30 ዶላር 26 ሰንትስ ይበጽሕ እዩ። ናይ ስዑዲ ድማ ከም ዝበልናዮ ብ100 ሪያል ይኸውን እዩ። So ብዙሕ ፕሮጀክት ስለ ዘሎ እንተ ደኣኒ ከፋለት የቲም ኣይክእልን እየ ትብል እንተ ደኣ ኮንካ ኣብ ካልእ ክኣቱ ክእል እዩ። እዚኣቶም ኤርትራውያን ክስታኖም ኣስላሞም ኣብኡ ኣብቲ መዓስከር ዘለዉ ኣብቲ ላጅእ ዘለዉ እዮም። ንሕና ኩላህና ብኡ ኢና ሓሊፍና። ደቅና ብኡ፣ ደቅና ሕጂ ከነዕልሎም ከለና ሓደ ግዜ፣ ማዕለሽ ከንውሕ ንእሽተይ تفضلي، ኖ፣ ኖ، تفضلي، أبشري، እዋ። እዚ ሸኽ እስማዒል ሙኽታር ሓፊዘሁላህ መፂና ነይሩ ዓዲ እንግሊዝ። ሕጂ ኣወዳት ብዙሓት ሓንሳብ ኮፍ ኣቢሉ የዕልሎም ነይሩ። እንዳዕለሎም ከሎ ኢልዎም ስድራኹም ትፈልጡ ዲኹም በየን መፂኦም? ወደይ ሽዑ ንእሽተይ ነይሩ። መፂኡ ማማ ኢሉ ንስኻትኩም ኣብ ከምዚ ነርኩም ኢሉ። ስብሓንላህ ካብ መጀመርያ ነቶም ቆልዑ ከማኒ ክትነግሮም ከለካ ፅቡቅ እዩ። እንዳፈለጡ ክዓብዩ ከለዉ ይርድኦም እዩ ካብ ምንታይ ኢና መፂና። ንሕና ዕድለኛታት ኮይና ካብኡ ወፂና ማለት እዩ። ንሳቶም ግን ዕድል ኣይረኸቡን። ኣብኡ ኮፍ ኢሎም ኣብኡ ተፋርዮም ኣብኡ ወሊዶም ማለት እዩ። ሕጂ እቲ መሻክል ናብኡ ዝረኽብዎ ሓገዝ እንተ ደኣ ተረኸበ ከመይ ጌርካ ኢኻ ክትሕግዞም? صحيح ትክክል። እቲ ድኾነ ነገር ኣነ ሕጂ ኣብ ረመዳን ኢለ እዚኣ ናይ የቲም ኢለ እየ ብድድ ኢለ ንዓ ፕሮጀክት ሒዘ ኣሎም እዚኣ ሲ ክንትስኣላ ኣለና ብዙሓት። ስለዚ ከምኡ ስለ ዝኾነ እዩ ነቲ ናይ ኣሎ ክእለት ዘለዎ ከማኒ ፋሚሊ ስፖንሰር ክገብር ዝኽእል ናይ ግድን ኣይኮነን እንታይ ይበሃል። እቶም ፋሚሊ ከምዚ ዝበልናዮም ሰለስተ ኣርባዕተ ሓሙሽተ ሰባት እዮም ኣብ ገዛ። ሕጂ እዚ ናይ ኢፍጣር ሳኢም ዝገበርናዮ ክንደይ ሰብ ማሻኣላህ ኣፍጢሮምሉ ማሻኣላህ ኣልሓምዱሊላህ ፅቡቅ ተኻይድና ማለት እዩ። ስብሓንላህ ዝኾነ ሓገዝ every little thing help ይብልኻ እዞም ዓዲ። ዝኾነት ነገር ኣፍضል ሓጃ ብዙሓት ሰዲድኩም ኢኹም መሴጅ። ሕጂ ዳሕራይ ምስ ዓፀናዮ ክሪኦ እየ። ቁፅሪ ቴሌፎንኩም ኣብ ኣንድዕር ሰዲድኩም ለይ ባዕለይ ኮንታክት ክገብረኩም እየ። ኣነ እውን ሰዲደልኩም ኣለኹ ክልተ ቁፅሪ ኣብ ዝደለኹሞ ዋትስኣፕ ኮይኑ ገለ ኮይኑ ኣብኡ ስደዱለይ። እንሻኣላህ ብኢዝኒላሂ ተዓላ ከምቲ ድበልኩ ሽምኩም ኢሜል ኣድረስ እንድዕር ሰዲድኩም ለይ እንታይ ከም ዝደለኹም እንተ ደኣ ንእሽተይ ፅሒፍኩም ሰዲድኩም ለይ ከማኒ እንሻኣላህ I will get back to you. أنا جدا أنا مبسوطة خالص يعني لأنه this is first time I'm doing it. I don't know ኩላትኩም ይርዳእኩም ትግርኛ ጣዕዋዕ ኢሉ እዩ ኣልሓምዱሊላህ። بس سعاد البركة فيك أنت. لا، لا. في ناس يمكن توصل. ما شاء الله. فإن شاء الله. بارك الله فيك جوهر. في اللاجئين ኣብ ውሽጢ ኤርትራ ይኮነን ኣብቲ መዓስከር ዘለዉ ናይ ሱዳን ናብኡ እዩ። فإن شاء الله I hope I'm very clear on this. So إذا في أي سؤال go ahead and ask. أوكي، بارك الله فيك. جزاك الله خير. طبعا እንታይ ይብል ኣሎ? ኦኬ፣ መን ሽሙ? ኣቡ መን እዩ? ኢብራሂም ናስር ዝበሃል ኣሎ። ክልተ ቆልዑት ክሕዝ እየ ኢሉ ኣሎ። ኣብኡ መሰጅ ፅሒፉ ኣሎ። ረኣዮ ኢኺ ተመሊስኪ ማለት እዩ። ኩሉ ረኣዮ። ኮንታክት ገብሪ። እዚ ናትኪ ስራሕ እዩ። በቃ خلاص ኩሉ ኣብኡ ርኢኺ ባዕልኺ ኮንታክት ትገብርዮም። ቁፅሪ ቴሌፎን ስደዱለይ በጃኹም፣ ወይ እቲ ናተይ ወሲድኩም just send me a message። ሰዲደልኩም ኣለኹ። ሕጂ ከማን ክሰደ እየ። ናይ ክልተ ቁፅሪ ኣሎ ማለት እዩ። Two numbers ኣለዋ። ኣብ ሓዲአን ስደዱለይ ወላ I will double check إن شاء الله. I promise I'll contact you. فإن شاء الله ربي يبارك لنا ንኩላህና ኣጅር ዘለዎ ይግበሮም ተዓላ። ስብሓንላህ ሰዓት ድማ እንታይ ምሆበ الله يسعدك. الله يسعدك انت. بارك الله فيك والله جوهرة. ኩላትና ኣብዚ ኸይሪ ኩላትና ተሳተፍቲ ክንከውን፣ يعني እዚኦም ካብ ስዊስ መሊሰላ ነይረ ትማሊ። ረኺብክያ? ኦኬ። ቴሌፎነይ ሂበ ኣለኹ። እቲ ኣብኡ ኮንታክት ትግበረኒ። ፅቡቅ። ኣልኣማና እዚ ሓገዝ እንታይ ይበሃል? እዚኣ ቀድያ ቀድየትና ኩለና ናሕና ጥራሕ ኣይኮነትን። اللهم ንሕና وسيط ኢና ኮይና ዘለና። إذا في أي شخص حابب يساعد، حابب يكون ambassador حق الأمانة في أي مكان كان، يعني إحنا نرحب بهذا الشيء. ዝኾነ ሰብ ክተሓባበር ዝኽእል ኣብ ዝኾነ ዓዲ ዘለኹም we will be more than welcome to come and join us إن شاء الله. كل عمل خير وكله لوجه الله تعالى. ሓንቲ ነገር ንወስደሉ هذه تجارة مع الله سبحان الله. ካብዚ ዝበልፅ የለን። ኣብቲ ኣብ ግዜ ንሕና ዘለና ግዜ ትጥዕመና ተብሉ። ኣነ ንባዕለይ እንተደኣኒ ስፖንሰር ትትረክብ መሃያይ ዝኸፍለኒ ሙሽ ካብ እንታይ ይበሃል ወሲደ ደኾንኩስ ሓደ ንሕና ክኸፍለኪ እስኺ ናብዚኣ ስርሒ ተትረክብ ስርሐይ ገዲፈ ኣነ ናብዚ ምሰራሕኩ 100% ምስ ሃብክዎ ነይረ። ስለምንታይ ኢንጆይ ትገብር ስራሕን ንገዛ ኸራይ ክኸፍለልካ ስራሕ ትሰርሖን በበይኒ እዩ። صحيح ሓቂ ናይ እዚ ብሓቂ። Is so good يعني ደስ ዝብለካ ስራሕ ግን ግዜ ንኩሉ ከተማልኣሉ ቁሩብ የብለና እዩ። بس الحمد لله ربنا بيبارك لنا في وقتنا. እዚኦም ግሩፕ እዚኦም فريق حقة الأمانة يعني أنا ما أبغى أطلع من غير ما أقول لهم جزاكم الله خير. أول شيء إنه خلوك، يعني، ኣብኡ ብምህላወይ ኣነ ምስኣቶም፣ يعني، سبحان الله، እዚ رضا من الله سبحانه وتعالى. جزاهم الله خير. ناس حريصين جدا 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 بكل شيء. ዝኾነት ሳንቲም ትኣቱ፣ ናበይ ከም ትኸይድ፣ ናበይ ከም ትመጽእ፣ حرص يعني ኣጸቢቖም እዮም ኣነ ንሓንሳእ ይብሎም፣ يا أخي خلاص ሰደቃ ኢሎም እዮም ሰዲዶሞ። لا، لازم يكون عارفين ናብ ምንታይ ከም ትኸይድ ዘሎ። فسبحان الله፣ ንሕና ንመሃር ኢና፣ خريج ኣይኮንናን ናይ charity work፣ ግን እንዳኸድካ፣ يعني እቲ ግዜ ይምህረካ እዩ። ዳሕራይ፣ ኣልሓምዱሊላህ፣ ኩሉ ደቅና፣ ኣዴታትና፣ ኣሕዋትና ኩላቶም ኢና ነእትዎም ኣብቲ ነገር። እቲ መውዱዕ ሽዑ ሳህሊ ክትነግር። ያ። ያ፣ ቪድዮ ነይራ፣ እቲኣ ቪድዮ ናይ ብትግርኛ ዝበለት፣ ኣነ ነቲ ዝሰደደለይ፣ ነቲ ኤዲት ዝገበራ፣ ሽክርን ከይበልክዋ ክሓልፍ ኣይደለኹን። ኣብ ናተይ ፌስቡክ፣ እታ ትግርኛ፣ እታ ብግጥሚ ድያ? ኣነ ከማናይ ኣብቲ ናተይ ፔጅ ኣላ፣ ሰብ ኣትዩ ክሰምዓ ይኽእል እዩ። ብጣዕሚ ደስ ትብል እያ። ባረከላ ፊዩ፣ ጀዛኩላ ኸይር። ወጠብዓን ኣብዚ፣ ኣብቲ ኣነ ሕጂ ከማናይ በርዱ ክብሎም፣ ከመስግኖም ዝደሊ፣ ሓውና ዓብደኑር ባረከላ ፊዩ ኣብዚ ናይ ቴክኒክ ንዓይ ዝሕግዘኒ፣ እዚ ፕሮግራማት ገይሩ ዝሰደለይ፣ ጀዛከላ ኸይር። ደዊለሉ ነይረ ዓንተው ከማነይ ክትሓባበረና መታን ናብቲ ኣብ ቪድዮ ዳይሬክት ክእትወኪ፣ ላኪን ክንገብራ ኣይከኣልናን። ላኪን ከመስግኖ ይደሊ። ንሱ ኩሉ ግዜ ባዕሉ ሓድሽ ታእሽሙ ገይሩ ከልፍያ፣ እዚ ናይ ረመዳን ድዩ፣ እዚ ሕጂ ዓሸራ ኣዋኽር ኣብ መጠረሽታ ረመዳን ኢሉ ውፅእዎ ዘሎ። ኩሉ ሰብ በታ ንእሽተይ ዝካፈላ፣ ያዕኒ፣ ኣጅሪ እዩ ማለት እዩ። ኣነ ከዓ በርዱ ሰብ ዘይመስግን ረቢ ኣይምስግንን። ኩሉ ግዜ ከመስግኖ ይደሊ። ኣብዚ ቴክኒክ ዝሕግዙኒ ማለት እዮም፣ ሸባብ፣ ደቀይ ማለት እዮም፣ ከም በዓል ዓብደኑር ወከም በዓል ረመዳን ዑስማን ጠፊኡ፣ እንታይ ከም ዝኾነ ኣሰሩ ካልስ ጠፊኡ። በርዱ ወደይ ረመዳን ዑስማን ካብ መጀመርታ ስጋብ ሕጂ ዘይዘከርክዎ ካብቶም ባዕሉ ተገዲሱ ዝከታተለኒ ወከምዚ ክንገብር ኣለና፣ ከምዚ ግበር ዝብለኒ ነበረ እዩ። ኣብዚ ረመዳን እዚ ወላሂ ረቢ ኣጅሪ ክተበሉ፣ ኩልኹም ረቢ ኣጅሪ ክተበልኩም። ንስኺ ከማኸን፣ ያዕኒ፣ ረቢ ኣኸዋት ፊላህ ገይሩልና። ኣልሓምዱሊላህ፣ ያዕኒ፣ ሓፍተይ ማለት እያ ጀውሃራ። ኩላትና ረቢ ኣብቲ ኸይሪ የጋጥመና። ኣዳሉ ዓለ ልኸይር ከፋዒሊሂን፣ እስኺ ነዚ ኸይሪ እዚ ክንገብር ጸዋዒት ኮንኪ። ንሕና ከዓ ንዖም ንኩሎም ንጽዋዕ ኣለና። ንኩላትና ኣጅሪ እዩ። ኩሉ ሓደ ንሓደ ከዓ ኣይጎድሎን እዩ። ያዕኒ፣ ስብሓንላህ፣ ረቢ፣ ያዕኒ፣ ማ ዒንደላሂ ላ የንፈድ፣ ኣይውዳእን እዩ። ጀማዓት ኣልኸይር፣ ኣብዚ ዝጽሕፉ ዘለዉ ዝጻረፉ ኣይትገደስሎም። ንሕና ኣብዚ ስራሕና ፎኩስ ንግበር። ረቢ ኣይውድኦን እዩ። ኩሉ ነገር ንኩላትና ነናትና ሂቡና ከማን ረብል ዓለሚን ኣይውድኦን ማለት እዩ። ስለዚ፣ እቲ ኣጅሪ ኣብ ረቢ ብዙሕ ስለ ዘሎ ኣብኡ ተስፋና ክንገብር ኣለና። እንሻላ እዚ መጠረሽታ ኣይከውንን እዩ። እስኺ በዚ ኮንታክት ግበርዮም ኢኺ። ባረከላ ፊክ፣ ጀዛክላ ኸይር ብወቅትኽን ብግዜኽን ዝሃብክና። መቸም፣ እንግሊዝ ከይትዛረብኒ እየ ፈሪሐ ነይረ። ኣብ ዓዲ እንግሊዝ ስለ ተቐመጥ ኣነ ኣብ ስዊድን እየ ሓይለይ፣ እሳ እንግሊዝ እየ ሓይላ። ባት ባት ከይትብለኒ ፈሪሐ። ኣልሓምዱሊላህ ግን ካሪጅክና፣ እንግሊዝ ኣይተዛረብክን ብዙሕ። በለኽበጥ። ኣልሓምዱሊላህ ብዙሕ ቋንቋ ዘይፈልጥ እየ። ስለምንታይ እንግሊዝ ድዕር ኮይኑ ኣይእትወሉን እየ ካልእ ቋንቋ። ዓረብ ወይ ትግርኛ ተኮይና ግን ፋሕ ብትን እያ ትኣትዋ። ላኪን እንሻኣላህ ኣኩን ያኒ ወሰልት ሪሳላ። ብጣዕሚ። እንታይ ኢና ሕጂ ንዓ ክንበኪ በቲ ናትኪ ቋንቋ፣ thank you very much። እዚ ናትኪ ዝገበርክዮ እንታይ ኢኹም ትብልዎ? ብኣፕሪሼት ንገብረኪ። ብእንግሊዝ ከዓ ተደሊኺ ንእሽተይ መልእኽቲ ኣሕልፍሎም ነቶም ሸባብ፣ ነቶም ካልኦት። ኣነ ናተይ እንግሊዝ ግን ድዋዕዋዕ ዝበለ እዩ። ለኣኑ ኣብ ስዊድን እንግሊዝ ዝኽእለን ዝነበርኩ ኣጥፊእዎን ዝገርመኩም። ሕጂ ይሓዝን እየ በቃ እንግሊዝ ኣጸቢቐ ይኽእል እየ፣ ክዛረብ እኽእል እየ ቁሩብትለይ፣ ግን ከምቲ ካልእ ቋንቋ ዝመልኮ ኣይኮነን። ላ እንሻኣላህ፣ انه ما شاء الله عليك، يعني ቋንቋታት ኩሉ ጌርኪ ዳዕዋ ትገብሪ ዘለኺ፣ ባረከላሁ ፊኪ። I don't know፣ ሰብ እንሻኣላህ ተረዲኦ ኸውን፣ እንግሊሽ የድሊ ግዜ ከይነንውሐሎም ኢለ ኣነስ። Anyway, ስብሓንላህ፣ this is an orphan school, this is a charity organization called Al Amana Relief, based in UK, registered charity since 2005. It's all 100% volunteer work that we do. We care for orphans. We have so many projects that we've done in the past. Alhamdulillah, we're still doing it as well by the help of Allah subhanahu wa ta'ala and everybody's donations. Just now we've been doing the Ramadan fasting, iftar sa'im, which is food basket, alhamdulillah. We managed to do that one, and still doing a lot of iftars, zakat iftar, gift, Eid gift. We still have time if anyone wants to help. ናይ ዒድ ጊፍት ናይ ቆልዑት እንተ ደኣ ክሰዱ ደሊኹም ከማን ስቲል ኣሎ፣ ዕድል ኣሎ ኣብቲ ዌብሳይት። Go to the website and find out what projects are we doing. But tonight we were just doing an orphan, sponsoring an orphan appeal, which is we have so many orphans and families in the refugee camp that needs to be sponsored. Every child have a right. Every child has the right to live like a child, at least a little bit of dignity, a little bit of lifestyle for this child, inshallah. So one child is 25 pound. This is in pound, and then the rest is, everybody has to calculate it in the currency that they are living, inshallah. So what I was saying is, to summarize it, that we are just a volunteer workers. Your money is going where you want it to be going, and if there's anyone that wants to be part of Al Amana Relief, wherever you are in this world, you're more than welcome to be part of us. I've been sending my contact details, and so call me in there, do WhatsApp, put your name down, put your email down, and whatever you like to do, whether you're sponsoring a family or you're just helping towards the family projects that we are doing, which is buying something for the family for them to do their business. So what we do is we ask them what they need, what sort of help they can, what sort of skills they have. Some people have, some ladies can do sewing clothes, so we buy them sewing machine. Some people have a bicycle, so they can do like a delivery stuff. So alhamdulillah, so far for me, I just say alhamdulillah, because working such a little time, giving it such a little hours of our time, but we're producing. Subhanallah, sometimes قليل بس دائم، يعني something really little but continuous. You can do direct debit payments. You can continue، يعني ممكن تعملوا direct debit، ممكن 10 باوند، 10 ዩሮ፣ ወርሒ ወርሒ ስቕ ኢላ ትኸይድ፣ ስቕ ኢላ ንሰደቃ። ያ ንኻ ኣይፍለጠካኒ፣ ላኪን ንዓኣቶም ዓብዪ ሓገዝ እዩ ዝኾኖም ዘሎ። ንሕና ሽዕኡ ናብቲ ድደነ ከምቲ ዝበልክዮ ዓንተወይ ኣብቲ ደድሊ ፕሮጀክትታት ናብኡ ነብሎ። ሰደቃ ጃርያ እንዳብልና። So ስብሓንላህ ብዙሕ ነገራት እዩ ዘሎ። ስኻ ሕጂ ካብቲ ነብስኻ ዘካት ልማል ኣሎ፣ ዘካት ናይ ፍጡር ኣሎ። እዚ ዝኾነ ካብቲ ናትካ ናይ ግድን ኣይኮነን 20 ክትከፍል፣ 50 ክትከፍል፣ በቲ ዝከኣለካ እንተ ደኣኒ። Thank you እዚኦም ትሰዱለይ ዘለኹም ቁፅሪ ቴሌፎናትኩም ሴቭ ገይረ I will contact you, I promise, inshallah. جزاكم الله خير. ባረከላ ፊኩ፣ ጀዛከላ ኸይር። ብጣዕሚ ቀኒየ፣ እንግሊዝኪ ብጣዕሚ ቀኒየ ሰራሐተን። ያዕኒ ማሻኣላ ማሻኣላ። ሓደ መዓልቲ ንሓደ ዓመት መፅየ ምሳኺ ክቕመጥ እየ። እንግሊዝ ከየፅራኹ ክትርኢ ኢኺ። ሓደ መዓልቲ ከምዚ ናትኪ ክዛረብ እየ። Thank you very much. ልና በርናምጅ መፅእ ተመዲብ ተቋፂርና ነርና። በስ ስብሓንላህ ኮሮና ኮይኑ፣ እንሻኣላህ በስ ለና ልቃእ ኣኸር እንሻኣላህ። ኣብዚ ከማን ኣብ ለንደን ትሪኣኺ ባኺ ስለ ዝደልያ እንሻኣላህ ኢቨንት ሪና እዚ ነገር እዚ ሞ ብሰላም የውፅኣና ካብኡ። እንሻላ ተዓላ፣ እንሻላ ረቢ ይርፈዓልና፣ ረቢ ባዕሉ ብራሕመቱ ይርኣየና። እንሻላ ካብቲ ዝነበረ ዝበለፀ ክኸውን ንረቢ ንልምን፣ ተስፋ ክንቆርፅ የብልናን። ካሰተን ኣብዚ ለይለቱል ቀድሪ ከዓ ድሓር ከም ዝዘከርክዮ ከዓ እቲ ሓገዝ ነስላም ጥራይ ኣይኮነን፣ ንኣስላም ኣለዉ፣ ክርስትያን ኣለዉ፣ ካልኦት ዝተፈላለዩ ዓሌት ኣለዉ። እስልምና ሓግዝ ንኩሉ ሰብ እዩ ዝብል። ኣነ ነዚ ሃይድ ኣይትግበርዮ ዝበልካኒ፣ ምክንያቱ ሓደ ሓደ ግዜ ኣብቲ ኮመንት ክፅሕፉ ከለዉ ኢዝዓጅ ኣልግስዮም ይብሉ ገሊኡ ሰብ ማለት እዩ። ንዑ ኢለ እምበር ኣነ ከማነይ ኣየልግሶምን እየ ሰራሐተን። ላኪን እንታይ እዩ እስልምና ንኩሉ ሰብ ሓግዝ እዩ ዝብል። ንሕና ከማን ካልኦት ሓጊዞምና ኢና ኣብዚ ደረጃ በፂሕና። ላኪን እቲ ዘለዐልክዎ ከዓኒ ዋቅዕ ናይ ብሓቂ ኣሎ ስለ ዝኾነ ኣነ እስኺ ኣብዚ ጉዳይ እዚ ትፈልጢ ኢኺ፣ ትሰርሒ ኢኺ። ብሃይማኖቶም እንዳቀየሩ ዝሕግዝዎም የለን ድዩ? እስከ ብዛዕባኡ እንድሕር ትፈልጢ ኮንኪ ንእሽተይ ንገር። ሓቀይ ዶ ኣይኮንኩን እየ ወላስ ኣብ ጌጋ እየ ዘለኹ? ከመይ ማለትኪ? ሶሪ። ዓንተወይት ኢለ ነይረሲ፣ ኣብ ዝተፈላለየ ዓለምናሲ እቶም ካልኦት ኦርጋናይዜሽን ባይበል ይህብዎም፣ መግቢ ይህብዎም፣ ክዳን ይህብዎም። ምክንያቱ እቲ ቆልዓ ወላ ካብ ሃይማኖቱ ንክቕይር የገድድዎ ማለት እዮም። ኣብ እስልምና ግን ንማንም ስቕ ኢልካ ደኣ ሓገዝ ሃቦ እምበር ሃይማኖት ኣገዲድካ ወይ ኣስልም ወይ ድማ እንካ ሓገዝ ኣይበሃልን እዩ፣ ኣይፍቀድን እዩ ብእስልምና። ኣሳሰን ኣይፍቀድን እዩ። ዝበሃል ነገር የለን። ያኒ ስብሓንላህ፣ በስ ንሕና ንሪኦ፣ ኣነ ድብሎ፣ ያኒ ኣኪድ ኩለኩም ኣትዋፍጎኒ። እዚ ናይ ሓገዝ፣ ናይ ቻሪቲ፣ ናይ ዚታት ወላ ሓንቲ ዓሌት የብሉ፣ ሃይማኖት የብሉ። እዚ ሓጃ ኢንሳንያ። ወላ እቲ ናን ሙስሊምስ ፒፕል ብዙሕ ቻሪቲ እዮም፣ ብዙሕ መላይን ይህቡ እዮም። ላኪን ስብሓንላህ ንሕና ሙመየዚን ቁሩብ ካብኣቶም ፍልይ ዝበልና እንታይ እዩ? እቲ ዲን ናትና ስለ ይሕፍጠና፣ ያኒ እቲ ዲን ናትና ሰደቃ ኣለኩም፣ ዘካት ኣለኩም። ዘካት هو ركن من أركان الإسلام። እቲ ገንዘብና ናሕና እንድዕር ዘካት ዘየውፃእናሉ፣ ኸላስ፣ ያኒ ትኣቢ ኣለኻ ማለት እዩ። እቲ ዘካት ተውፅኣሉ ምእንቲ፣ ከምቲ ዝበሎ ሸኽ፣ ዘካት ተውፅኣሉ ምእንቲ እቲ ገንዘብካ ክበዝሕ። ስለዚ ንሕና ክርድኣና ዘለዎ እንታይ ዜና፣ ያኒ እንታይ ኢና ክነውፅኦ ዘለና፣ እንታይ እዩ ክነውፅኦ ዘይብልና። ስለዚ እቲ ቻሪቲ ማለት ሂማኒቲ ማለት እዩ። Doesn't matter እንታይ ዓሌት እዩ፣ እንታይ ሕብሩ እዩ፣ እንታይ ሪሊጅን ናቱ እዩ። እቲ ኣብኡ ከዓኒ ሕጂ ኣብቲ መዓስከር ዘሎ ከመይ ጌርካ ኢኻ ኣይክትለለይን ኢኻ። ንስኻ እስላማይ ኢኻ፣ ንዓኻ ክንህበካ ኢና፣ ንስኻ ክርስትያናይ ኢኻ፣ ኣይንህበካን ኢና። ኣብኡ ከምኡ ዓይነት ዝበሃል የለን። ስብሓንላህ፣ ኩሉ human being፣ ያኒ ኩላህና ኢንሳን፣ ኩሉ ኢንሳን ያኒ ሓገዝ የድልዮ እዩ። فإن شاء الله سبحانه وتعالى نحن بس زي ما قلت نميز إنه هذا يعني is part of our Islam، يعني هو ركن من أركان الإسلام، إنه الصدقة كمان كله تذكير إلى القرآن، ما بطول عليكم. فالحمد لله، فإن شاء الله. وبعدين ما مشكلة، ብዙሓት ኮመንት፣ ሕማቕ ኮመንት ገለ መለ ዝፅሕፍ ሰብ እንተ ደኣ ኣልዩ፣ just ignore it፣ ኣይትመልሲ። እወ፣ ጽቡቕ ኣለኺ። ከምኡ ኢና ክንገብር። ባረከላሁ ፊኪ ጀውሃራ። ኢና ንሕብክ ፊላህ። ክንቅጽል ኢና። ደሓረይ፣ ያኒ ክብሎ ዝደሊ እንታይ እዩ? ኣብ እስልምና ደቂ ኣንስትዮ መጀመርታ ኣክቲቫት ዝነበራ፣ መጀመርታ ዝኣመነት ኸዲጃ ረዲየላሁ ዓንሃ፣ መጀመርታ ሸሂዳ ዝኾነት ሱመያ ረዲየላሁ ዓንሃ፣ ምህርቲ ዝነበረት ዓኢሻ ረዲየላሁ ዓንሃ፣ ዓላሚት፣ ክንደይ ኣሓዲስ ናይ ረሱል ሰለላሁ ዐለይሂ ወሰለም ብጀካ ዓኢሻ፣ ዓን ዓኢሻ፣ ዓን ዓኢሻ፣ ብሕልፊ ናይ ፋሚሊ ጉዳይ፣ ናይ ሪሌሽን፣ ኣብ ሰብኣይን ሰበይትን ዝርከብ ዝበዝሕ ሪዋያ ዝገበረትልና ብዓኢሻ ጥራይ እዩ፣ ብኻልእ ሰብ ፍጹም ዝመጸ የለን። ስለዚ ሓታ እቲ ዲንና ካብ ጓል ኣንስተይቲ ተቐበል፣ ረሱል ሰለላሁ ዐለይሂ ወሰለም ኢሉ፣ "ኹዙ ዲነኩም ምን ሃዚሂ ልሑመይራ" ኢሉ፣ ያዕኒ ተማሃሩ ካብዛ ዓኢሻ፣ ረብል ዓለሚን እዚ ኩሉ ፍልጠት ዝሃባ ዩኒቨርሲቲ ዝነበረት፣ ክንደይ ዝዓለመት፣ ክንደይ ዑለማእ፣ ክንደይ ፈላጣት ንዓኣ ከይዶም ዝሓትዋ ዝነበሩ ደቂ ኣንስትዮ ኣብ እስልምና ዓቢ ቦታ ከም ዘለዎን ዘርእየካ እዩ። ግን እቲ እስላማይ፣ መዓል ኣሰፍ ብባህሊ ድዩ ብኸለ ድዩ ብገለ ድዩ ብጣዕሚ ኣብ ድሕረት ስለ ዝርከብ፣ እተን ካልኦት ኣሕዋትና ከዓኒ ካብቲ እስልምና ወፅየን ነፃነት ረኺብና ኢለን ከዓኒ ንእስልምና፣ ብዛዕባ እስልምና ደቂ ኣንስትዮ ቦታ ከም ዘይህበን ዝዛረባ ከዓ መዓል ኣሰፍ ዝሰኣን ፍልጠት ስለ ዝኾነ፣ ረቢ የፍልጦ ሰብ ኩላትና ንብል ማለትና። ግን እስልምና ጓል ኣንስተይቲ እንድሕር ተዓጢቓ ካብ ማንም ንላዕሊ ስለ ትዋፃእ፣ ያዕኒ ደቂ ኣንስትዮ እስላም ኣሕዋትና ኣብ ሙሉእ ዓለም ዘለኽን ኩልኻትክን ርግፀኛ እየ ብዙሕ ነገር ክትገብራ ትኽእላ ኢኽን። ኩሉ ሰብ ስቕ ኢሉ ኣይኮነን መፂኡ። ካብቲ ተመክሮ ኣነ ጀውሃራ ሪአያ ማለት እዩ። ኣብ ጀርመን ኣብቲ ኮንፈረንስ ምሳይ ነይራ ኮፍ ኢላ ምሳይ መፂኣ ማለት እዩ። ክእለት ናሃታ ዘለዎ ብጣዕሚ ንሕና ከም ሙስሊሚን ዘይንጥቀሞ የሕዝነካ እዩ። ኮች እያ፣ ብዙሕ ነገር ትፈልጥ እያ፣ ብዙሕ ነገር ካብቲ ኺብራ ኣለዋ። ሕጂ ንሳ ከም ሓንቲ ጓል እስላመይቲ መጠን ኣብ ተፈላለየ ኣክቲቪቲ ኮይና ትኸይድሲ፣ ንሕና ኣብቲ ናህና ሙጅተማዓትና ከዓኒ ከም ሙስሊሚን ኩሉ ግዜ ከም ዝትሰምዕዮ ጓል ኣንስተይቲ ከምዚ፣ ጓል ኣንስተይቲ ከምዚ ክትብልዮም ክትሰምዒ ከለኺ የሕዝነኪ፣ በቃ የሕዝነኪ። ያኽኒ ዓለም ኣበይ በፂሑ፣ ሰብ ክንደይ እንዳገበረ በፂሑ ሲ ሕጂ ኣስላማይ ከምዚ ዓይነት ደረጃታት ከብል እንከሎ እሞ ቁርኣን ጋና ሱረት ኒሳእ ካሚላ ሱራ ሓንቲ ካፒተል ብዛዕባ ደቂ ኣንስትዮ ትብል ኣላትና። ኣብ ቁርኣን ሲ ሱረት ኒሳእ፣ ሱረት መርየም ትበሃል ኣሎ። ያኒ ብዛዕባ እዚ ካልእ ይትረፍ። እንደገና ከዓኒ ብዛዕባ ተፈላለየ ንግስቲ ሰባ ዝነበረት ኣብ ቅድሚ ምስ ሰሎሞን ዝነበረት፣ ሱለይማን ዓለይሂ ሰላም ዝነበረት ማለት እዩ። ኣብ በዓል የመን፣ ኣብ በዓል ሓበሻ ቀደም ማለት እዩ፣ ንግስቲ ፍልጥቲ ኣብ ቁርኣን ብዛዕባኣ ገሊጹልና። ያኒ መሊካ ንግስቲ ዝነበረት ማለት እያ። ንሕናሲ እዚ ኣብ ሜንታሊቲ ናህና ኣተሓሳስባ ብደቂ ኣንስትዮ ክቕየር ኣለዎ፣ ኮምፕሊትሊ ክቕየር ኣለዎ። ከመይ ጌርና ኢና ንሕና ኣብቲ ሕብረተሰብ ኣክቲቭ ኮይነንሲ ክንነሽጠን፣ እንታይ ክገብራ ይኽእላ፣ ሞራለን ሓፍ ክነብለን? ምክንያቱ ጓል ኣንስተይቲ ናይ ግድን ሞራል የድልያ እዩ። ምክንያቱ ወዲ ተባዕታይ፣ ኣስተባህልሉ ኩልኹም፣ ቆልዓ ገና ክውለዱ እንከለዉ ጓልን ወድን ሓደ ኣይኮኑን። ወዲ ስብሓንላህ ብነብሱ ምስኡ ተፈጥሮ ኣለዎ፣ ኮንፊደንስ ኣለዎ። ደረቱ ከፊቱ እዩ ዝኸይድ። ጓል ኣንስተይቲ ግን መብዛሕትኡ ግዜ ዋላ ጓል ኮይና ኩሉ ግዜ ትጽበ እቲ ሰብሲ እንታይ ክብላ። ንሕና ቆልዑት ምስ ቆልዑት እየ ኣነ ዝሰርሕ ይርእየን እየ። ምስ ከመይ እንታይ ክብለኒ እቲ ምሳይ ዘሎ ቅድመይ ዘሎ ንጽቡቕ ዶ ጌርኪ ሕማቕ ዶ ከምኡታት እያ ትጽበ። ስብሓንላህ ናይ ስምዒት ስለ ዝኾነት፣ ስለዚ ስምዒተን ክትንክፈን ኣብ ጽቡቕ ኣጆኺ ጎብዚ ትኽእሊ ኢኺ ክትገብሪ ኢኺ ክትበሃል ኣለዋ። ኣነ ኩሉ ግዜ ረቢ ይርሓመሉ ዘልዕሎ ሓወይ ኣብዚ ረመዳን እዚ ከልዕሎ ይደሊ ከማን ኩሉ ሰብ ረቢ ይርሓመሉ ክብሎ፣ ያኒ ሳሊሕ ዝኾነ ዝነበረ ምዕባይ ሓወይ ኣነ ጋና ካብ ብቆልዓይ ዝንከባኸበኒ ዝነበረ ኣጆኺ ይብለኒ ኩሉ ግዜ ኣጆኺ። ካብ ኩሎም ኣሕዋተይ እሱ ሓደ ፍልይ ዝበለ ንዓይ ትሪትመንት ይገብረኒ ነይሩ። ዝኾነ ነገር ክትገብሪ ትኽእሊ ኢኺ፣ ቀጽልሉ ኣብ ትምህርተይ ድዩ ኣብ ገለ ኩሉ ግዜ ኣነ ብኣኺ ይኮርዕ ይብለኒ። ንዓይ ምስ ካልኦት ኣሕዋተይ ንካልኦት ኣሕዋተይ ንዓይ እንድሕር ገለ ገይሮምኒ ከይዱ ምስኣቶም ይበኣስ። ኣይተንክፍዋ ኣይግድሰኩምን እዩ ድላያ ትግበር። ያኒ ከምዚ ዓይነት ሓው ኣብ ጎንኻ ክህልወካ ከሎ ኣቦ ክህልወካ ከሎ ሰብኣይካ ከዓ ክህልወካ ከሎ ምስ ሰብኣይ ቀናእ ሰብኣይ ወፂኺ ኣቲኺ ከምዚ ጌርኪ ከምዚ ጌርኪ ዘይኮነ ኣብቲ ፅቡቕ ትኽእለት እንድሕር ኣለዋ ኮይኑ ኣጆኺ ኣብ ጎንኺ ኣለኹ ዝብላ ሰብኣይ እንድሕር ኮይኑ ከዓ ርኢኹም ረሱል ስ ሰለም ኸዲጃ ከመይ ጌራ ሓጊዛቶ ኣብዚ ኩሉ ዳዕዋ ናሃቱ ኣብዚ ኩሉ ብገንዘባ ብህይወታ ብኩሉ ነገር ሂባቶ ረብል ዓለሚን ከዓ ንኢ ሓታ ክትመውት እንከላ ናይ ረሱል ስ ሰለም ያኒ ድርዕ ኣብቲ ናሃታ ጀናዛ ክትሽፈን ወመላኢካ ረብል ዓለሚን ካብ ረብል ዓለሚን ከዓ ድርዕ ተላኢኹላ ከይተረፈ ክልቲኡ ብክልቲኡ ድርዕ ተሸፊና ከይዳ እዛ ሰበይቲ እዚኣ ብኩሉ ነገር ዝሃበት ማለት እያ። ስለዚ ፍጹም ፍጹም ናይ ደቂ ኣንስትዮ ኣድላይነት ጀውሃራ ከምዚ ከማኺ ብዙሓት ኣለዋ መሊአን ኣብ ዓለምና። ላኪን ወፂአን ዘይዛረባ ክኾና ክእላ እየን ኣይስምዓን። ምክንያቱ ትስከፍ ሕብረተሰብ እንታይ ክብለና እቲ ሰብ ገለ እንታይ ክብለና ወይ ሰብኣየ ወይ ሓወይ ወይ ገለ እዝታት ስለ ዘሎ ስኽፍታታት ስለ ዘሎ በጃኽን በጃኽን ንክብረት ንኸይሪ ነገር ስኽፍታ ኣይትግበራ። ሰብ ኣብ ሕማቕ ከማን ሰብ ኣይተሰከፈን። ኣብ ንሕማቕ ዘረባ ከማን ወፂኡ ተጠሊዐን ይዛረባ ኣለዋ። እዚ ከማን ኣሎ ተጠሊዖም ይዛረቡ ኣለዉ። ንሕና ፊል ኸይር ከማን ተናፉስ ክንገብር ኣለና። ልክዕ ከምቲ ካልእ ነቲ ሸሪ ለይትን ቀትርን ዝቃለሰሉ ንሕና ከዓ ነቲ ፅቡቕ ነገር ከዓ ሰብኣይ ኣንስቲ ዝበሃል የለን ኣብ እስልምና። ኩሉ ኸይሪ ክገብር ዝደሊ ይገብር እዩ። ኩሉ ቦታ ኣለዎ ካብቲ ሸርዒ ውፅእ ከይወፀኻ ማለት እዩ። እና ብጣዕሚ እየ ዘመስግነኪ። ነቲ ሰብ እውን ከይነውሖ ንዓኺ እውን ሒዘኪ ከይከውን ሓቢበቲ። እስኺ እውን እተን ዘለዋ ኣኸዋት እውን ኩላተን ተሸጂዐን ንከምዚ ኣክቲቪቲ ንክወፃልና ንረቢ ንልምን ተምሃሮ ንክህልዋ ንረቢ ንልምን። ባረከላ ፊኪ ወጀዛክላ ኸይር። መጠረሽታ ኪልማ ክበኪ እየ። ትፈደሊ። لا، لا، خلاص، سبحان الله. أنا طبعا كنت ዝበልኮ في الأول إنه أنا ممنونة، يعني، إن أنا جيت ንስኻትኩም ድማ ስራሕኩም ገዲፍኩም እቲ ኩሉ እቲ ክትገብርዎ ዝደለኹም ገዲፍኩም ኮፍ ኢልኩም መምፂኹም ዕድመ ናይ ሱዓድ ኣኽቢርኩም ዕድመ ናይ ኣልኣማና ኣኽቢርኩም። እንሻኣላህ ኣልኣማና ድማ ኩሉ ግዜ ያኒ ረኣይዋ ኢኹም ኦንላይን ፌስቡክ ኣሎ፣ ኢንስታግራም ኣሎ፣ ትዊተር ኣሎ። ኩሉ ግዜ ዝኾነ ኮመንት፣ ዝኾነ ኣድቫይስ፣ ዝኾነ ነገር ከመይ ጌርካ ዝኾነ ሓገዝ ክትገብሮ ትኽእል ዝኾነ ካባኻትኩም ተደኣልዩ ንሕና we welcome you እንሻኣላህ። ባረከላህ ፊኩም። ባረክ ፈላክ ፊክ። እንሻኣላህ ቴሌፎን ስደዱለይ ቁፅርኹም፣ ስደዱለይ ቴሌፎንኩም። I will go through እቲ messages ሕጂ ክሪኦ እየ። መን መን ደዊሉ መን መን እንታይ ከም ዝበለ ኣይፈለጥኩን ኣለኹ። الطريقة اللي قلناها ሽም ናይቲ ሰብ ምስ ወሰድና እቲ ምስ መፀ እቲ ዘኽታም ማለት እዩ ሽም ናቱ ዲቴይል ምስ መፀ ንዓኡ ሰደልኩም ሽዑ እቲ ኣከፋፍላ ናይ ኣሬንጅመንት ንዘራረበሉ ማለት እዩ። إن شاء الله تعالى. بارك الله فيك حبيبتي، شرفتينا. መደብና ብጣዕሚ ነዊርክዮ ሰራሐተን፣ ያኒ ኣፀቢቅክዮ። ኩልኩም ኣሕዋትን ኣሓትን 190 ሰብ ዳርጋ ነይሩ ማለት እዩ ኣብ ዩቱብ። ሕጂ ገዲሎም እመን 45 ኣብዚ ከዓ 178 ዳርጋ 190። ኣልሓምዱሊላህ ካብኡ ንላዕሊ ይምነ ነይረ፣ ላኪን ሕጂ ሸር ምስ ገበርኩሞ ከዓ እቲ ሰብ እንዳሰምዐ ክኸይድ እዩ ክውስኽ እዩ። ናትና ኢልኩም ሓዝዎ። ሰዓትን 44 ደቂቃ ጌርና። ኣልሓምዱሊላህ ረብና የተቀበል ሚና ወሚንኩም ሳሊሕ ኣልኣዕማል። ውስኽ ከዓኒ ኣብ ደቅኺ ኣብ ህይወትኪ ኣብ ኩሉ ረቢ ይባርኸልኪ ጀውሃራ ሓቢብቲ። ጀውሃራ ማለት ፍዕለን ጀውሃራ እያ፣ ኣልማዝ እያ። ኣልማዝ ማለት እዩ ከምዚኣ ኣልማዝ ታረቀ። እዚ ብዓረብኛ ከዓ ጀውሃራ ማለት ኣልማዝ ማለት እዩ። እዚኣ ከዓ ኣልማዝ ትበሃል። እስኺ ኣልማዝ ኢኺ ፍዕለን። ሰብ ብጠባዩ ብእንታይ ሽሙ ኣነ ያኒ ነሕሰቡሃ ከዛሊክ ላ ኡዘኪሃ ዓላ ላህ፣ ላኪን ካብተን ኣኸዋት ፍድለያት ያኒ ጥዑማት፣ ምስኣ ኮፍ ኢልካ ዘይትፅገብ፣ ዕላላ ዘይትፅገብ፣ ፀወታኣ ዘይትፅገብ፣ ምስተን ካልኦት ዝነበራ ኣብ ጀርመን ኩለን ኣኸዋትና ካብዚ ሰላምታ ይልእኸለን። ናይ ጀርመን ኣሕዋትና ብምልእኹም ኣብ ዓለም ዘለኹም ኣብኡ ዝነበርኩም ብጣዕሚ ጽቡቅ ግዜ ከም ዘሕለፍና ኩሉ ግዜ ብጽቡቅ ኢና ነልዕለኩም። ምስ ጀውሃራ ኮይና ምስተን ኣኸዋት ኔራ፣ ሓንቲ እኽቲ ከዓኒ ዓሰል ዝኾነት ሽማ እኳ ወላ ተዘይለዐልናያ ደሓን ብጣዕሚ ስሒቓትና። ኢና ንሕቢኪ ፊላህ ኣብ ዘለኺ ኣለኺ ፈሊጥኪ ኣለኺ መን ምዃንኪ። ብጣዕሚ ብጣዕሚ ደስ ትብል ሓፍቲ እያ ነይራ እና እንሻኣላ ክንቀጸለሉ ኢና ስራሕና። ካብዚ ዝበለጸ ከዓ ናይ ዓመል ክንገብር ዝበለጸ እንደገና ካልእ ብዙሕ ነገር ፕሮጀክትታት ክንገብር ትምኒት ኣለኒ፣ ሕልሚ ኣለኒ፣ ክንገብሮ ኢና ብኢዝኒላሂ ተዓላ። እንሻኣላ ኩሉ ናብ ረቢ ዘቕርበካ ስራሕ ድሕር ክትብል የብልና እንሻኣላ። እንሻኣላ ተዓላ። ባረከላ ፊኪ ወጀዛክላ ኸይር ወነስተውዲዕክላ። ክንዓጽወኪ ኢና፣ ዱዓ ንረሳሳዕ። ኦኬ ሓቢበቲ። ኣነ ክቐጸል እየ ምሳኹም፣ ዕጸው እያ ሰዓት። ያላ፣ ሰላም ዓለይኩም። ፊ ኣማኒላህ። ስለዚ ብጣዕሚ ጽቡቅ ግዜ ኣሕሊፍና። እዚ ካብቲ፣ እስከ ኣሕዋት ኣሚን ኣሚን ኣሚን። اللهم ارزقنا፣ እንታይ ኢልኪ? الصالحين والطيبين። ኣሚን ያ ረብ። ዩቱብ ኣሕዋት ኩልኹም እንሻኣላ ተዓላ ናበይ ኮንታክት ግበሩኒ። ቴሌፎነይ ኣኪድ ትህልወኩም እያ ወይ ድማ ኣብቲ ታእሽሙ መሰጅ ኣቲኻ ይህሉ እዩ፣ ላኪን ክጽሕፈልኩም ወላ፣ እንድዒ ወላሂ ሕጂ ኣብዚ ኣትየ ክጽሕፋ ኣብዚ ናይ ዩቱብ ኣይክእላን መስለኒ፣ ወይ ድማ ደሓነይ ክነግረኩም እሞ ኒኣ ሓዝዋ። 0046 7 03 03 03 6 8። ኦኬ፣ ይድወል ኣሎ። ኣይዋ፣ ሰላም ዓለይኩም። ሰላም ዓለይኩም። ኦኬ፣ ይድወል ኣሎ። السلام عليكم. السلام عليكم. وعليكم السلام ورحمة الله وبركاته. تفضل أخي. السلام عليكم. وعليكم السلام. سمعك لنا. تفضل. ናብ ላይፍ ደዊልካ ምሽ? السلام عليكم. وعليكم السلام. سمعك لنا. تفضل. ሃይ ተሰማዑን መስለኒ ንዕኡ። እስከ ካልኣይ ክንድውለሉ። ሃሎ፣ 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 ይስማዕ ኣሎ? ኣሎ፣ ሰላም ዓለይኩም። ትፈደል፣ ይስማዕ ኣሎ፣ ተዛረብ። ንሰምዓካ ኣለና። ንሰምዓካ ኣለና፣ ኣይስማዓካን ዘሎ ንዓኻ? ኦኬ። ንሰምዓካ ኣለና፣ እስከ ደውል። ጠይብ፣ ስለዚ ክነጠቓልሎ ኢና ማለት እዩ። ማሻኣላህ። እወ፣ እዚ ቁፅሪ ሂበኩም ነይረ፣ 0046 37 68 03 6 8 8 6 6 4። ኦኬ። 0046 73 76 88 66 4። ናብዚ ክትድውሉለይ ትኽእሉ ኢኹም። ኮንታክት ግበሩኒ። እንሻላ ተዓላ ኣነ ከዓ ምስ ናይ፣ ኣብዚ ናይ ፌስቡክ እኳ ክፅሕፎ ክእል እየ፣ ፀገም የብሉን። ምስ ጀውሃራ ከተሓሕዘኩም እየ። እንሻላ ተዓላ 0046 ኦኬ፣ እዚኣ ሰይደልኩም ኣለኹ። እዚኣ ቁፅሪ ናተይ እያ ማለት እዩ። ሰይደያ ኣለኹ። ምናልባት ኣብ ዩቱብ ዘለኹም ፌስ እንድሕር ኣለኩም ኮይኑ ኣብ ኣቲኹም ከዓኒ ኣብልዋ። ግን ኣይደወልኩምን። ኣብ ፌስቡክ ዘለኹም ዳ ፈሪሕ፣ ኣብ ዩቱብ ዘለኹም ፈሪሕኩም ኣይደወልኩምን። ዘይትድውሉ ዳ ብመሰንጀር። ማሻኣላ ብዙሓት ኣለኹም። ደውሉ እባ ድምፅኹም ኣስምዑና። كيف أساهم أستاذة؟ ኦኬ። ሕርያ ኣደም ክነግረኪ እየ ከመይ ጌርኪ ሙሳሃማ ከም ትገብሪ ናይ ጀውሃራ ክሰደልኪ እየ። وحرية آدم، أنا أحبك في الله كمان، أحبك الذي أحببتني فيه. بارك الله فيكي. ኦኬ። ሰዲዱ ማለት እዩ፣ ምልክት ገይሩ ኣሎ። ኦኬ ተማም። ሕቶኡ ተመሊሱሉ ይመስለኒ። ጠይብ፣ ካልእ ኣለኩም ሕቶ? Please, do you believe in Jesus? No problem, it's your, but make respect. We love him. He is our beloved prophet. ኦኬ፣ ንሕና ጠብዓን ብጣዕሚ ዒሳ ዓለይሂ ሰላም ብጣዕሚ ንፈትዎ ኢና፣ ካብ ማንም ንላዕሊ ንፈትዎ ኢና። ስለዚ ይድወል ኣሎ ካልኣይ ወዲ ዓሊ፣ ትፈደል። ሰላም ዓለይኩም። ኣሎ። ኣሎ፣ ሰላም ዓለይኩም፣ ትፈደል። ይስማዕ ኣሎ፣ ይስማዕ ኣሎ ድምፅኻ። ኣሎ፣ ሰላሙ ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ትፈደል፣ ይስማዕ ኣሎ። ኦኬ፣ ኣህለ ወሳህለን፣ ኣነ ዳዊት ይበሃል። ኣቐድም ኣቢሉ ኣቡ ኣያ ረኺበኪ ነይረ። ኣህለን ወሳህለን ኣቡ ዳዊት። ንመጀመርታ እዚ ትገብርዮ ዘለኺ ማሻኣላህ ጀዛከላ ኸይር፣ ብጣዕሚ ደስ ዝብል ኣዝዩ ጽቡቕ ነገር እዩ። ባረከላህ ፊክ ኣኺ። ብምቕጻል ኣብዚ ዘለና ጀማዓ ብዙሓት ኢና ኣሕዋት። እወ። ሕጂ ከምቲ ዝበልክዮ ክንገብር ደሊና እሞ እወ። ብዓቕምና ኣኻኺብና ገንዘብ ናባኻ ክንሰዶ። ብጣዕሚ ጽቡቕ። ኣበይ ኢኹም ዘለኹም? ኣበይ ኢኹም? ኣብዚ ዓዲ ምሳና ስዊድን? እወ፣ ንሕና ስዊድን ኢና ዘለና፣ ኣብ ከተማ ማሻኣላህ። ቬስተሮስ። ኦኬ፣ ንመጀመርያ ግዜ ካብ ስዊድን ይድውሉ ኣለዉ። ኣህለን ወሳህለን። ብጣዕሚ ደስ ይብለኒ። ኣነ ቁጽሪ ቴሌፎነይ ናባኻ ክሰደልካ እየ። ብኡ ስዊሽ ክትገብሩለይ ትኽእሉ ኢኹም። ድሕሪኡ ኣነ ከዓ ኣመሓላልፈልኩም እንሻላ። ብጣዕሚ ጽቡቕ። ባረከላ ፊክ ወጀዛከላ ኸይር። ወላሂ ከምኡ ሓሲብና ኣለና፣ ኣኻኺብና ናይ ኩላህና። እወ፣ ሕጂ ናይ ዘካተል ፈጥር ክትእትውዎ ትኽእሉ ኢኹም። ካልእ ናይ ዘካተል ማል ዘለዎ ሰብ ኩሉ እክብክብ ኣቢልካ ናይ ኩላህና ከምኡ ኢና ክንገብር። ዘካተል ፍጥር ኩሉ ሓዋዊስና እንሻላ። ብዛዕባ ዘካት ከዓ ክዛረብ እንዴ፣ ክንደይ እቲ ክነውፅእ ዝግብኣና ስታት እንሻላ ሓደ ንዑ መደብ ክገብረሉ እየ። ኣኻኺብና ንዑ ንሰደሎም፣ ንሳቶም ከዓ የብልዎ ማለት እዮም። ኣበይ ከም ዘድሊ ብዘይግድስ እሙን ቦታ ተኮይኑ ንሕና ቀንዲ ክነውፅኦ ከለና ንሊላህ ኢልና ንያ እንተጌርና ንሳቶም ከዓ ይሕተትሉ እዮም። በቃ ንሕና ከናህና ግዴታና ጌርና ኢና። ላኪን እንሻላህ ከም በዓል ጀውሃራ ከዓ እዚ ናቶም ከዓ ፅቡቕ ጀምዕያ ስለ ዝኾነ ዘሰክፍ የብልናን። ንመፃኢ እውን ኩሉ ግዜ ክንሳተፍ ኢና ምስኣቶም ማለት እዩ። እንሻላህ፣ እንሻላህ። እንሻላህ ረቢ የብቅዓና። ክንደይ ኸይሪ ክንሰርሕ ረቢ የብቅዓና ያ ረብ። እወ፣ ደሓን ብሓፈሻ እቲ ዝመጽእ ሓበሬታ እንዳሰማዕና እወ። ዝሓሸ ክንገብር ኢና እንሻላህ። እንሻላህ፣ ኣላህ ይስዕደክ። ኮንታክት ክንገብረኪ። ኣበይ ኢኻ ኢልካኒ? ቬስተሮስ? ኣነ ቬስትሮስ እየ። ቬስተሮስ። ኦኬ፣ ኩሎም ኣሕዋትና ኣብኡ ዘለዉ ተቐበለላህ በለለይ፣ ረመዳን ሙባረክ፣ ሰላም በለለይ። ኣሚን። ዱዓ ንረሳሳዕ ኩላትና፣ ረቢ ይወፍቅኩም፣ ረቢ ይሓግዝኩም። ኣሚን። ኣብ ጸጽቡቕ ረቢ ይሓዋውሰና ያ ረብ። ኣላህ ይስዕደክ። ወኢያኩም ጀሚዓን ያ ረብ፣ ጀሚዓን ያ ረብ። ኣላህ ይስዕደክ። ኦኬ፣ ማዓ ሰላማ ዝሓወይ፣ ማዓ ሰላማ። ኣሎ፣ ኣሎ። ኣይዋ፣ ኣይዋ፣ ትፈደል። ኣሎ፣ ኣብዚኣ ዝሓቱ ኣለዉ፣ ዘካተል ፊጥር ሲ ክንደይ ንሓደ ሰብ ይብሉ ኣለዉ እሞ? እወ፣ ዘካተል ፍጥር ሕጂ ነዚ ዓመት እዚ ክንደይ ኮይኑ ከም ዘሎ ብስዊድን ተመሊሰ ሪአ ኩሉ ኣዘጋጀ ክመጸኩም እየ እንሻኣላህ። ጽቡቕ መደብ ክትገብሪ ኢኺ ማለት። ክገብር እየ። እወ፣ ናይ ዘካት፣ ዕሙመን ናይ ዘካት ኩሉ ሓደ ካብ ድምኑ ከዓ ዘካተል ፍጥር ስለ ዝኾነ ብዙሕ ሰብ ናይ ዘካት ሓቲቱ እዩ። እንሻኣላህ ከምኡ ክገብር እየ። እወ። እወ። እንሻኣላህ። ባረከላህ ፊክ። እንሻኣላህ፣ ጀዛከላህ ኸይር። ወኢያክ፣ ወኢያክ። ወዓለይኩም ሰላም ወረሕመቱላሂ ወበረካቱ። ማዓ ሰላም። ዓለይኩም ሰላም። ኣልማዝ ትድውል ኣለኺ መስለኒ። ኦኬ። ኣይዋ ኣልማዝ፣ ትፈደሊ። ኣሎ። ወዓለይኩም ሰላም ሓቢበቲ። ትፈደሊ፣ ትፈደሊ፣ ኣህለን ቢኪ። ዓብዱ፣ ኦኬ፣ ዓብዱ ናይብ ዝበሃል ሓውና ብመሰንጀር ደዊሉ ፈቲኑ ክረኽበኪ ኣይከኣለን። እወ። ኮሜንት ክጽሕፍ ጸኒሑ። ኣነ እውን ሓደ ቆልዓ ከብል ክኣል ዝኽእል እየ ስለ ዝብል ዘሎ። ኦኬ። እንሻላ ብመሰንጀር ዓብዱ ናይብ እዩ፣ እንተ ደኣ ጽሒፍልኪ ክትረኽብዮ ማለት እዩ። ዓብዱ ናይብ። ኦኬ፣ ጽቡቕ። ብጣዕሚ ጽቡቕ። ባረከላህ ፊኪ። ዓብዱ ናይፍ? እቲኣ ሱረት ዓብዱ ናይብ፣ ናይብ። ናይብ። ኦኬ፣ ኣብ መሰንጀር ሓይት። ኦኬ፣ ጽቡቕ፣ ሕራይ። ናይብ። ናይብ፣ ኦኬ፣ ሕራይ፣ ተማም። እቲኣ ሱረት ኣልማዑን ሓቢብቲ እንሻላ ትትርጉምሎም። ኣነ ኩሉ ግዜ እዚኣ ክዝክር ከለኹ ብጣዕሚ፣ ማለት ሽሙ እስላማይ ዘይኮንካሲ ክሳብ ክንደይ እስልምና ከመይ እስልምናስ ክትነብሮ ኣለካ። ኣስላማይ ኮይነ ኢልካ ዘይኮንካስ እስልምና ንባዕሉስ እንታይ እዩ ክትክተሎ ኣለካ ዝብል ብጣዕሚ ኣነ እዚኣ ሱረት ኣልማዑን ተብልያ ንፀግቡ ክትሕግዝ ከመይ ከም ምዃኑ ኩሉ ግዜ ተብለኒ እያ። እሞ ድሓሪ ኣብ መጠረሻ እንሻላ ክትወጡ ከለኺ ኣብርሎም ኢኺ። ሱረት ኣልማዑን። እወ፣ ጠብዓን ኣልማዝ ኣኪድ ኩሉ ሰብ ካብ ክርስትና ናብ እስልምና ከም ዝኣተኺ ይፈልጥ እዩ። ጠብዓን ዝበዝሐ ዘይፈልጥ ኣይመስለንን። ላኪን ማሻኣላ ዓለይኪ ደስ እዩ ዝብለካ እቲ ዲን እቲ እምነት ዝነበሮ ኩሉ ግዜ ናብ እምነት ናብቲ ትኽክለኛ እምነት ክኣቱ ከሎ ማሻኣላ ከምቲ ትኽክል ገይሩ ዝሕዞ፣ ያኒ ማሻኣላ ረቢ ንኩላትና ከምኡ ክንሕዝ ረቢ የብቅዓና። ባረከላ ፊክ ወጀዛኪላ ኸይር። ኣነ ከንብበልኪ እሞ እስኺ ከኣ ብትግርኛ ትትርጉምያ ሓቢብቲ እንሻኣላ። ሓራይ መርሓባ ትፈደሊ። ኦኬ ሓቢብቲ። أعوذ بالله من الشيطان الرجيم. بسم الله الرحمن الرحيم. أرأيت الذي يكذب بالدين فذلك الذي يدع اليتيم ولا يحض على طعام المسكين فويل للمصلين الذين هم عن صلاتهم ساهون الذين يراءون ويمنعون الماعون. صدق الله العظيم. جزاك الله. الذين هم يراءون. እወ بسم الله الرحمن الرحيم. الذين هم يراءون ويمنعون الماعون. እወ جزاك الله خير بارك الله فيك። ሕራይ ክትርጉማ እየ። ብጣዕሚ ኣመስግነኪ። الله يسعدك بارك الله فيك። السلام وعليكم السلام። እወ ማሻኣላ ጠብዓን እዚ ትዝክሮ ዘላ ኣልማዝ ሱረት ልማዑን ይበሃል። ኣብ بسم الله الرحمن الرحيم أرأيت الذي يكذب بالدين فذلك الذي يدع اليتيم ولا يحض على طعام المسكين فويل للمصلين الذين هم عن صلاتهم ساهون الذين هم يراءون ويمنعون الماعون። ስለዚ እንታይ ይሸርሐልና ማለት እዩ? أرأيت حال ذلك الذي يكذب بالبعث والجزاء። أرأيت الذي يكذب بالدين ማለት እንታይ ማለት እዩ? ርኢኻዮ ዶ ንኢ እቲ ብዮም ልቅያማ ብኣኼራ ዝሕሱ ወይ ዝኽሕድ ሰብ ርኢኻዮ ዶ ንኢ? ርኢኻዮ ዶ ይብል ኣሎ ረቢ ልዓለሚን ከም ሕቶ። أرأيت الذي يكذب بالدين فذلك الذي يدع اليتيم እንታይ ማለት እዩ? فذلك الذي يدفع اليتيم بعنف وشدة على حقه لقساوة قلبه። እዚ ደረቕ ሰብ ልቡ ዝኾነ ነቲ የቲም ኣብ ፋሚሊኡ ድዩ ኣብ ገዝኡ ድዩ ኣብ ገለ ድዩ ኣብቲ ሕብረተሰብ ድዩ ብሕማቕ ኣተሓሕዛ ዝሕዞ እዚ እዩ ከምኡ ዝገብር። أرأيت الذي يكذب بالدين فذلك الذي يدع اليتيم ያኒ ብሕማቕ ኣተሓሕዞ ዝሕዞ ማለት እዩ። ولا يحض على طعام المسكين ማለት ንኻልእሲ ንኸይሪ ንኽገብር ወይ ድማ يحض غيره على إطعام المسكين فكيف له أن يطعمه بنفسه። ንኻልእ ሰብ ከማነይ ጽቡቕ ተገበረ ወላ ንመስኪን ተሓገዘ ኣይተሓግዙ ኢሉ ዝቃወም ሰብሲ ንባዕሉ ደኣ ከመይ ገይሩ ክሕግዝ? ولا يحض على طعام المسكين ንመስኪንሲ ኣይተሃቡ ኢሉ ዝብል ማለት እዩ። ሕጂ ረበል ዓለሚን ኣብዚ ሓደ ካብዚ ኣያት ዝገልጸልና ማለት እዩ እንታይ ኢሉና መስለኩም? ነቶም ዘይሰግዱ ዘይኮነ ነቶም ዝሰግዱ ከዓኒ ሕጂ ተህዲድ فويل للمصلين እዞም ሰገድቲ ዝብሉ ዘለዉ ሰባት يا ويلهم ረቢ ያኒ የጠንቀቆም ኣሎ ማለት እዩ። እንታይ እዮም ኮይኖም እንዳሰገዱ ሰገድቲ ኢና ንብሉ ግን فويل للمصلين الذين هم عن صلاتهم ساهون ያኒ ሰላት እንዳሰገደ ግን ኣብቲ ሰላቱ የለን፣ ኣብ ግዜኡ ኣይሰግዶን፣ ጽቡቅ ገይሩ ይሰግዶን፣ ዝግብኦ ኣይገብረሉን፣ ክሹዕ ኣይገብረሉን። እዚ ኩላትና ኩላህና ንትንከፈሉ ንዓና እዩ፣ ንዓና እዩ እቲ ወይሉን ዝብለና ዘሎ። ንሕና ሰገድቲ ንብል ስጋብ ክንደየና ኢና ጽቡቅ ጌርና ንሰግድ ኣይንሰግድን ዘፍርሕ ኣያ ማለት እዩ። الذين هم عن صلاتهم ساهون الذين هم يراءون ኣብዚ ከዓኒ ኣብ ኣያ 5 ከዓ فعذاب شديد للمصلين الذين هم عن صلاتهم لاهون لا يقدمونها على وجهها ولا يؤدونها في وقتها الذين هم يتظاهرون بأعمال الخير مراءة للناس። ረቢ ይስተረና። እዚ ጠብዓን ንዓና ኩላትና ዘጠንቅቐና እዩ። ንሰብ ኢሎም ዝሰግዱ፣ ንሰብ ኢሎም ዘካት ዘውፅኡ፣ ንሰብ ኢሎም ሓገዝ ዝገብሩ፣ ንሰብ ኢሎም ዳዕዋ ዝገብሩ፣ ንሰብ ኢሎም ኩሉ ኸይር ዝገብሮ ንሰብ ኢሉ ዝገብር እዚ ኸሳራ ማለት እዩ። ኣዱንያን ወኣኼራን ኸሳራ እዩ። ሓንቲ ጠቕሚ የብሉን። ረቢ ልዓለሚን ከዓ ኣይሕጎሰሉን እዩ ማለት እዩ። ረቢ ይስተረና። ምንታይ ንሰብ ኢሉ ስለ ዝገብሮ ማለት እዩ። ከውፅእ ከሎ ክገብር ሕጂ ንሕና أنفقوا ያኒ أنفقوا سرا وعلانية ኢሉና ረቢ። ብውሽጢ ብምሽጥር እውን ኣውፅእ ንመስኪን ሓግዝ፣ ብዕሊ እውን ሓግዝ ኣይክልክለካን እዩ። ብዕሊ ስለ ዘውፃእኻሲ ሰብ ከተረኣየን ኢሉ ኣይትወስውስ፣ ሸይጣን መወስወሲ እዩ። ለኣኑ ሓደ ሓደ ግዜ ናይ ግድን ከምኡ የድሊ እዩ። ከምኡ ከምዚ ስራሕ ሕጂ ንገብሮ ዘለና ኩሉ ሰብ ተሻጃጂዑ ተቢሉ ክእክብ ክገብር ጽቡቅ ሕማቕ ኣይኮነን፣ ኣይክልክለናን እዩ። ላኪን እንታይ እዩ እቲ ንይኡ ጽፉፍ ክኸውን ኣለዎ። ንሊላህ ንሊላሂ ተዓላ ኢሉ ክኸውን ድሕር ኮይኑ ኣብ ዕሊ ገበርካዮ ኣብ ምሽጥር ገበርካዮ እንድሕር ረሱል ስ ሰለም ኩሎም በዓል ኣቡበከር በዓል ዑመር እዚ ኩሉ ገንዘቦም ሒዞም ክመፁ ከለዉ ንረሱል ስ ሰለም ጅሃድ ፊ ሰቢልላህ ብምሽጥር ኣይኮኑን ገይሮሞ፣ ብዕሊ እዮም ኣውፅኦሞ። ኣቡበከር ብምሉእ ገንዘቡ ሒዙ መፂኡ፣ ዑመር ብን ኸጣብ ፍርቂ ንብረቱ ሒዙ መፂኡ፣ ኣቡበከር ብምሉእ ንብረቱ ሒዙ መፂኡ። ስለዚ ብዕሊ እዮም ገይሮሞ። እዚ እንታይ እዩ ዘርእየካ? ኩሉ ነገር ይኸውን ማለት እዩ። ላኪን ናይ ምሽጥር ሰደቃ ከዓ ሰብ ዘይፈልጦ ብጀካ ስኻ ንረብን ዘይፈልጦ ከዓ ክህሉ ከዓ ብጣዕሚ ኣድላይ እዩ ማለት እዩ። الذين هم يتظاهرون بأعمال الخير مراءة للناس ድሕሪኡ ويمنعون إعارة ما لا تضر إعارته من الآتية وغيرها فلا هم أحسن عبادة ربهم ولا أحسنوا إلى خلقه። ሕጂ መጠረሽታ ኣያ ዝብለና ويمنعون الماعون እንታይ ማለት እዩ? ሕጂ ወላ እቲ ክሕግዝ ዝደለየ ወላ እቲ ፅቡቅ ክገብር ዝደለየ ንዕኡ ከማነይ ከልከልቲ ድማ ኣለዉ። ሕጂ ኣብዚ ኸይሪ ስራሕ ዝርከብ ሰብ መሊኡ ሓጋዛይ ኮይኑ ይርከብ። ገሊኡ ከዓ ስብሓንላህ ሓታ ነቲ ዳዕዋ ዝቃወም ሰብ ኣሎ። ኣስላማይ ኮይኑ ግደፎ እሞ እቲ ካልእ ፀላኢ ፀላኢ እንድዩ፣ ፀላኢ ደኣ እንታይ ክገብር ያዕኒ። ላኪን ሓታ ኣብ ስዊድን ኮንኩም ትድውሉለይ ዘለኹም፣ እስከ ብ58 ዩቱብ ስለ ዝጥቀመላ ዘለኹ ቴሌፎን ዳሕራይ ክድውለልኩም እየ። ማዕለሽ። ስለዚ እታ ካልኣይቲ ቁፅሪ ስለ ዘይሃብኩኹም ካልእ ግዜ ክበኩም እየ እንሻላ። ካልኣይቲ ቁፅሪ ኣላ። እንታይ ማለት እዩ? ነቲ ኸይሪ ስራሕ ዝኽልክሉ ሰባት እውን ብዙሓት ስለ ዘለዉ፣ እዚኦም ረቢ ዝፀልአሎም እዩ፣ ረቢ ኣይፈትዎን እዩ። ዳዕዋ ዝገብር ሰብ ዳዕዋ ኢልካ ኣይትግበር ኢልካ ክትዛረብ የብልካን፣ ለኣኑ ክትሕተተሉ ኢኻ። ንኸይሪ ዝገብር ሰብ ከዓ ንምንታይ ኸይሪ ትገብር ኣለካ ኢልካ ክትክልክል የብልካን። ሰብኣይን ሰበይትን ፅቡቅ ተሓጒሶም ፅቡቅ ፍቁራት ሰላም እንዳሃለዉ ኣብ መንጎ ኣቲኻ ክተባእስ የብልካን። ሕማቕ ስራሕ እዩ። ብዙሕ ነገር ኣብቲ ኸይሪ ክትርከብ ንሕናስ ረብል ዓለሚን اللهم إنا نسألك يعني أن تجعلنا مفاتيح للخير፣ ነቲ ፅቡቅ ኸይሪ ክፈትን ንሕማቕ ነገር ከዓ ዓፀውቲ ረቢ ይግበረና። مغاليق للشر ومفاتيح للخير። ምክንያቱ እዚ ንባዕሉ ዓቢ ደረጃ ስለ ዝኾነ ኣብ ዝኾነ ሕብረተሰብ ነቲ ሕብረተሰብ ክትጠቅም ክንፅዕር ኣለና። بارك الله فيكم። ብጣዕሚ ነዊሕ ሰዓታት ጠጠው ኢልና ማለት እዩ። ማሻላ ኣብ ዩቱብ ዘለኹም ከማነይ እዚ ኩሉ ሰብሪ ጌርኩም ፀኒሕኩም ብጣዕሚ እየ ዘመስግነኩም። جزاكم الله خير ኩልኹም ተዝደወልኩም። ጀውሃራ بارك الله فيكي፣ ኩልኻትኩም ኣቲኹም ሎማዓንቲ ኣብ ዝነበርኩም ማለት እዩ። ኣንቱም ተቃወምቲ ትፅሕፉ ዘለኹም በርዱ ኩልኻትኩም ረቢ የህድየኩም፣ ረቢ የስላሓኩም። ኣነ ኣይገብሮምን እየ እንሻላ ካልእ ግዜ ብሎክ። ሕጂ ንዓኻትኩም ኢሪቴት ከይገብርልኩም ኢለ እየ ንዕኡ ግን ኣሎ ይፅሕፍ ኣሎ፣ ኣይኮነን ኣልጊሰዮ እየ ነይረ ዓንተ ወይ እምበረይ ኣሎ ማለት እዩ። ፈእንሻላ ንዓኻ እውን ናብቲ እስልምና ንዕድመካ ሓውና ኣብ ዝኾንካ፣ ካብ ዓንተ ወይ ትሒዝካ ክትፅሕፍ ዝወዓልካ ማለት እዩ። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.